ما يسمعكو أستين ما يسمعكو أستين ما يسمعكو ستيكو ويرو بيكو رارو أدي وستين ما يسمعكو من أكمو أستين من أكمو أستين من أكمو سرايتو قلتمو قالوا أستين ما يسمعكو أستين من دعاري أستين من دعاري أستين من دعاري سفل الكوبري داري أستين ما يسمعكو أستين من عنصبة أستين من عنصبة أستين من عنصبة سرايا يتركبا أستين ما يسمعكو أستين من ما يقولي حقوكي ربي دليل أستين ما يسمعكو أستين من ما يزرع أستين من ما يزرع أستين من ما يزرع شفيني من أمرا أستين ما يسمعكو أستين من ما يلابا أستين من ما يلابا أستين من ما يلابا صديقي تعلبا أستين ما يسمعكو أستين من ما يبركة أستين من ما يبركة أستين من ما يبركة كتوب تولد فنك أستين ما يسمعكو أستين من ما يسيتي أستين من ما يسيتي أستين من ما يسيتي شماتي حزب انتي ثروة أستين ما يسمعكو أستين من ما يقاشت أستين من ما يقاشت أستين من ما يقاشت فتاك السب الشاشات ثروة أستين ما يسمعكو أستين ما يسمعكو أستين ما يسمعكو أستين ما يسمعكو ستيكو ويرو بيكو أستين ما يسمعكو أستين ما يسمعكو أستين ما يسمعكو أستين ما يسمعكو ستيكو ويرو بيكو أستين ما يسمعكو ستيكو ويرو بيكو أستين ما يسمعكو أستين ما يسمعكو
alright اسمع له I think اللهم مثلا هجي سوري دمجنا هنا جميرنا لنا ولا خلت ساعات 3 ساعات تجبرنا أخولي سو رخنا بالندلي سو فروق نعها سينك لو مثال سايكفال كنجبرنا يأكل زبل ويناف وتابعونا بزين قلت 3 سمون طفيو نيرو بعلو خبركم قشوي نيرو سلازي فروق مايك نعها لحد نوتبط صوا تشاو كابا انا اللي خونا يسمعونني خما بستريم قيده تنك مايك فري هذا فروق اوكي ريم سمع له هذا اسك حدا نحن بنصر سمع له اوكي ودي طابان لخمش ودي طابان نحت دالي تشيك نقبر شاخ ستي خمس لا تصنحه وطابا يتكحف بلا من تقريكا anyway الله ግን ፍሮግ الله እቲ ፕሮግራምና ያክል ዝበልናሲ ነዊሕ እንዲ ዝኸይድ ንሱ ሓደ በቲ መገሻ ተቋሪጹ ነይሩ خلاي ሎሚ ወድሲ መንብብ ስለ ዝነበረ ፊክሽን I don't know ወዲ ለስ ደቂ ሰቅሩ ጊዜ ኸይዱ حاجه ግን ፉሊ ፕሮግራም ዝሓስኮን ሎም ማዓልት ነይሩ ማለሲ በጽሕና ዘለና መድረኽ ማለት صبو صقم يلن ولطابا نعها كم دس بلكا كم تعما كم مستي كل نجار كاونو على خاطر بيزي انا كم دي ناي بانل ويت كنجبر دي ويت كنجبر سوري ማለት አማኔል አሎ ካሎቱን አልሁም ግን እንታይ ይድብል መስለካ على ስኻውን አልኻ ካሎቱን አልሁም حجس ابتي እንታይ ዝበሃል እዚ ፊልም ሪዩ ምስ ዋዕልካስ እንታይ ኣትብል ጽሕፏን መጨረሻ ዝቀደምና ህንድ ፊልም ንኽርኢ ከለና ዘ ኤንድ ትብል ነራ መስለኒ ሕጂ እናብኡ ደረጃ ንኸይድ ስለ ዘለና እንታይ ኣማራፂ ከነቕምጥ ንኽእል ማለት ምስርዓት ወያነ ማለት እሲ እንታይ ኣማራፂ ክህልዎ ክእል እንታይ ክገብር ክእል ኣብዘን ዝመጽእ ዘሎ ጊዜ ማለት እዩ ሕጂ ሻምናይ መዓልቶም ኣብ መቐለ ጉባኤ ኮፍ ኢሎም ኣለዉ ኣይተሰማምዑን ለተሰማምዑሉ ምክንያት ከዓ ተዓብ ጉዳይ ዝና ኤርትራ ጉዳይ እዩ ኣብኡ እዮም ሕጂ ብዓብ ኣጀንዳ ሒዞም ዝካትዑ ደለዉ ማለት እዩ ሕጂ እንታይ ተኽእሎ ኣሎ ንወያነ ማለት ኦሬዲ ናይ ኣለና እቲ ህዝቢ በፂሕዎ ዘሎ ናይ መጨረሻ ውሳኔ ርኢና ኣለና ኣብ ክልል ኦሮምያን ክልል ምሓራን ዘለዉ አባላት ናይ ኢህወደግ ወይ ባዕዴን ኮሙን ኦፒዲኦ ተባሂሎም ዝጽውዑ ቶም ዝዓበዩ ካኒ ኣብ ናይ ወያነ ዘይምም እዛዝ ዓይነት ኩነታት ይኸዱሉ ሓደ ካብኡ ኣባዱላ ተማሊ ወይ መናሴ ሪዛይን ሓቲትሎ እሱ ስለምንታይ ሪዛይን ሓቲቱ ሕጂ ብዙሓት ሰው ኢሎም ዘይነ ኣሎ ብዙሕ ትንተና ሃቦ ግን ኣነ ንዑ ይሰምዑኒ ግን ቲ ፋክት እሱ ዝሃቦ ሪዛይን ዝገብር ኣብ ጎኒ ህዝቢ ኦሮሞ እዩ دوك بالدليل مالتي سلنتاي كوم غيرو كنتنتنو نخلي نابت زرزر كناتو مالتي حجي ام مسكلنيا منغد لو سرعه ويانه انتاي كغبرو تخلو لوم حجي انتاي كغبرو زخلو تبلار استيحيزت حنتي تا عبايناتهم يشو تانا ايردا لنا ጉዳይ ኤርትራ ካለይቲ ኣብ ኢትዮጵያ ሓበራዊ ፍታሕ ማለት ሓበራዊ ፍታሕ ምስ ኩሎም ሓይልታትና ኢትዮጵያ maybe ሳልሰይቲ ታናይ ጥፋት ንብላ ማለት እዩ ታናይ ጥፋት ውሳኔ ብዘለናዮስ ንፈትን ዝዓይነቱ نظر ثلاثة زين أصفحنا أن ترينا إن كم يمسلكم بيلا وتابع هو مستحرق عن سلازلو تكونتات الرئيس سلازلو بزح حساباتهم بزح تنتانتات سلازهو بزلو وفلا أبزهلو كونتات عديبكا ساقام يقولون حالي سبيشال بروغرام سخاز بدكا هارموس سلالي كان حتون ملسيني قادة لي خامش حتون ملسين زلو مجا يا انوي تنسلستن مع نعاي كوينن ترى يعني بتناتي حساب ويبتخدص انا حكو خريو خلخو
ሕጂ ኣብቲ ወንበር ናይ ወያነ ኮፍ ኢለ ክሓስብ ከለኹ ማለት እዩ ከም ናይቲ ናይ ወያነ ርእሰይ ቀይረ ክሓስብ ከለኹ ጉዳይ ኤርትራ እቲ ዓብዓቢ ማለት ኢሹ ንዕኦም ዘይተፈትሐ ሽግሮም ማለት እዩ ደጋጊምና ኩሉ ግዜ ተዛሪብና ኢና ኤርትራ ጉዳይ እንተዝፈትሕዎ ነይሮም ኢትዮጵያዊ ፖለቲካዊ ጉዳይ ንዕኦም እንታይም ኣይኮነን ይፈታሕ ኣይፈታሕ እሱቲ ፕራዮሪቲ ናቶም ኣይኮነን ማለት እዩ ፕራዮሪቲ ዋላ ብኻልኣይ ሳልሳይ ደረጃው ናይ ሰርዕዎን እዮም እቲ ናይ ውሽጣዊ ጉዳይ ናይ ኢትዮጵያ ናታቶም ትዝዓበየ ፍታሕ ገይሮም ዝወስድዎ ኣብ ኤርትራ ዘለዎም ጉዳይ ክውዳይ እዮም ዝደልይዎ ሕጂ ክልተ ምርጫ ኣሎ ማለት እዩ ተቐዳማይ ሓንቲ ምርጫ እያ ነይራቶም ሓንቲ ዕድል እያ ነይራቶም ሳኸዓ ብኩናት ብኻልእ ንኤርትራ ምስዓር እዩ ነይሩ እዚ ትዝዓበየ ናቶም ዝወሰድዎ ስጉምቲ ግን ኣይተኻእለን ሕጂ ግን ክልተ ኣልተርናቲቭ ሒዞም መፅእ ኣለዉ ክንዕረቕ ትብል እውን ወሲኾምላ ኣለዉ ማለት እዩ ኣገባብ ናይ ዕርቂ ብኸመይ እዮም ክኸድዎ ኩሉ ግዜ እስኻ ዕርቂ ሓቲትካ እቲ ዝዕረቕ ዘሎ ኣካል እውን ፈቓደኛ ክኸውን ክኽእል ኣለዎ እቲ ሓደ ኣካል ማለት እዩ እቲ ብወገን መንግስቲ ኤርትራ ወይ ህዝቢ ኤርትራ ዝበሃል ማለት እዩ ግን ነዛ ወሲኾማ ዘለዉ እቲ ዓርቂ ትበሃል ጉዳይ ነታ ቀዳመይቲ ክገብርዋ ዘይከኣሉ ነገር መፈወሲ ይመስልዎም ዘሎ ግን ይኸውን ይከውንን ንሱ ኣስፊሕና እውን ንሪኦ ኢና ባዕልና እውን ንዛረቦ ዘረባ ኩሉ ግዜ ማለት እዩ እዚ እንተዘይተኻኢሉ እቲ ናይ ኤርትራ ጉዳይ ግን ምናልባት ወያነስ ምስ ትበፂሕዎ ዘሎ ፖለቲካውን ወታደራውን ኩሉ ኮታ ክሳራታት ኣብ ውሽጢ ኢትዮጵያ ኣብ ሓበራዊ ፍታሕ ናይ ኢትዮጵያስ ይፅውዕ ዶ ይኸውን ማለት ኦልሬዲ ድሕሪ ሕጂ ብከምዚ ዓይነት ፖለቲካዊ ኩነታት ወይ ምድንጋራት ኣዋጃት ምፍርራህ ተሃዲድ ሰባት ምእሳር መቕታል ገለ ክፍታሕ ከም ዘይክእል ተረዲእዎም ኣሎ ጃ ሻምናይ መዓልቱ ታሻዓይ መዓልቱ ንፅባሕ ዝሓዘ ውሳነ ክበፅ ክወስድሉ ዘይከኣሉ ዓብ ሕቶ ቅድሚኦም ኣሎ ካራኸሩ ኣለዉ ባእሱ ኣለዉ እቲ ዓብ ፍታሕ ምናልባት ከምኡስ የምፅእ ዶኾኑ ንዓይ ኣነ ብናተይ ድብሎ ነገር ኣሎ ግን የምፅእ ዶኾኑ እዚ እንድሕር ደይ ገይሮም ዘን ክልተ ቀዳማይን ካልኣይን ፍታሕ ማለት እዩ ቀዳመይቲ እታ ጉዳይ ኤርትራ ብክልተ ነገር እንተዳ ክፈትሕዋ ደይክኢሎም ኣብ ካልኣይ መድረክ መፂኦም ከዓ ሓበራዊ ፍታሕ ሃገራዊ ዕርቂ ወይ ሃገራዊ መድረክ ፀዊዖም እንተዳ ደይፈቲሖሞ እታ ትፅበዮም ሳልሰይቲ እታ ናይ ጥፍኣት ውሳኔ እያ ማለት እዩ እታ ናይ ጥፍኣት ውሳኔ እንብላ ዘለዎም ሓይልን ዓቕምን ኣተኣኻኺቦም ነቲ ብኢትዮጵያ ዝመፅእ ተቃውሞታት ክንሃርሞ ኢና ወይ ክንስዕሮ ኢና ዋላ እውን ተደይሰዓርናያ ብከምዚ ደረጃ ነቲ ህዝብን ነቶም ሓይልታት እንዳዳኸምና ክንቅፅል ንኽእል ኢና ዝወለደ ይውለድ ምክንያቱ ድሕሬናሲ ሕንፍሽፍሽ ከኣት ኣለዎ እምበር ሓደ እቲ ሽቶ ናይ ትግራይ ስለ ደይተወቅዐ ካልኣይ ናይ ኤርትራ ጉዳይ ስለ ደይተፈትሐ በዛ ኣገባብ ከዓ ኣብ ኢትዮጵያ ንዓና ተኪዩ ዝመፅእ ካልእ ሳልሳዊ ካልኣዊ ሓይሊ ክመፅእ ኣይንፈቅድኒ ኢና ኢሎም እታ ሳልሰይቲ ናይ ጥፍኣት ውሳኔ ድመፀ ይምፃእ ናብ ምባል እዘን ሰለስተ እየን ነጥቢ ኣማራፂ ቅድሚኦም ዘለዋ ማለት እዩ ኣብታ ቀዳመይቲ ናይ ኤርትራ ጉዳይ ዝበልኮ ኣብኣ ተፀንቀቐት እያ ትመስል ሕጂ ኣብቲ ናቶም ሸነኽ ኮንካ ክትሓስብ ምናልባት ከም ሓሳብ ከቕርብዎ ክእሉ ኾኑ እታ ቀዳመይቲ እታ ብሓይሊ ንኤርትራ መንብርካ ክትብል ኦልሬዲ ተወዲኣስ ተሳዒሮምላ ስለ ድኾኑ ካልኣይቲ ነባራዊ ኩነታት ናይ ኢትዮጵያ ድማ ኣብ ልዕሊ ኤርትራ ዝኾነ ይኹን ወተሃደራዊ ይኹን ካልእ ስጉምትታት ምግባር ወይ ፈተነ ኩናት ምውላዕ ገለ ዝኣመሰሉ ናይ ምግባር ዓቕሞም ከዓ ድኹም ጥራይ ደይኮነ ክገብሩ እውን ስለ ደይክእሉ እዚ ኣብ ዕፁ ኣፍ ደገ ወሲድዎ ኣሎ ማለት እዩ እቲ ካልኣይ ምናልባት ብናይ ዕርቂ ጉዳይ ከዓ ካብ መንግስትና ዝተዋሃበ ኣብ ተፈላለየ ግዜ መግለፅታት ኣሎ ገፅ መንግስቲ ኤርትራ ወይ ፖሊሲ መንግስቲ ኤርትራ ማለት እዩ መንግስቲ ኤርትራ ብውሳኔ ውዕል ናይ ኣልጀርያ ናይ ኣልጀርስ መሰረት ዶብ ገዲፎም የውፁ መሬትና ይረክቡና ድሕሪኡ በቲ ውዕል መሰረት ናብ ኖርማላይዜሽን በቲ ውዕል መሰረት ንኸይድ ኢና እዩ ዝብል እዚኣስ ክገብርዋ ይኽእሉ ዶ ስርዓት ወያነ ሰዓት እዚ ካልኣይ በዚ ኣገባብ ተዳሪእና እቲ ኖርማላይዜሽን ዝበሃል ዋላ እውን ኣብ ዝተመፀ መንግስቲ ኤርትራ መሬት ኣረኪቡ ምምሕዳርና ተኺልናኡ ሉዓላዊ ግዝኣትና ምስ ኣረጋገፅና እቲ ሕጋዊ ኩሉ ምስ ተፈፀመ ናይ ደው ጉዳይ ዋላ እውን እቲ ናይ ሓደ እቲ ናይ ግዜ ጉዳይ ኣሎ ዋላ ናይ ግዜ ጉዳይ ዕድል ተረኸቡ እውን ኣብ ኖርማላይዜሽን መፅኦም ነቲ ኣብ ኢትዮጵያ ዘሎ ፖለቲካዊ ፀገማት ከም ፍታሕ ይኸውን ዶ ክፈትሓሎም ይኽእል ዶ ማለሲ ቀንዲ ኢሹ ድዩ ናይ ባድመ ጉዳይ ወይ ምስ ኤርትራ ዘለዎ ምስሓብ ወያነ
ኣብቱሽቲ ኢትዮጵያ ዘሎ ጸገምከ ብዓብይ ይፈትሐሎም ይኽእሉ ሕጂ እዚያ ብዓባይ ክንሪኣ ንኽእል ነገር ኣላ ምክንያቱ ናይ ኤርትራ ጉዳይ ኣብቲ ናይ ኢትዮጵያ ክንሪኦ የብልናን ኢልና ስለምንታይ ኢና ኸምኡ ንብል ምክንያቱ ስርዓት ወያነስ ንኢትዮጵያ ይመርሕ ኣሎ ከም መንግስቲ ሃገር ይመሓደር ኣሎ ሕማቕ ይኹን ጽቡቕ ግን ኤርትራ ምስ ኢትዮጵያ ኣጋጢምዋ ዘሎ ጸገም ኩሉ ግዜ ብልምድ ንዛረቦ ዘረባ ኣሎ ኤርትራ ምስ ኢትዮጵያ ናይ ዶብ ጸገም ኣለዋ ሕጂ ካብዚ ፍልይ ዝበለ ኣረኣያ ግን ኩሉ ግዜ ኣነ እንታይ ኣይደሰጉም ኤርትራ ምስ ኢትዮጵያ ዘይኮነ ናይ ዶብ ጸገም ዘለዋስ ኤርትራ ምስ መሪሕነት ወያነ እዩ ዘለዋ ናይ ዶብ ጸገም ካልእ ፖለቲካዊ ዶባዊ ሽግራት ካልኦት ስለዚ ምናልባት ወያነ ጽባሕንጎ ሰራዊቱ ሲሒቡ ምሕዳርና እንተተመለሰ ከምቲ ውዕል ናይ ኣልጀርስ መሰረትሲ መንግስትና ብደረጃ ተውዕል እንተየ ኩሉ ምስተወደአት ሕጋዊ ዝበሃል ነገራት ኣብዘተ ምስ ወያነ ኾፍ ተበለስ ኣብ ኢትዮጵያ ዘሎ ናይ ፖለቲካ ሽግር መፍትሑ ኾነ ዶ ወይ ዕድመ ከናውሐሉ ይኽእል ዶ ስርዓት ወያነ እዩ እጃ ኣብዚ እስኪ ዝኾነ ኮምፕሊኬትድ ዝኾነ ሓሳባት ግን ብወገነ እንታይ ድብል ኣነ እዚ ናይ ባድመ ኢሹስ ኣብቲ ኢትዮጵያ ዘሎ ናይ ፖለቲካ ሽግር ከም ፍታሕ ክኸውን ኣይክእልኒ ኢለ ዝኣምን ዋላ ከም ብቁኑዕ መንገዲ ውንስ እዩ እንታይ ማለት እዩ ሕጂ ብዙሓት ሰባት ኢትዮጵያን ኤርትራን ተዋጢጠናሉ ዘለዋ ናይ ዶብ ጉዳይ ይብል ግን ሜይቢ እቲ ስለምንታይ ከምኡ ድብሉን ኣነ ይርድን እዩ ዋላ ገለገለ ኤርትራውያን እውን ትሰሚዕ ኢኻ ከምኡ ክብሉ ድኾን መንግስቲ ወያነ ስርዓት ወያነ ንኢትዮጵያ ከም መንግስቲ የመሓድር ስለ ዘሎስ ነቲ ፖለቲካዊ ባህላ ክብሉ ድዮም ከምኡ ድብሉስ ወይስ ብግቡእ ስለ ዘይተረድኡ ይገርመኒ ሓደ ግዜ ዋላ ካብ ናህና ከምኡ ዓይነት መግለፂ ትሰሚዕ ኢኻ ንዓይ ከም ዝርዳእኒ እቲ ናይ ዶብ ግርጭት ምስ ኢትዮጵያ ኣይኮነን ወይ ምስ ህዝቢ ኢትዮጵያ ኣይኮነን እቲ ናይ ዶብ ግርጭት ተፈጠረ ምስ ናይ ወያነ ጉዳይ ብቐንዱ እቲ ናይ ዶብ ግርጭት ተቐንዲ ምክንያት ኣይኮነን ከምቲ ኩሉ ግዜ ንብሎ ማለት እዩ ካልእ እቲ ሚስጥር ካልእ እቲ ሽግር ካልእ ሽግር ንብሎኻ ሚስጥር ኣይኮነን ስርዓት ወያነ ኣብቲ ከባቢ ሒዝዎ ዝመፀ ናይ ዕንደራ ኣጀንዳ እዩ ኣብ መንጎ እዚ ዝተፈጠረ ጸገም እዩ እዚ ከምዚ ኢሉ እንከሎ ስርዓት ወያነ ዝኣትይዎ ዘሎ ሕጂ ናይ ዓቕሊ ጽበት ናይ ፖለቲካ ውሳኔ ክውስን ይኽእል ስለምንታይ ሓደ ባድመ ንኤርትራ እንድሕር መሊስዋ ብኢትዮጵያውያን ከም ሕቶ ዝመፅእ ነገር የለን ኣነ ብልዕሊ ሚእቲ ካብ ሚእቲ ዝኣምነሉ ጉዳይ ምክንያቱ ኢትዮጵያውያን ናይ ባድመ ጉዳይ ፋብሪኬት ዝወያነት ህዝቢ ስለዚ ባድመ ኩናት ይሃሉ ኣይሃሉ ብዘይገድስ ስርዓት ወያነ ካብቲ ሒዝዎ ዘሎ ስልጣን ክእል ኣለዎ ዝብል መርገፅን እምነትን ኣለዎ እቲ ህዝቢ ዋላቶም ተቃወምቲ ሓይልታት ናይ ኢትዮጵያ ማለት እዩ በቲ ሓደ ወገን እውን ናይ ባድመ ጉዳይ ዋላ እውን ኩናት ሕጂ ዋላ እውን ከም ኩናት ጠርባሽ ኩናት ድዩ ሰፊሕ ኩናት ድዩ ስርዓት ወያነ ንዕድል ኢሉ እንተኸፈተ ብዝያዳ ነቲ ኣብ ኢትዮጵያ ዘሎ ፖለቲካዊ ቁልውላው ከጓሃህሮ ስለምንታይ ዓቕሙን ሰራዊቱን ወያነ ኣብ ዶብ ናይ ኤርትራ ምስ ኣኻኸበት ማእኸል ዘሎ ምንቅስቃስ እንዳዓበየ ይኸይዱ ንስርዓት ወያነ ኣብ ሓደጋ ከውድቆ እንተዘይኮይኑ እዚ ናይ ባድመ ጉዳይ ምስ ኤርትራ ግርጭት ስለ ዝኣተወ ወይ ናብ ኩናት ስለ ዝኣተወ ንዕድመ መናውሒ ክጠቕመውን ኣይክእልኒ ንስርዓት ወያነ ምክንያቱ ብወገን ህዝቢ ኢትዮጵያ ድጋፍ ስለ ዘይብሉ እቲ ናይ ባድመ ሕቶ ማለት እዩ ሓደ ግዜ ከምዚ ዓይነት ስርዓታት ንስልጣን ከናውሑ ክብሉ ምስ ጎረባብቶም ከምዚ ናህና ናይ ትግራይ ተፈጠረ ጸገም ማለት እዩ ኩናት ይውልዕሞ እቲ ኩናት ነቲ ኩናት ከመሓድርዎ ነቲ ሽግር ኣብ ዕርቅን ኣብ ዘተን ኣብ ዕፁ ማዕፆ ከመህልስዎ ከመላልስዎ ንነዊሕ ግዜ ዝኸይድ ናይ ዘተ ናይ ምትህልላህ ፕሮግራም ይገብሩ ዕድመ እግረ መገደሙን የናው ሕዚ ሓደ ሲስተም መሳርሒ ናይ ከምዚ ዓይነት ተግባር ዝፍጽሙ መራሕቲ ሃገራት እዩ ግን እዚስ የዋጽእ ዶ ሕጂ ንስርዓት ዋላ በቲ ሓቂ ኩሉ ግዜ ንዕድመ ምንዋሕ ጥቀሙሉ እዮም ንብል ኢና ነው ንዕድመ ምንዋሕ ክጥቀሙ ክብሉ ስርዓት ወያነ ምስ ኤርትራ ኩናት ከፍቱ ይኽእሉ ዝብሉ ተንተንትሎ ሓደ ዋላ ብወገን ኢትዮጵያ ይኹን ኤርትራውያን ከኺዶም ይኽእል ዶ ምስቲ ዘሎ ነባራዊ ኩነታት ተርኢናዮ ማለት እዩ ምክንያቱ ህዝቢ ኢትዮጵያ ኣብ ገምገም እዩ ዘሎ እታ ናይ መጨረሻ ፊስካ እንተ ተነፊሓ ሞ ኢትዮጵያ ኣይሚን ወያነ ናብ ሰፊሕ ውግእ ናብ ኤርትራ እንተዝኣቱሲ ሓደ እቲ ናይ ሓይሊ ሚዛን ኣብ ውሽጢ ኢትዮጵያ ዘሎ ስርዓት ወያነ ዝዕንድረሉ ዘሎ ተቃውሞ ናይ ህዝቢ ጭፍልቆል ዘሎ ሓይሊ ፀጥታ ይኹን ሓይሊ ምክልኻል ብምሉእ ኣዋዲኡ ኣብቲ ምስ ኤርትራ ዝገብሮ ኩናት እንተዳ ኣምፂዎ ስርዓት ወያነ ናይ ሓይልታት ወይ ናይ ፀጥታ ሓይልታት ባዶሽ ከጋጥሞ ስለ ዝኾነ እቲ ውሽጢ ኢትዮጵያ ዘሎ ማዕበላዊ ምንቅስቃስ ናይ ህዝቢ ከዓኒ ዝያዳ ንሂሩን ካብ ቁጥጥር ወፃኢ ኮይኑን ንስርዓት ወያነ ካብቲ ሒዝዎ ዘሎ ስልጣን ናብ ሓደጋ ከውድቆ ስለ ዝኽእል ይፍትኖ ድኸውን ኣብዚ እስኪ ዘተ ንግበራ ኣማኒኤል ኣለኻ
حدون يدود العلل طبعا اول يا زلا اول نعدي اول يا خجمر مثلا ايرنا يا زلا ايرنا الله اوكي ايرنا خجمر يا مثلا خلحته انا انكبت حتات علن لما عندي نبوز حوانات ابزي حلف خلطه سمون كما استاد قني له او تنكف ابيلك حتى كان كفتني دحر ايرنا تزيلخ اماني لنا ايرنا ديبي انت زيلخ كن اماني لنا عليه فيزا يا سلامات جزانا كلكم انت وسيل كاود صباح جيتا صبو بروجرام دحال الكار الله حتى وانا ويتسلد سغا بخونه دي مالك حجيتي ناي بعد ما حطو لومي كون انت فتيو قدمي تفتيو كما عسس استعملت مالتي زباو جنبار تعمل سيرترا مالتكا اول جيفو دقودو ነገር ይብሎ ናፍትመት ከልጠጠው ይሎ ሁዋ ኖኖ ጆክ ይበለ አስተመት ከልጠጠው ይሎ እስካጣ መወዳታ ቃለስ እጂ አቁ ይኮነና ዘ 10 ማክሲመም ዘ 6 ዓመት እጂቲ ከም መስለና ነው ማለት መንግስት ኤርትራ ናይ ባድመ ሕቶ ከም ቅቡል ገይሩ ናይ ወያነ ህላው ይቃለስ ነይሩ ወያነ ከይጠፈ አጥፋብ ሰላም اوكي سلام كم دير لا يتجلس نير حجي نعو بخمي يرقصو اتي منغسير ترابط شحرو له مدرخ عبد بوتا زي مالتي جيت كسرح له سرح ادمع قوين مالتي حجي وياهنا بعد ما قديفهم قديفنا لنا زقلمله دبحال زربا دواتو قوين سمعنا ابجيرو ساعات يجي سقابتي اخر قصون حين ورا من حلبا مات نير قوينو ግን ሕጂ ኣخر ኮይኑ ነው ኣخر ኮይኑ ከም ዝገብር ዝገብረን ሕልካቲ ቁስሉ ካብ ድሕሪት ገዲፍካ መጽሓረ ሲኻ ሕጂ ወያነ ከም ዚሎም ናይልካት ማሰኾነሉ ነገር የለን ሕጂ እቲ ደሎ ኩነታት ሕጂ ወያነ ልጊሱ ምስ ህዝቢ ኢትዮጵያ ኩሉ ግዜ ተቐሳኻ ወዲ ጣባ ምስ ወያነ ገዲፍካ ወይ ድማ ህዝቢ ትግራይ ድበሃል መንግስቲ ስጋብ የለ ግዜ ወያነ ድበሃል መንግስቲ ቆልቂሉ ስለደሎ حجي how do you solve it with Ethiopia with መንግስቲ ትዝመጽ መንግስቲ ከመይካት ተዛራረብ ሕጂ እሱ ተዓቅል ጽበት ሕጂ ሳቶም ካብ ህዝቢ ኢትዮጵያ አልጊሶም ኣብ ህዝቢ ትግራይ ተዓቂቦም ህዝቢ ትግራይ ከባጋጉሱ ምናልባት ሓስቡ ቆኑ ግን ከህዝቢ ትግራይ ዋጾዲ አሞርሴታቲው በቃሳስ ወልደ ሕጂ ኣብቶም ኮይኑ ስማዕን ሕጂ ትመስርሕ ግን ሕጂ it doesn't matter ወያነ حساب امچيو ويدما عرق امچيو غلمچيو انا خم مانيل منغست ኤርትራ دمو ኮይኑ ስمعون اب رئيس لعل رئيس منقسقاس ማለት اجي ويانه جاستس دان معاسيا تا ግባአተ መሬቶም ቀሲልና ንሪያ ማለት አቆም ይድርዕ መሞን ማይክ ፍሪ ثانك يو اوكي I don't think I cannot حسابات زلنا ناي كان السوعلا حنتي اجي كلنا ولا فيسبوك نكتاتل سبات ابزروم زلنا بتاعم كونسنتريت كنكونلو زغبانا نطبلو اوان زلنا مدرخ مالتي ناي مخته اوان صنيحنا هنا حجي ابناي بوانقا ناي بوليتيكا هاجر ኤርትራ ካብ ናይ ምክልኻል ናብ ምጥቃዕ ተሰጋጊራ ክንብል ኮለና ብዙሕ ሰባት ከምዚ ኩናት ክትውጅ ኤርትራ ዓቅም ስለ ዘሎ አገለ ዛ ዓይነቱ ዝወስድዎ ቁርብ ድኽም ዝበለት ሓሳስባ ኮይኑ ስለስማዓና ካው እንተ ተኣለና ሓይሽ እቲ ዝፅወት ዘሎ ፖለቲካ ክንሪኦ ክንክእል ኣለና ማለት እዩ ኣብዚ ውሽጢ 8 መዓልቲ ዘለና ውሽጣዊ ሓበሬታ ስርዓት ወያነ ኣብ መቐለ ጉባኤ ዘይኮነ ናይቲ ተመወሰንቲ ኣካላት ዝበሃሉ መሪሕነት ናይ ወያነ ንርባዕተ መዓልቲ ዝፀውዕዎ ኣኸባ ንሻምናይ መዓልቲ ይቅፅል ኣሎ ምኽንያት ናይ ድማ ናይ ኤርትራ ጉዳይ ጥራይ ተላዒሉ ካልእ ምናልባት ኣብ ገለገለ ዝኒ ዓይጋ ፎረም ዝጽሕፍዎ ወይ ናይ ካልእ ዝጽሕፍዎ ንባጀት ብዝምልከት ገለመለ ዝጽሕፍዎ ነገር ኣሎ እዚ ሓሶት ምዃኑ ክትዳናገሩ ይብልኩምን ወያነ 8 መዓልቲ መልሲ ዝሰኣነሉ ጉዳይ ኤርትራ ተዋጢሩ ይርከባሉ ኣብ መቐለ ማለት እዩ ሓደ ዝተዓበ ነገር እዩ እዚ ጽጽ ሓበሬታ ኣለና ንከታተሎ ኣለና ግን ሓደ ነገር ኣብ ውሽጢ ኢትዮጵያ እንዳዓበየ ዝመፀ ነገር ኣሎ
زنتاي مالتي تي دومينيت ناي مغبار عقم ناي سرعه ويانا نتي هودك زبحال جنبار يلو زبعالو دفطرو ودب تي دومينيت ناي مغبار عقمو دارغا انداد خمت راي كل ابزي مغبار درجه بصيحلو حدا خابوتم كم تعنتو يزبلكو بوغن بعدين اب العلم حراخ قبر صنح قفعتات يكون ويانا بقطه طالقان داتو اب كلي من محدار امحرا سبب سلطان مأسار مطفاء هلواتهم مطفاء كابيتات كم دلاي كان داشنشن كامريت نسودان مهب بقاندو تي مريت نسودان ذهبوا له مخنيات ويانا نميت عامت من السودان ذهبوا بليز مالتي ذهبوا مريت حدا افدغن مركب نتا صباح نغو فطوا يلوم زحسوا تግራይ مداوب من السودان مركب تبهيلو اذا تحاسبه يجي يردو نغري ስለዚህ ምስራዓ ምስተም محدار ናይ አምሓራ ወይ ምስቲ ብሄረ አማራ ዲሞክራሲያዊ ንቅናቄ ድርጅት ድበሃል ድፈጠሮ ጸገም ኣሎ ኣብዚ እዋን እዚ እዚ ሕጂ ጎሊሑ ዘይተራኣየሎ ትማሊ 24 ሰዓት ዘይመልእ ንበረኸ ሰሞን ካብቲ ን8 ዓመት ሒዝዎ ዝጸንሐ ናይ ብሄራዊ ባንክ ናይ ቦርድ አካቢነት ወይ ከዓ ናይ ቦርድ አካቢ ተባሂሉ ብስልጣኑ ክመርሖ ዝጸንሐ ዓብይ ትካል ካብኡ አባሪሮም ኣለዉ اتوم اوشت اديس ابا زلو بجنرال بليفتنانت جنرال ساموراي يونس زمرحو ناي ويان جونتا نتي عبيتي ناي قند ناي تهاجر ناي قطبا ناي بوليتيكا ناي صتا غداي ناي محدار غداي تقاصيرهم لو ايفن تي برايم مينستر كيترفه ابتحتي تي ليفتنانت جنرال حلوا يزركم مالتي زي تي لوجيك زلو وشت اديس ابا مالتي تي چنفرناتو لتقندي مزور زبحال ناي سرعه ويانتي بوليتيكاو بيت صحفه دما امقله بغداي ايرترا يزاربالو مالتي حجي تي دايلما ذاتهم ነገር አሉ ሓደ አብና ኤርትራ ጉዳይ ከውድኡ ወዘይካሉ ዕዮ ገዛ ነይሩ ዝዕዮ ገዛዝ እንዳተንከባለለ 17 ዓመት ወሲዱ እንታይ ማለቲ ቱ ሌት ይብዝ ሰዓት እዚ ምስቲ ኤርትራ በጽሓቶ ደረጃ ምዕባረ ከባቢያዊ ሕዝነት ገበረቶ ድፈጠረቶ ዋት ኤቨር ተኩልና ንፈልጦ ናይ ሃገርና ሚስጥር مسكمو مس إترا أبستنا وحى قينات كأتو يخلو اليوم زبل عاب حتلو كواتس الناديخة هجيك كواتس الناس لنتا إيدي واتس كقينات كتولع خلو خاسي تدا مامروم نجار اللوخا عادتي هزباو دقافي العلو خلو زل على البريت أطوار جنات جزء تقوم بحاجست متصب لا تحت متصب وين كزين كات أنا حكا أطوار انتخاب على هذا قينات كتجبر تقوم جن تقندي نحنتي هاجر وين حدا سرعات عبي دقف زغونوت هزباو دقاف زبهالي كينات كقبر كله بزي قال هزباو دقاف ولا ذا أمريكا تبهال هاجر هزباو دقاف ناي أمريكاويان تزي نورا أب عراق وريرا مسادام حسين كاب سلطان ما عليتهم ولو نابكالا هاجرات تقبروا زبعال أفغانستان كينات ولعا بزي دقاف هزب أمريكاويان والتهدرات زي عدهم كيدون كعوتي كلهم إزي ردي أب تاريخ عالمون بتدقاقا مجيزي أبتواس أبتفلالي جدي أبز جبر كيناتنا يتفلالي علاماتن هاجراتن بينايين أزي حدش نجار يكونن مالتي سو تهزباو دقاف دبهال كندرا واحي كندتي إنبوت دبهال نعنتي كينات كتجبر تدالو هاجر مجمرة جوسباس يتجبر مجمرة تهزبي قبل علة الساعة ويجاتو زلا كينات تريزن تمخنيات هزبن تاير يتلو أنا عملت أبجزية بعد ما سرعت ويانا بالعلي إرترا كينات كوجش كله أبتو وانتي أوشت إثيوبيا نيرنا سرعة ويانا ولا بريديو تلفزيون إثيوبيا خالق انت لفلفه وريراتنا إرترا انت بلا بين كادرات ويانا فقودو وشاتن قطرات عدتاتن انداخدو إرترا مرساينا نعسب كن مرساينا زبل قصباس يزقبر زنا سلازي أنصار إرتراويانن منغستي إرتران سمعيتات زنبورو من نوح كقصقصو تصنعو أبدحرات تحساسبات تصنعو بفلاي شرح زي بلهم من إشياء إثيوبياويان كا بذيك العالم تي بعد ما زول عتو كينات ويانا نخدقفو بقى ما إيتا شحاتيهم نام مسألة أنا معسكرات أتيهم إزي عبي هزباو دقافي النيرون ويانا أبتو وانت مالتي دحرو ويانا خيط قالعه تي ميستر كم زول لو خينو جن إرتراخ موراري تراه هزبي إثيوبيا خانو إرتراخ قلصع قرصوم سنعفن مسحوم مسمران درارهم كا باصع وي سحل كغبرو تعاطيقهم ممصيم تم حزبي اب تግራይ ዝነበሩ ይኹን ኣብ ደምሓራ ዝነበሩ ይኹን ኣብ ኦሮሞ ዝነበሩ ይኹን ዋትኤቨር ኣብ ኩሉ ኩርና ዓጫፋትና ኢትዮጵያ በቲ ዝነበረ ፕሮፓጋንዳ ተደናጊሮም መጽኦም እዮም እዚ ህዝባዊ ድጋፍ ንብሎ ማለት እዩ እዚ ሕጂ ግን መልክዑ ከመይ ኣሎ ብዝእዋን እዚ ማለት እዩ ሓደ ተዓቅምታት ሰራዊትና ኢትዮጵያ በቀሊሉ ዝግምገም ዓቅምታት እዩ
ولا تحيل أير زبهال تشنخ زبهال لومي تاويانسي تزاريبكم صحيفكم يلو نمحران أورومو نخالوت بهرات كأسرين العقمنبر بدرجة منقستي عقمتاتو أوها هيدو قبل علي إترايكم كالق تمساسال بقربيت دركب هاجرات وتدراوي الصمو زرئلو اوان زبقعي يزمسل اب كمزو كونتات سرعات ويانا زواطرلو اوان يبصح زلو معناته ስለዚህ ታዓባይ ሕቶ ኮይናቶም ዘላ ጉዳይ ኤርትራ ማለት አይተወደ ሰላም ኤርትራ ክንገብሮ ይሐይሽ ወይ ጻውዒት ክንገብርዶ አዋሽ ከነምጽዶቲ ኣብ ኤርትራ ንክተሎን ነበርና ፖሊስ ክንቂር ዝበሃል ብዙሕ ናይ ምምስማስ መግለጽታት ክንሰምዕ ነርና ኢና ካብቲ ናይ ሕመራ ፕራይም ሚኒስተር ተዛርቦ ጀሚርካ ክሳብ ሕጂ ማለት እዩ እዚስ የዋጽዲው ሓደ ንዖም የዋጽዲ አይዋጽኒው ከመይና ንሪኦ ንዓና በከመይ ንዓና ይዋጽና ደይዋጽናን ካልአርስቲ ግን ንዖም የዋጽሚ ምክንያቱ ትናይ ሰላም ጻውዒት ንኤርትራ ጉዳይ ባድመ ክንህበኩም ሰራዊት ክንፈትሕ እዝጋስ ኢልካ ብዘይ ተማላላ ዝኸውን ነገር አይኮነን ምክንያቱ ኤርትራ እንተዳ ባድመ ክትረክብ ኮይና በቀንዱ ባድመ ጅሆት ተታሕዘትሉ ምክንያት አሎ ሱጋቲ ወያነ ክፍጽሞ ዘይከአለ ዕዮ ገዛ ክሳብ ዝፍጽም ያ ጅሆት ተታሕዛ ካላይ ኤርትራ ብዝለዓለ ጉዳይ ተሰርሓሉ እንትነጥፈሉን ዘላ ኣብ ተቃወምቲ ናይ ኢትዮጵያ ጉዳይ ስለዚህ ባድመ እንተዳ ኤርትራ አይሚን ኢትዮጵያ ክትገድፍ ኮይና መሳዊቱ ክስሕብ እንድሕር ኮይኑ ስርዓት ወያነ ዘቀምጦ ቅድመ ኩነት ከም ዘሎ ክንርኢ ክንክእላለና ሱኻ እንታይ ኢቶም ተቃወምቲ ሓይልታት ዝበሃሉ ሎሚ ክገብሩ ዝኽእሉ ተቃወምቲ ሓይልታት ክዛረቡ ዘይኮነስ ክገብሩ ዝኽእሉ ተቃወምቲ ሓይልታት ናይ ኢትዮጵያ ብወገን ደምሒኑ ትኹን ካልኦት ዞም ናይ ቅንጅትን ኣብ አንድነትን ኣብ ተፈላለየ ናይ ገምቤላ ይኹን ናይ አርሲ ይኹን ናይ ሲዳማ ናይ ነጻነት ምንቅስቃስ ዝበሃሉ እዚኦም ኩሎም ደማሚርካ ኤርትራ ሕሊፋ ተሃበና ወይ ትዕፀዎም እዚ ከም ሕቶ ከቅርቦ እዮም ወያነ ግን ኣብቲ ዘተው እንደቅርቦ እንታይ ኦኬ እዚ ከነቅርብ ግን ኤርትራ ተቀበለና ዶ እዩ ሕጂ ተቀበለና ዶ ዝብል ከም ሓሳብ ስለምንታይ ኤርትራ ዘይተቀበሎም ተቀቢላቶም ዘምጽኦ ለውጥ የብሎምን አይተቀበለቶም እንካ ዘምጽኦ ለውጥ የብሎምን ሓደ ንሲ ምክንያቱ እንተደይ ተቀበለተ ኤርትራ አድገብርዎ ነገር የብሎምን ካዩ በተሓደ ወገን ማለት እዩ ስለዚህ እቲ አፐር ሃንድ ንብሎ ልዕልና ዓቅሚ ናይ ሓይሊ ሚዛን ኣብዝ ዋንዚ ናብ ኤርትራ ድዘዘወ ይመስል እዝን ተዳ ኤርትራ ክትገብር ዘይትኽእል ኮይና ኤርትራ ኣብቲ ከባቢ ሓይላ ወፃ ማለት እዩ ስለዚህ ስርዓት ወያነ እንታይ ይገብር ዘሎ ኣብዝ ዋን እዚ እማ ኣመዋጥር ኣትይሎ እንተዳኣኒ ጉዳይ ኤርትራ ብከምዚ ዘይፍታሕ እንተዳ ኮይኑ ዋላ ብጻውዒትን ብዘተን ዘይፍታሕ እንተዳ ኮይኑ ዋላውን ኤርትራ ሰናይ ፈቃድ ኮይኑ ናይ ኤርትራ ምእንቲ ሰላም ክትብል በትውዕል ናይ አልጀርሱን ስለትግደድ ኤርትራ ሰራዊቶም እንተስሒቦም እቲ ቅድመ ኩነት ዘቅርቦ ናይ ተቃወምቲ ሓይልታት ኢትዮጵያ እንተዳ ወንዚፎሞ ከምቲ ውዕል ናይ አልጀርስ መሰረት ሰራዊቶም እንተዳ ስሒቦም ምምልካት ዶብ እንተዳ ተፈጺሙ ኤርትራ ኣብቲ ሳልሳይ ውዕል ዝኣሰረቶም ምስ ስርዓት ወያነ ናብ ዘተት መጽእ ናብ ኖርማላይዜሽን ትመጽእ ዝብል እዚ ዘተዚ በቀንዱ ንሶም ድካራኸሉ ደሎ እዚ ዘተዚ ኤርትራን ኢትዮጵያን ድሕሪ ምምልካት ዶብ ናብ ኖርማላይዜሽን ዘምጽእ ዳኣምበር እዚ ዘተዚ ወይ እዚ ናይ ሰላም ዘተዚ ነቲ ኣብ ኢትዮጵያ ዘሎ ፖለቲካዊ ህዝባውን ዓመጽ ግን ከዝሕሎ ወይ ከጥፎ አይክልኒ ከዳኽሞ ይክእልኒ ስለዚህ እቲ መዋጥር ንብሎ ንስዩ ማለት እዩ ዋላ ስርዓት ወያነ ንባድመን ተገደፈ ሕጂ ምስ ኤርትራውን ዋላ በተዛማዲን በተውዕል መሰረት ኣብ ዘተን ተመጸ ኣብ ኢትዮጵያ ዘሎ ፖለቲካው ቅልውላው ከህድኦ አይክእልኒ ከህድኦ እንተዘይክኢሉኻ ዕድመ ስልጣን ናይ ወያነ ክናዋሕ አይክእልኒ ስለዚህ በዛ አይነት ኮንሰፕት እንተዳሪናዮ ወያነ ኣመዋጥር ኣሎ ማለት እዩ ባድመ ሒዙ ሽግሩ ክፈትሕ አይክእልን እዩ ባድመ ገዲፉን ሽግሩ ክፈትሕ አይክእልን እዩ ስለዚህ ባድመ ገዲፉ ሽግሩ ክፈትሕ እንተዳ ደይክኢሉ ባድመ ሒዙን ጸገሙ ክፈትሕ እንተዳ ዘይክኢሉ እቲ ካልኣይ ኣማራጽ ዝኸውን ኣብ ውሽጢ ኢትዮጵያ ዘሎ መተንፈስ ንምርካብ ሓባራዊ ሃገራዊ ዕርቂ ይጽውዕ ይድብል ሕጂ እዚ ሕጂ እቶም ቱሊስ የድዛረብ ማለት ኩለን ሃገራት ድገብርኦ ነገር እዩ ዘን ሰለስተ ነጥብታት መልክዑ ይቀያየር ኸውን እምበር ኣብ ተፈላለየ ሃገራት ዝተመከሩሉ ናይ ሽግር ናይ ግርጭታት ኣፈታትሓ ሜላታት እዩ ሕጂ ሓደ ካብኡ እቲ ዝዓበየ ኢሹ ናይ ወያነ ጉዳይ ኤርትራ እዩ እዛ ፀበባ ኮይናቶም ዘላ ናይ ኤርትራ ጉዳይ በዘን ክልተ ዝረኣኽዎን ረቋሒታት
ክፍታሕ ኣይከልንዩ ንምንታይ ይድፍታሕ ስለምንታይ ይድፍታሕ ብኸመይ ኣገባብ ክፍታሕ ምክንያቱ ባድመ እንተገዲፎማሲ ኣብ ኢትዮጵያ ዘሎ ሽግር ይፍታሕ ዶ of course ባድመ እዚ ኢትዮጵያ ዘሎ ሽግር ባድመ ነራ እንተትኸውን ታጸገም ስለምንታይ ወያነ ብሽም ባድመ ምስ ኤርትራ ኩናት ብምውልዑ ዝተበገሰ ተቃውሞ ነሩ እንተዝኸውን ኣብ ኢትዮጵያ ዘሎ እቲ ኢትዮጵያ ዘሎ ምንቅስቃስ ናይ ህዝቢ ናብ ንቡር ምተመለሰ ነሩ ግን ሽግር ንሱ ይኮነን እኳዳ ህዝቢ ኢትዮጵያ በተሓደ ወገን ወያነ ተጋጊው ምስ ኤርትራ ኣብ ኩናት ከኣቱ ምርጭ ይኑ ህዝቢ ኢትዮጵያ ድሌቲ ይኑ ህዝቢ ኢትዮጵያ ስለምንታይ ሓይል ሚዛን ክማሳቀል ስለዝኽእል ዝያዳ ድማ ቶም ተቃውምቲ ሓይልታት ናይ ኢትዮጵያ ዘጥቅዕሉ መድረኽ ክሰፍሕ ስለዝኽእል ከምኡን ህዝቢ ዓመፅ እንዳዛየደ መፅዩ ኣብቲ ዝድለ ነጥቢ ክወቅዕ ስለዝኽእል ንህዝቢ ኢትዮጵያ ከም ዓቢ ሎተሪ እዚ ወያነ ምስ ኤርትራ እንተዳኣ ኩናት ወልዑ ወያነ ምስ ኤርትራ ኩናት ተዳኣ ወልዑ ንህዝቢ ኢትዮጵያ ከም ዝዓበ ሎተሪ ምክንያቱ ነትንቀሳቂሶ ዘሎ ህዝባዊ ዓመፅ ዝያዳ ኣብ ሽቱኡ ከውቅዓሉ ስለዝኽእል ስለዚ እዚ ሽግር እዚ ናበይ ክኸይድ ኣብ መጨረሻ እንታይ እዩ ዳኣ መክወልድ እዚ ክንሪኦ ዝግባአና ነገር ከዓብ ነገር ኣሎ እሞ ጉዳይ ኤርትራ ብክልተ ነጥቢ ርኢና እቲ ሓደ ብናይ ሰላም ዘተ ይኹን ዋላ ብፃዊዒት ይኹን ብዘይገለቕ መኾነት ወያነ እንተገደፎ ክፍትሓሉ እንተዳኣ ደይክኢሉ ሓደ እቲ ግዜ ኣሎ ማለት እዩ ሎሚ እዛ ሕጂ ዘለናላ መድረኽን ግዜን ከምዘን ሕጂ ቀሚጥናዮ እንደልና ሰለስተ ናይ መፍትሒ ሜካኒዝም ንብለን ኣብቲ ናይ ሎም 15 ዓመት ነይሩ እንተትኸውን ምናልባት መሰርሐ ነይሩ ጉዳይ እዚ ግን ግዜ በሊዑ ምስ ኮደ ኩነታት መድረኽ ናይ ተኸባቡን ምስ ተቀየረ ህዝቢ ኢትዮጵያውን ብግቡእ ጸላኢኡ መን ምዃኑ መሰለለየ ሎሚ እዚ ሽግር እዚ ከም ሽግር መፍትሒ ክውሰድ ኣይከኣልኒ ሓደ እቲ ዝዓበየ ነገር እዩ ስለዚ ትማራፂ ናይ ወያነ እንታይ ዳ ናበይኦም ክኸዱ ሕጂ ማለት በቲ ህዝባዊ ዓመፅ ይቅፅል ኣሎ በቲ ናይ ኤርትራ ጉዳይ ተፈትሐን ኢልና ኣለና ኣብ ክልተ መዋጥር ኣትዮም ኣለዉ ሳልሳይ ሓበራዊ ፍታሕ ወይ ሓበራዊ ዕርቂ ፃውዒት ገይሮም ኣብቲ ጠረጴዛ መድረኽ ናይ ዕርቂ ፀዊዖም ብዓበይቲ ዓዲ ገለመለን ኢትዮጵያ ዝገብርዎ ሲስተም ኣለዎም ወያነ ኩሉ ግዜ ምስቶም ዓበይቲ ናይ ፖለቲካ እስራት ክጋጨው ከለዉ ወይ ናይ ፖለቲከኛታት ዝገብርዎ ሲስተም ኣሎ ሓበራዊ ሃገራዊ ዕርቂ እንተዝፅውዑስ ይፍታሕ ዶ ኣብ ከምዚ ዓይነት ፕሪኮንዲሽን ቅድም ሓደ ከምቲ ናይ ደርጊ እዋን ዝረኣናዮ ማለት እዩ ንኣብነት ኣብኡ ዘርኤና ኣብቲ ታሪክ ናይ ኢትዮጵያ ዘርኤና ናይቲ ማለት ታሪክ ኣሎ ንኣብነት ደርጊ ን15 ዓመት ዝኣክል ኣብ ልዕሊ ህዝቢ ኤርትራን ዝግበር ዝነበረ ምንቅስቃስ ተቃውሞ ናይ ኢትዮጵያን ብፈኸራ ን15 ዓመት መዓልታዊ ኩናት ኣዊጁ ኣብ ልዕሊ ተቃውምትን ናይ ነፃነት ተቃለስቲ ናይ ኤርትራን ኩናት እዩ ዝእውጅ ነይሩ ኣብ መጨረሻ ስርዓት ደርጊ 15 ዓመት ነቲ ዝመርሖ ዝነበረ ኩናት ክዕወተሉ ከም ዘይክእል ምስ ኣረጋገፀ ዝያዳ ሰውራ ኤርትራ ድማ ናብ ዝሓየለ መድረኽ ኤርትራ ነፃ ንምውፃእ ሻባሸወሉ መድረኽ ምስ በፅሐ ደርጊ ናይ ሰላም ፃውዒት ገይሩ ዝክሩ እንድሕር ኣኾንኩም ናይ ናይሮቢ ናይ ኣትላንታ ዝግበር ዝነበረ ውዕል ማለት እዩ ኣይምን ዘተ ናይ ለንደን ነይሩ ድሒሩ ዝመፀ ቅድሚኡን ናይ ካልኦት ዝፀዋዕኽዎን ናይ ኣትላንታን ናይ ናይሮቢን ነይሩ ስለምንታይ ደርጊ ፀዊዕዎ ተልና እዛ ሕጂ ወያነ በፂሕዋ ዘሎ መዋጥር መድረኽ ብተመሳሳሊ ኣብ ግዜ ደርጊ እውን ተፈፀመ ታሪክ ስለዚ ታሪክ ይደግም ኣሎ ዝበልክዎ ብኸመይ ደርጊ ነቲ ክስዕሮ ዝበለ ሓይሊ ክስዕር ስለዘይከኣለ ነቲ ብጃህራ ንዓለም ኣዊጁ ከጥፍኦም ተመልከቱለ ኢሉ ብኣዋጅን ብቴሌቭዥን ብሬድዮን ነጊሩ ዝመርሖ ሻድሻይ ሰላሕታ ወራር ይኹን ካልኦት ወራራት ኣብ ልዕሊ ኤርትራ ክዕወተሉ ስለዘይከኣለ ኣብ መጨረሻ ስርዓት ደርጊ ተዳኺሙ ጥራይ ዘይኮነ ስልጣኑ ናብ ሓደጋ ምስኣተወ እዘን ናይ ሰላም ኣዋጅ ኣምፂወን እተን ናይ ሰላም ኣዋጅ ግን ኣብ ውሽጢ ኢትዮጵያ ዝነበራ ሽግር ክፈትሓ ይከኣላን ምናልባት ብቐንዱ ወያነ ምስቲ ኣብ ትግራይ ዝነበረ ምንቅስቃስ ናይ ወያነን ምስቲ ኤርትራ ዝግበር ዝነበረ ናይ ነፃነት ኩናትን ምስኡ ደማሚርካ እንተዳሪኻዮ ኢትዮጵያ ኣብቲ እዋንቲ ስርዓት ደርጊ ኣብ ውድቀት ኣብ ዘምርሓሉ ዝነበረ በቲ ሓደ ኣንጻር ከዓ ተቃወምቲ ሓይልታት ዓቕሞም መሐይሎም ናብቲ ዝለዓለ ናይ ዓወት ምዕራፍ ዝኸድሉ እዋን ስለ ዝነበረ እቲ ናይ ሓይሊ ሚዛን ተቐይሩስ ቅድሚ 15 ዓመት ዝነበረ ብደገፍ ሶቪየት ሕብረትን ካልኦትን ዝግበር ዝነበረ ሕዛት ኣብ ዝተሰኣነሉ እዋን ወያነ ኣይምን ስርዓት ደርጊ ኣብ ጥራሕ ጎልጎል በይኑ ዝተረፈሉ እዋን እሞ ክገብር ኣብ ዘይክእለሉ ደረጃ ምስ በፅሐ ዝፀውዖ ናይ ሰላም ፀውዒ ስለ ዝኾነ
እቶም ኣብቲ እዋነቲ ነቲ ናይ ሰላም ጻውዒት ሕራ ኢሎም ኣብቲ ዘተ ዝመጹ ብወገን ኤርትራ ህዝባዊ ግንባር ሓርነት ኤርትራ ብወገን ትግራይ እውን ህዝባዊ ወያነ ሓርነት ትግራይ ዝለዓለ ዓቕሚ ጨቢጦም እዮም ናብቲ ዘተ መጽኦም እንታይ ማለት እዩ ዝለዓለ ባይታ ናይ ምግባር ዓቕሞም ሓይሉ ስምብራት ናይ ምግዳፍ ዓቕሞም ሓይሉ ኣብቲ እዋነቲ ዞም ክልተ ውድባት እዚኣቶም ምስ ደርጊ ኮፍ ክብሉ ከለዉ ንሶም ቅድመ ኩነት ከቐምጡ እንተዘይኮይኖም ደርጊ ቅድመ ኩነት ኣብ ዘይቐምጠሉ ደረጃ እዮም ኣብፂሖሞ ነይሮም ስለዚ በዝተመሳሳሊ እንተደኣ ታሪክ ርኢናሲ ኣብዚ እዋን እዚ ንሕና ንወያነ ቅድመ ኩነት ከቕርበሉ ኣብ ዘይክእል ደረጃ ኣብፂሕና የለና መን ይቅድመ ኩነት ዘቕርብ ኣብ ከምዛ ዓይነት ኩነታት ኣብ ዝፍጠር ከምዛ ዓይነት ፖለቲካዊ ሽግር ኣብ ዝፍጠረሉ እዋን እቲ ሓይሉ ዝወፅ ሓይሉ እዩ ኩሉ ግዜ ቅድመ ኩነት ዘቕርብ ብተዛማዲ ማለት እዩ ንኣብነት ልክዕ ከምታ ናይ ደርጊ ተንተንክዋ ሕጂ ስርዓት ወያነ ቅድመ ኩነት ከቕርብ ይኽእል ዶኒ ኤርትራ እዚ ጌርኩም እዚ እንተጌርኩም ከምዚ ክገብር ይኽእል ኣይክእልኒ ስለምንታይ ቅድመ ኩነት ሕጂ ከቕርብ ዝኽእል እቲ ኣብቲ ከባቢ ዓብላሊ ሓይሊ ወይ እቲ ናይ ሓይሊ ሚዛን ዓብሊሉ ሒዝዎ ዘሎ እዚ ክንብል ከለና ድማ ኣብ ዝተፈላለየ ዲፕሎማስያውን ፖለቲካውን ካልእ ዓቕምታት ወኒ ዘሎ መን ኤርትራ ቅድመ ኩነት ከቕርብሉ ይክእሉን እዮም ስለምንታይ እዮም ዘይቕርብሉ ክገብሩ ዝኽእልሉ ዓቕሚ ስለ ዘይብሎም ጥራይ እንታይ ማለት እዩ ሕጂ በቲ ትግርኛ ፃውዓ ተሳዒሮም እዮም ብተሳዓረ ሓይልኻ ቅድመ ኩነት ከቕርብ ኣይክእልኒ ልክዕ ከምታ ናይ ደርጊ ናይ ግዜ ጉዳይ እንተዘይኮይኑ ሓደ ዓመት ምስ ተረፈ ዝገበሮ ናይ ሰላም ፃውዒት ዓንቀሩ ምስ ተተሓዘ እዩ ደርጊ ናይ ሰላም ፃውዒት ገይሩ እምበር ናይ ብሓቂ እቲ ናይ ሰላም ፃውዒት ደልይዎን ወይ ኣማእኪልዎን ኣይኮነን ግን ኣብ መጨረሻውን ደርጊ ዕድመ ንምንዋሕ ምዞም ክልተ ብረት ዓጢቆም ዝቃለሱ ነበሩ ሓይልታት ናብ ዘተመጽ ብፍላይ ኤርትራ ዝነበረ ምንቅስቃስ ናብ ዝሓየለ መጽኡ ምቁጻር ናይ ከባቢ ቀይሕራር ምስ መጽ ወደባት ምስ ተተሓዘ ካልእን ማለት እዩ ሶ ምስ ከምዛ ዓይነት ኩነታት እዚ ስርዓት እዙን ኣብ ከምዚ መዋጥር ወዲቕሎ ኣብ ከምዛ ዓይነት ሽግር ወዲቕሎ ንሻምናይ መዓልቱ ኣብ መቐለ ዝኸይድ ዘሎ ዘተ ፍታሕ ተሳኢንዎ ኣሎ ኣነ ዝረኸብኩ ሓበሬታ ሓደ ኦርቶዶክሳዊት ቤተክርስቲያን ኢትዮጵያ ክፍተን ዝተሓሰበ ነገር ኣሎ እሱ እንተደይኮይኑ ከዓ ብፈተውቲ የዕሩኽ ሃገራት ኣብ ደገ ዝርከባ ማለት እዩ ናይ ወፃኢ ሃገራት የዕሩኽ ኤርትራ በን ፀቕጢ ክግበረላ ንኤርትራ ስለምንታይ እቲ ፀቕጢ ዝግበረላ ኢትዮጵያ ንኸይትበታተን ኢትዮጵያ ሓደጋ ነይትወድቕ ህዝብና ንሕድሕዱ እንተኣሽሙ ከይከውን እቲ ብወገን ኤርትራ ዝድገፍ ዘሎ ተቃዋሚ ሓይሊ ዝለዓለ ዓቕሚ ሒዙ ኣብ መንጎ ኢትዮጵያ ናይ ፀጥታ ምፍራስ ከይመጽእ ፀቕጢ ክግበረላ ንኤርትራ ኣብ ዘተ ክትመጽእ ኤርትራ ነቶም ተቃወምቲ ሓይልታት ኣብ ልዕሊ እዚ ስርዓት እዚ እሶም ሕጂ ኩሉ ግዜ እዞም ተቃወምቲ ሓይልታት እዚኣቶም ብረድ ጠቑም ዘይዓጥቑን ኣብ ልዕሊ ህዝቢ ኢትዮጵያ ኣይኮኑን እቲ እሶም ዘካይድዎ ዘለዎም ምንቅስቃስ ኣብ ልዕሊ ስርዓት ወያነ እዩ ስለዚ ምናልባት ስርዓት ወያነ ከም ሽፋን ንህዝቢ ኢትዮጵያ ዕግርግር ከይመጽእ ገለ ቀንዲ እቲ ዕግርግር ፈጻሚ ንሱ ክንሱ ማለት እዩ ስለዚ እዚ ከም ምክንያት ድወስዶ ንሱ እዩ ግን የዋፅእ ድዩ እዚ ማለት ይኸይድ ዲኾሙ እዚአን ኩለን እዚአን ናይ መጻብቦ ፍታሕ ሓልቦ ፖለቲካዊ ነጥብታት እየን ኣብታ ሳልሰይቲ ዘቐመጥኳ ከኣነ أنا بوجني كحس كله سرعة ويانا أبزم كل أبياتن مواجهة زي بالله بوليتيكا حتوتاتين عبيتها جراو بوليتيكا حتى نيرترا قداي بخمسة أجباب فتحهم تدكيلو ويقول نيرترا سعيرو نسوز دليل بوبيتا بس مران ترى أديجيرو أتي نتجراي كحلموت أنها حلمتاتون كفت سمون تدكيلو بتحدوجن أوشت إثيوبيا بس يحزلون ناي بوليتيكا رسني دم تزخف درجة بس يحصل لزلو نزخا واقع خفللو ويانا يدالو سلزلو ولون عينو شفينو ويانا أبي إثيوبيا عينو عميتو ويانا أبي إثيوبيا هجراو عرق أنت تسوعه نهجراوي عرقي كتسوعو زخل بوليتيكاو رقحيتات أبي إثيوبيا هجوف سلزي قدفه تاي مالتي هجوف كنبل هجوف مالت نعملت بخلت دنات أتروانه ولا أبتي سبقنا نايتهم مرحتنا إثيوبيا أب درجن سرعة ويانا كنا أتروه الله في personality at least توم نايدرج سب السلطان أبتوشتي إثيوبيا زنبرة included
ኤርትራ ማለት እዩ ዝነበረ ፖለቲካዊ ጸገም ኣብ ልዕል ህዝቢ ዝገበርዎ ገበን ከም ዘለዎ ኮይኑ መሪሕነት ደርጊ ኣብ ቅድሚ ኢትዮጵያውያን بحدنت إثيوبيا أب حتى ملك زعتو سرعات هاي نبرن ذا سنتنس دي أخدق معي سرعات درجي بعين إثيوبياويان أب حتى النت إثيوبيا أب حتى ملك زعتو يكونن سرعات درجي قالت بسبب إن كورابشن نبلو زي ويانا خكايدو تسأنهن 20 شعاتن عمل ذا أكل نفس وقف مريحنتنا ويانا بليونر زغون اللاجر أب مريحنت سرعة درجي كابتي كورنيل منغوستو هايله ماريام جميركا كساب تحت تصفحين هاي درجة أبالا زنبرو بكورابشن دخسس سبعين نبرن ولو انتم تحازو تتحيزهم أب قاليت بيت ما أسرت مساعتو فكرة سلاسي وقدرس بولو في السهادستا بولو كالوت كلهم تمسبب سلطان هاي درجي حاد خابهم كندزي مليون ديكونس كندزي شحبر سريعو تبهايلو تمسكيرو نعيسر عامت وين عيسران عموشر عامت تفرديلن دارقا كلهم تفتحوا حجاج سابا لوغن لتخصص يلن بكورابشن مالتي ابتستقبرقن تخصيصهم يوم بهي وسب بقاله بتدم فساس بوليتيكا وقرشتات على إثيوبيا زنبرك شبر واتي ابتي إثيوبيا زملكت كسسات مالتي لازم بدرجة من نتسار كتريهم كلها سرعات ويانا نقع يقدفن اب إثيوبيا حضراوي إثيوبيا included سرعات ويانا دساتوفونا مسجاجر منجستن خجبر هاقواف هيقدفن القادة سرعات ويانا كابسولو تمنقسو تسو ذات أتاتو بوليتيكاوي فلسفنا بإثيوبيا ناقو حفتو وحيفو كالي لإثيوبيا بحادة تأمر زخيل بوليتيكاوي أتحساسوا خمس خمزلو يتهزبي زنتاي مالتيو سور نكال زخونا لو تب إثيوبيا خجبر اللو أب كم ذا عينت التحساسوا ذلو هزبن أب كم ذا عينت مواتر زاتو سرعاتن بقات علي نسو دساتوفو مسجاجر منجست خصو عايكيلني سلامتاي كابتن نسو زغبرو فصمو خفاء سلدبزح نفس وكفس ناي مريحنت ناي ويانا خا بخبيت جبن سلدحتت على إثيوبيا كورابشن كم زلو غينو كورابشن تزنا اسغبني كابون قبل علي زري إثيوبيا ان نحد نمطفا دغبرو جبنات ازي عبيت جبنات አለው እዚአቶም አጠቃሊልካ ذاتهم أعتقد الكحتريهم كلها ويانا أب إثيوبيا تيجات إموز اللوت أجمع مفتوحه خونيلو حبراوي هجراوي عرق خطوع زخلو ناي مورال بقعت ويعدل ويأفدق يلن ولو أنت تسوعه أبزينا متأرشة ناي موت ساعات قبل مرس ذهب أو وشت يكون أبدق ذركب تقاوم حيلي يلن سلامنتاي بتحدوجن تتقاوم حيلي مستي إثيوبيا هزباوي من قصاص كوردينيت غيرو نسرعات ويانا اما مጨረሻ اما حنقو اتوصل زلو ابز وانز سرعات ويانا خا اندا تدخمت رايدي كون ناي مغبار عقمون اب زيرو لا ورد يمص سلازلو اب كمذا عينت كونتات زودق سرعات دما نابزته عدم سلازي يغبا زوم تقاوم تحيلتات نا إثيوبيا تمرتي درجهومن كم تعمتو يزبلكو سبئنومن بيرسوناليتيناتومن تعاقمومن ابلعل درجه سلازركبت ناي مغبار عقمم نزيد قلب سرعات ويانا دصوعو منالبات يلنا زصوعو هاغراو صاوعيت بقربنت اونتاو ملاش يهبو لي يعني امني مسكمزي سرعات ويانا تاسالسي تحريان لامبار كنت عنتو يزبلكوا تاسالسي تحريان نبلاقاني امبار نا ارترا غداي كفتحو خابدي كالنا 10 عامت كيدو ن 10 عامت كيدو طراي ديكونه نتسو زحلمو زنغراينا مفتار صوصواين والله ولا حلمنا ويانا كفصم سلازي كاله سرعات ويانا ذو كل جبنات قبل علي حزبي ارتران حزبي اثيوبيان فصيمو محكلو خونو زخيل نقع سلازي غدفه كاله اتبقال عينت انه سي ارترا زاتو حقاو معلبس تقبرلو بشم بادم زولعو كيناتون ولا ونعوخ تكبرون تبص فتح خونو سلازي كل بتخلاي نطب زلعلكو قاني حبراوي هاغراو صاويت نسو دساتفلو غاغر سرعات اب إثيوبيا كغبر بت حزب إثيوبيا زطلبو
መሰረት ንህዝቢ ኢትዮጵያ ከገልግል ዝኽእል ሓድሽ ሕገ መንግስቲ ተረቂቁ ብኡ መሰረት ክመሓደር ዝኽእል ሓደ ናይ ሰላም ናይ መሰጋገሪ ናይ ዕርቂ መንግስቲ ክቐውም ኣለዎ ብኸምኡ ፃውዒት እንተገበርኩን ፍታሕ ክኾኖ ስለ ዘይክእል ካብ ዘይኮኖ ታሳልሰይቲ ምርጫ ታዝወለደት ትውለድ ናይ ህድማ ፖለቲካ ይክገብር ናይ ህድማ ፖለቲካ ንብላ ድማ ሓደ ከምቲ ኣብ ቀረባ ግዜ ዝረኣናዮ ኣንስቶምን ደቆምን ደገ ይውፅዎም ኣለው እቶም ዘይከኣሉ ከኣኒ በቶም ክልተ አንተወይ ፀዋዕኮ ግሩፕ ማለት ኣብ ኢትዮጵያ ተፈጢሮም ዘለው ክልተ ጁንታ ካብቲ ዝገርመኩም ቲ ሜጀር ጀነራል ሳሙራይንስ ዝምራሕ ጁንታ ናይ ወያነ ነቶም ብብኣዴንን ብኦፒዲኦን بخالوتن بأبالنت نأيهودك زفلتو مينستراتن جنراتن سبسلطاناتن جنرالاتن بزحكوا جنرالات اينورون بصابعت القطر قلت سلسته نيرومم زياتهم هابتهم كينقاسقسو دقوم ندغه خيوصو انستوم دغه خيوصو باسبورت ممنطال بصيحلو كومون كاله خيترفتن تغارو امحارو تمرعمن زنورو بدرجه سبسلطان امحارو تمرعمن نبرون عمنت كم اباي صحاي زعينتا بعلت بيتو بسرقي غبن تخصيصات اسيرالا مسكن ذا عينت كونتات اتسرعت اب كلت تخفيلو ترايدي كونه تغاماميعو تحاده خاب تحاده تحادون كاب تحاده اندات امامته اندات حلاللون زخدلو ساعات سلازخونه اتنا مጨረሻ ናይ ጥፋት ውሳኔ እታ ሳልሰይት ነጥብ ደኾን ትኸውን ዝብል حساب الله ስለዚህ ኣብዚ ርኢቶ ቅበለ ናይ ክልተ ሰለስተ ኣስፊሕና ንዑኽ ንሪኢና ማለት እዩ thank you ካብ ፌስቡክ ድማ you welcome thank you ወጣባ okay I think ወዲ ካለ ቅድሚ ግን ኣነ ሕቶ ከቅርበልካ ተቅርቦ ፀናሕካ ከም I think ኣዝዩ sophisticated ዝኾነ ከምዚ ትሪኪ ዓይኑ ክሪኤካውን ፀኒሕ ያጋላልፃኻ ህድ እንዳበልካ ክትገልፆ ፀኒሕካ ከም ምናልባሽ ከም ሕቶ ካልአይቱን ክንቅበል ኢና ክልቲአን ጌርካ ክትምልሰ እቲ ከተቅርቦ ፀናሕካ ምናልባሽ ክትእርመኒ እውን ትኽእል ኢኻ ኣረዳዳኢ ካብቲ ንስኻ ትገልፆ ፀናሕካ መግለፂ ዝንበዕ ከይብል ምእንታ ዘተ ይገብር ኣሎ እቲ ጉዳይ ናይ ኤርትራ ክፈትሖ ሕጂ ኣብኣ ከም ዘቐመጥካ እያ እቲ ዘተ ምስ ኤርትራ ዘለዎ ويانا زلوا نوي عمتا خيتصنح ግጭት ምስ ኤርትራ ናይ ፖሊሲ ግጭት ናይ ራእያ ግጭት ከም ሓደ ፕራዮሪቲ ወሲዱ ይዛተየሉ ማለት እዩ በተስኻ ተقرቦ ዘለኻ ነጥብ ክርድኦ ከለኹ ማለት እዩ ሕጂ ኣብቲ ኣጀንዳ ናቱስ ሓደ ዓብ ኣጀንዳ ገይርዎ ኣሎ ማለት እዩ ወይ ነቲ እቲ ስርዓት ዘለዎ ሽግርን ጭንቀትን كفتح يقيلو عميل خخون على زبل مردعت علني كم أجندة ننوكر كات عملو هم مرزة أبا من أباش حنتي مردعتها خطبنا مالتي تقول داينا إيرتنا بعد الناس ولا حنت فتح كم تساعد كأني نابز بالكونكوليشن كتكيس أنا حاملتي فكان إنترنت بخمس ساعات زخل كان تاع من أباش ناي بريزيدنت شان سافوركي نتبو كم مردعتها خطبنا خيري أمونغو منقص إيرتنا سرعة ويانا كم زي نام نبور كملس كم زي كل يو تزاريبو in fact اتو ستقبلو قان عالم نمقلات كم زي يواه تكون عليك كاب كال كم زي بروفيت عينك تكون عليك كم عينك تحساس وقت متصن حركون كازبل مقلص ايه بنير قرن حجي بزي ارا زي ان فركينا اتعامتا منغس ኤርትራ ازي نصوري مالتي بس ويانا ابزخونه يكون زمدنا ويزته كعاتو يخيل الكون كتبنقبلو نازي تخيل عينت نطي يمرحكا مالتي دحر ابتنا كا مغلص خمس قمت كايد ماني اندحر سرعات ويانا مس بنكس ኤርትራ زته مغبار كم حدا بريوريتي وسيدو اندحر ذات يلو خوينو مخا سرعات ويانا خاني اب وشتي ኢትዮጵያ ዘሎ ሽግር ክፈትሕ ሓይክእኒ ወይ ድማ ኣብቲ መጻኢት ኢትዮጵያ እና ንጽዋዓ ህላው ወያነ بمتكل لين قبلوا نحركوينا ويقول حزب إثيوبيا بمتكل لين قبلوا نحركوينا سلمتاي منغسي إيرترا أبزته خاطي يخيل بتناتهم مردات عايز يخيلوا كامنتاي تبقس امنتي يمنا كوم زخل زلو زته نكبر وي نلمن نعمبال ونذبحو حمزه له هلاوناتهم اوي اب مشت إثيوبيا كسب كندي
كم زين قبله نحنا ويون حزب إثيوبيا كم زين قبله بتي أرادة على بريزيدنت سافر كيز غير لهم بتي تقامنا حزب إثيوبيا مسرت كيري حتى كذا لهم عليه حجي نمنتاي إيرترا كم وقت أتوخ تجدد ولا ون كم أوبشن توسطه أيتنت ويزون زادا نمنتاي منابكم عينة مردات مسيحة نبعلهم كمان مس إيرترا زيتن نقبر كنقبر على لنا لهم ما يتوس انتاي سلز دف أمي انتاي عينة ملكتها سلز رأيه منابش حنفش بشتلاتك عن صرالي بدل خلينا صرالك خلي خلي تحطه ممكن قبل انت I think أنا انتاي مسيلوكا حجي بوغن إيرترا انتاي الله بوزح جزء قال سبات انتاي مسلك حاجة حدا أوان سلام تصبوا كويس سلام كتصوعوا تصبوا سلام تسأل سبي اللون مثلا كله سلام ويا سلام مسي معناته نحنا كاب سلامنا نربحكو ويانا زي كونس نحنا هنا كاب سلام نربح معناته 5 عامتنا نحنا أبكينات نحنا حجي يأكل نبلا لنا نحنا يأكل دد تولد ولا دد جوا زمن سيبرت عبد المبارك كوف قبل كودق عطمتو دوم خفسس بقى يأكل أتليست سلام كركب الله تي من إسي تهزبي سلام كركب بسلام كنبر الله أتليست سلام تايم خالص كاستمع الله زردو نجاري أبزز زكاة نجاري يقولون حجي نزغون يكون دبلوماسية ويلؤخنا ويانا بزعلا سلام نعناخ نجرنا ويكمهرنا سلام كوتعمي سلام ديت قبرك لنا يكلني سلام لعلو كله نعنا يتقدسنا مالتي نعنا يتقدسنا سلام ويانا يكون ندقدس وينغالا يكونن نفس وكف سب نقول كي سلام زقدسو بهاجر درجة عند حركة هاجر كنزارب كوينها معنا نيتراو إن سلام زقدسنا سلام انتهى من أبكم درجة دموت أزلوكو سلام انتهى كان أبته كتمت يوم كلت التواقع نجاراتي خونا كام غنياتو سلام انتهى كان أبت مرجعات مريتهم نصهم تامجم مريا كينات مس إيرترا زولو علا معلتي وي مس إيرترا تتصابوا أودي جمرلا وي توم كل دفع حسلا معلتي زل ما جنا ميلات جراي كله أميدات جراي كله يوم زمسا زياتهم أبسلتان مسموس يكون من البات فخم دابله حنسا نتأفى مسل حنسا شجر نرى نيرنا يناجن نحنا بعبيو نهاجراوي حتى سلذ نبرنا الناس نكالس سلذ نبرنا تنا يقول ويانا كم إيمنتو نيرانا ناونزفنا نيرنا خنكون نغل ويا تيز تعم جيزي نحسبلو نيرنا خنكون نغل لأن إذا شجر إذا حجي كونن مالليت عبد الدبيت كفتر كله أزول ولا بتاريخنا يتجارون دحريت تتمليسكا كابت عقيتو تجراي قبل علي إتراويان قبل علي بعر رأس تسمى قبل علي جلا تقبرو ذي حجة عجنا ناس الذي يكونوا نويح كعتيكم كنقل بمسارته زم سواء زياتهم سلامتين كم زحسيبهم تي أبتيق أهدم تجارب لعلي إتراد قبرو النبارو جيجا خاوة تبقيسوا وسرعة ويانا تجاجيهم مالتي حدا نسي ስለዚህ ታመጀመሪያ አብልዕሊ ህዝቢ ኤርትራ ድወሰንዋ ናይ ጌጋ ውሳኔ በተሐሳስባ ከማን በደረጃ ተሐሳስባ አበ እምሮኦም ከምጽኦ ከለው ዘይነበረ ዓይነት ስእሊ ስኢልካ ወይ ሕልማ ሓሊምካ ትግራይ ምስ ኢትዮጵያ ትነብር የብላን በቃ ናይ አጼ ምኒልክ ዶ ናይ አጼ ዮሐን ናይ አጼ ዮሐንስ ታሪክ ክንመርሰይና ናይ አክሱም ንግስነት ናይ አክሱም ልዕልና ናይ 3500 ታሪክና ክምለስ ክኽእል ኣለዎ ንሕና ኢና ኢትዮጵያውያን أمحران إثيوبيان تاو أيكونن أورومون إثيوبيان تاينتي كونن أقسم غراجي ولا حنتي ولا يتا عينتين ونحنا هنا الكاب بتمكح تتبجيس كاد مثلا جيجا عينت بوليتيكاوي تنتنا يزي نعم نبجيجا ودي قوام مالته قال تي بدقة زرخبوه حاجز كا يسكركا يخمز السب زي عاقم مستساتي صغيرو بجركو الجنا زي مثل أبشق فانطلع نحقي نبوليس نحقي هذا شجر سب كومي يخوي نسرعته ويانكو خاب عقمن على زقبيبو بجاكا بتخبابه حرماز يلن لازم الله يقبر إليلو بتمك احتمز ازي ينيرو تعابي سحتتكو تعابي بوليتيكاوي ويتي ناي بوليسي سحتت كينولو بوليسي تقاير تخليخا بمسارة زقات مكة هواهونا يتخباب مالته مسارتاوي جيجا ناي سرعة ويانه متكلاو جيجا نبلو نزي إذن تذي قبر نيرو سرعة ويانا أبزح الجبت هو زلو قلولاو أي ما أتون أتليست نحنا تقراي أكال إثيوبيا خوينا بدرجة ريجونال أوتونومي أفتاتح الشجر تقراي إنكلودد كالوت بهيراتنا إثيوبيا بتنا ريجونال أوتونومي ساينسا وأفتاتها بقو مسارة أب إثيوبيا بكونفدريشن
كوهادا خمزلو نكو متبابعنا نيرنا نابوينا ون مخدنا نحنا مغنياتو بتحادوغن حاليوت حزب تግራይ بتحادوغن حزب تبديلو ስለዝኾነ ዘምሳት ዚኣቶም እዚ ገበን እዚ ተደይፍጽሙ ኣብ ልዕሌና ዛ ዓይነት ሓጢያት ተደይፍጽሙ ኩነቱኹም ከዶ ዝግባእ ናይ ምድሓን ፕሮግራም محسبنا نرنا انت منتاي مالسي سرعه ويانا ديكونس حزب تግራይ مسلو خلو خمزلو بوليتيكاو مسلو خلو عقم نايت خبابي مسل نايت حزب خلو خمزلو اتليست عقمي ون تي حيل ميزان نبلو ناي امحرا ناي اورومو ناي تግራይ ناي كالن حيل ميزان تمጣጣነ نكون ناي بعلنا دغاف مهابنا نيرنا مالتي اجي قنصل ابيلكا تግራይ كما هاجر نقوم كاب افلطو مهاب اذن دبلن دلخو ناي ريجنال اوتونومي شجر دفتحلو منجدي بزح سيستمات الله حدا خابو بكونفدريشن تن هاجرات اوهايدكا خنبرا خلا صقم ايكونن لذي سرعه ويانا ناب كمزا عينت عصو نزم كلهم كفتحو زخلو صقمات نايت حزب مالتي ولا ناي حزب تግራይ صقم بناي نصانت حتو طراي يفتحو فتينو اذي اتي عصو مجدد وسدو اغبابا فتات حي نحزب تግራይ بناي كم زعنتو يدبلكو ناي ريجنال اوتونومي بهمو فتيحو تግራይ اكال ايثيوبيا خوينا بكونفدريشن مستم كالوت احزاب ايثيوبيا حبيرا قطبهم بوليتيكاو العلنهم مسلهم ابت خبابي ارغاغيصم كنبرو خلو بسلام مالتي اذن تزغبر نيرو سرعه ويانا نزي حجي زلنا هواهو امين مس ارتراون اي مخدن نيرو نابو غصون اي مودقن نيرو ግን سرعه ويانا تا حنتي زمصاتم كحتي تقند ممارصيت ወይ كنا خيدنا امچرشا اب ኢትዮጵያ ዘሎ ፖለቲካው ስልጣን امنس انلو واجبات ዘሎ مدرخ مالتي ناو امن مصلو وان تግራይ كم هاجر كنقوما اينات قندي فتح ناي تغارو شجر ناي نصانت يلي يدمديمو ازي اماراص امطلو سرعه ويانا مالتي نحنا مغنيات نيرونا نصانت كنقالس كلنا without any reason his بإرترا برتال علو يتقالسن اتا انكو فتح نصانت يعني إرترا confederation federation زبهالو حتتات اما جمرا درجات تغيروم ايشرحون زياتهم ولاون سرعه انجليز يكون ابت وانت زنبر ليج اوف نيشن كو إرترا مس إثيوبيا بكونفدريشن نختوهادو كو غيري ግን تقالن مغنياتو سرعه ኃይለ ሥላሴ አካል ኢትዮጵያ ይሉን ኤርትራ ፍሪስዋ لازم ኤርትራን ተዳፍሪጽዋ حتى ህዝብ ኤርትራ ሓንቲያ ነጻነትያ ምክንያቱ ኮንፌደሬሽን አይተኻለም ወላ ዋንት ዝነበሩ አቦታትና ኤርትራ ካብትባታተን ኮንፌደሬሽን ምስ ኢትዮጵያ ዝመረጹሉ ምክንያት አለዎም ከም ብትታን ንምድሓን ተባሂሉ ማለት እዩ ኢትዮጵያ ካብሽን ተተኣሳሰራ ትኽእልኻ እቲ ዝቀለለ መካኒዝም ናይ ፖለቲካው ጸገማት አፈታትሓ ብፍላይ ዝናይ ብሄራት ሕቶ አፈታትሓ ኣብቆም ኢኻ ተወድቕ ማለት እዩ ስለዚህ ወያነ አማራጭ ይገደፈን ንሕና ግን አማ ትማራጭ ጸንቂቅና ኢና ወዲና ዋላ ሊግ ኦፍ ኔሽን ተዓዘብትኒ ኤርትራ ሰድድ ኮሎ ኣብ ከባቢ መታሐት ኣብ ከበሳ ዝነበሩ ኤርትራውያን ሓቲቱ ኣብቲ እዋን ዝነበረ ስነልቦና ንቕሓት ደረጃ ናይቲ ህዝብን ገምጊሙ እዛ ሃገር እዚኣ ምስ ኢትዮጵያ ብኮንፌደሬሽን እንተጸንሐት ይሓይሽ ኢሉ ኹስን ኮሎ ምክንያት ነይርዎ እቲ ምክንያት ከኣዞም ዝበልኩም ዓንቶ ቤሮ ቆሕቲዮም ካብዚ ምክንያት ዝወፃእ ግን ምርጫ ህዝብ ኤርትራ ተጎቢጡ እቲ ንሪፈረንደም ከኺዶ ዝኽእል ዕድላት ኣጽቢቡ ስርዓት ኃይለ ሥላሴ ስለዝጎበጣኒ ኤርትራ ሕቶና ኣማራጭ ይነበሩ ናይ ነጻነት ሕቶይ ምክንያቱ ኣልተርናቲቭ ኣይነበረና ንሕና ታ ኣልተርናቲቭ ኩሉ ባዕሎም ዓጽሞ ስለዝነበሩ ስለዚ ኣብቲ ዕፁ ማዕጾ ስለዝበጻሕና ምርጫና ሓንቲ ነይራ ሳኻ ነጻነት ወይ ሞት እያ ትብል ሰው ብኸምኡ ኸይድና ወያነ ግን ምርጫ ኣለዎ ኢትዮጵያውያን እዮም መሰል ክረኽቡ ከም ኢትዮጵያውያን ክቆጸሩ ኣብ ዓዶም ፖለቲካዊ ስልጣን ክጭብጡ ናይቲ ዓዲ ሃብቲ ናይቲ ሃገር ሃብቲ ብማዕረ ምስቶም ካልኦት ዜጋታት ክማቐሉ መሰሎም እዩ ኣብዚ ምጥርጣራት እንተደኣ ኣሎ ኮይኑ ግን ነዚ ምጥርጣራት እዚ ከጸብብ ዝኽእል ሳይንስ ዝፈጠሮ ኣፈታትሓ ሽግር ኣሎ ኣብ ከምዚ ዓይነት ኣቃውማ ሕብረተሰብ ዘለዎ ሃገራት ሽግረን ክፈትሓሉ ዝኽእላ ናይ ሪጅናል ኣውቶኖመስ ሲስተም መፍትሕ ኣሎ ንሱ ድማ ኮንፌደሬሽን ተተኻለ በፌደሬሽን ተዘይተኻልኻ በኮንፌደሬሽን ተናገራት ተዋሃደን ሞ በሰላም ይነብራ ክልል ናይ ባዕሉ ስቴት ይፈጥር ግን ከዋስቦም ዝኽእል ካልኦት ፖለቲካውን ቁጠባውን ናይ ጸጥታውን ምትሕጋዝ ጌርካ ከተምብሮም ትኽእልካ ኣዘይንድ ኦፍ ታይም ድማ ኣብ ክንድና ምፍልላይ ዝኸዱ ናብ ሓባር ከምጾም ዝኽእል ፖለቲካዊ ስራሕ እንዳሰርሐካ ፍልልዮም እንዳጸብካ ኣብ መጨረሻ ናብ ሓድነት ከተምጾም ትኽእል ኢኻ
زي تقدمه مسرح درجة بدرجة تودون كلها مالته ويانا قلنا كله بعصو من قدي يقديفوه مالته شجر حزب تግራይ ናይ ነጻነት ሕቶ ይኮነን ሽግር ህዝብ ትግራይ ናይ መሰል ሕቶይ ሽግር ህዝብ ትግራይ ናይ ነጻነት ሕቶ ዘይኮነ ናይ መሰል ሕቶይ ወያነ እቲ ናይ መሰል ሕቶ ጨውዩ ንኢትዮጵያውያን ብሔራትን ነቶም ዓበይቲ ኣብታ ሃገር ዝግበሩ ኣሴታትን ጨፉ እዚ ሁሉ ዝገበሮ ግፍዕታት ፈጽሙ ትግራይ ናብ ክትፍጽሞ ዘይትኽእል ናይ ነጻነት ጎዳና ይወሲድዋ እቲ ናይ ነጻነት ጎዳና ግን ኤንድለስ ፈርማታ ደብሉ ናይ ነጻነት ጎዳና ናበይ ኢኻ ትኸይድ ጽቡቕ ቆይ ኢትዮጵያ ትበሃል ከም ሓንቲ ላም ግበርዋ ከም ሓንቲ ጽብቕቲ ላም ዝመቸኣ ሁሉ ግዜ ጸባ ትሐለብ ላም ግበርዋ تحلبات ظلام ديا أما جرشة تزوقيقة قهتود عسكرين يخترف عسكرين كترف كلها اتصال ولدتهم قلعوا خبيبا ما زلوا قاد ستة مستعانوا ناقدن يوم كعمتوا حتى خقربوا يتبقى بهم إيخات مسلا سو هزبي يتبقى أغين هيدا رجال لفزوان زي لاموت حليبات عسكرين مسترفت كحتت ناقدن يتهزبي أبين لهبتنا أبين له مسلنا أبين له تنهنا رايت كبيرنا يقدني إذا مسكونا جن نتقرأينا بحدا مود إدي بلو ناينت أنت ألمات ناينت أنت حتى ديكونا أندلس دغونا فيرمات أودي فلت بعزو أودي فلت رشو أودي فلت ناينت أنت قدنا كتكفت يلقى أي تخيدني خاص لذي تعبي تكنيكا وجيجا نيسرعته يانا نسي مبر اتي من المع تقراي كتصبق فلاسو خسرح مقد صرقيا على مقد بابورات كأتولو فابريكا خون نقومو كوينا نحنا وندقفنا يوم حقيدو نقومينا نحنا نخق على ستابابعنا يمكو طميات تبهالو لهم نخط صببون عبرات حوزينا النام مغنياتو مسل ببرات يدرقاقت مسل بقالسي يدرقاقت كما غيركا ختقالس كم تقل كما غيركا مسلكا ترقاقت كم تقل ممرحي هبناينا عبقسناينا قالسنا سلامتاينا فالاسو مقالة سريحنا كم تنستم دولوه سيكون انت حتى السهم ديكونهم بقبو ردوه من ساتهم جن حطوهم جيجاس لذنا بري مغنياتو حزب تقراي حطوه نايمسل حطوهم بر حزب تقراي حطوه ناينس عنت حطوهم بر حزب تقراي حطوه كم حزب إثيوبيا كم تم كالو تحواتو حزب إثيوبيا بيت مرتخ سرحلو يونيفرسيتي سرحلو كلنا حزب لي فزي حتى حزب تግራይ ጨውዮም ህዝብ ትግራይ አኩድኦ ዘይክል ወይ መወዳእታ ዘይብሉ ናይ ነጻነት ጎዳና እትዮም ወያነ ብሕልም ቃይንሱ ብሕልሚ ክፍታሕ ዘይክል ሕልም ማለት እዩ ስለዚህ እቲ ናይ ኤርትራ ጉዳይ ንግደፎ ኤርትራ አንተ ትስዓር ነራኮ እዛ ኣነንስኻ ንዕሎ ዘለና ፖለቲካው ትንተና ኣይመሃለው ነይሩ ኦሬዲ መቀለ ድሮ ቤተ መንግስት ተኸፊቱስ ኤምባሲታት ተኸፊቱስ كالخ قبري نيرو سرعة ويانا تحسابو جن عدمان هزبن منقستن سراويتن إرتراجن سرعة ويانا نتحالي موز مسح المجن بايتا إذا بيتو مغنياتو إرتران تديتر عمون يرى زي بوليتكا وحطونا إثيوبيان سمعونا يمرغبا نيرو إثيوبيان كم إثيوبيان دقلوا العدلونا يمرغبا بتعادبون إثيوبيا زي مسكونوا له جيزي بس سلامتاي إرتران تديت مكتون يرى نتي ويانا أنك إيوز مسح بروغرام زي إثيوبيا نبلا ذلنا عدي لهم سلام وصرف غيرهم عندناتهم تقاليسهم داون ويانا لهم زبهال زرواونا يسمعنا مغنياتو انت بجيج لا تبطاطست إثيوبيا ننحد حدوز واقع عبتي ناي زمن مسافنت متملست نيرا إثيوبيا جن عدمان إرترا إثيوبيا تبهال هاجر كمان تاتختل نري علنا مالتي سو سي تلوجيك نسيو فروغ عركي بوغنا إثيوبيا زمت بو ابي سوري حدا غيزي إثيوبيا قبلنا مدينة نزاربو إثيوبيا خارج شجرنا إرترانا ويانا أوتوا القسوة إثيوبيا شجر أمونغو سرعة ويانا إرتراني زلط شجر so solution أولا مسأية مالتي سلازي كما يكخيل منقستنا ونكو تزاربا نقرالو راي منقستنا يكونس كم هزبي إرترا مالتي تقوبت أمريتنا يملس بتوعل الجرس مسارتك أبزة نمتسي قل هذي شجرنا إثيوبيا يفتحون يو ولا بعد ما تهمنا مشجرنا إثيوبيا ونكفتح حيكينا عشان كايده هيبو منات ردا كارلو بالي عشان كايده هيبو مناسي بعد ما بلو على إثيوبيا سلام قانون لكم سي
ባድመ ገዲፍና لكم አለና እንተን ብሎም እቲ ኢትዮጵያ ዘሎ ውሽጣው ሽግር ክፍታሕ አይከልዩ ትሕተ ኻሊ በኢትዮጵያ ዘሎ አመንጎና አመንጎ ስርዓት ወያነ ዘሎ ሕተ አካሊ بتزاور ግን ንሕናን ህዝቢ ኢትዮጵያን بمتكلنا አምነሉ ኸ ተዛማዲ ስለምንታይ ንሕና ኣብ ሓድነት ኢትዮጵያ ኢና ንኣምን ወያነ ግን ኣብ ሓድነት ኢትዮጵያ ኣምንኒ ዝተፈናጨለት ኢትዮጵያ غير ይደሊ ትግራይ ክፈጥር ይደሊ ካው ሓሊፉ ንኤርትራውን ኣብ ክልተ ክገምዓ ይደሊ ስለዚህ እዚ ዕላማ እዚ እዩ ዝዘሸግር ነዚ ክገድፎ ይኽእል ዲ ስርዓት ወያነ ببركينا ديخا تحاسبو باچيدو ديخا تحاسبو وي ابرميل اچيدو اتيخا ديخا ويانا حاسبكا غديفو مقتل تقل ازي اب حد اوان تفطر ነገር አይኮነን ንነውሕ ጊዜ ክኸይድ ጸንሐ ሕልምና ወያኔ ተዝገርም ነገር ግን እዚ ሕልም እዚ ክፍጸም ዘይኮነ መስፈለጡ ወያኔ ካብቲ ሒዞሞ ዝመጹ ዕላማ ይቅሬታ ኢሎም ዘይመምላሶም እሱ ኻት ምክንያት ተዓንተው ይዝበልካን እንታይ ይዝበልካኒ مخدس لذي بلوم نابي مخدو نابي مخد كاسقاج إذا كل قفعتات غيركا نتعنتوي زبالك خالام حليبك عسكرين قربتنا أتريفكا يا أمج أرشاسي يقرأ دي خاطبن اتالام كي يقرأ تبلك كادو أي تبلع عيد ستة غيركا أمنت أخاطأتو لذي تمواطر نسي عنتوي دبالك خا نعي اتصال ساي نايت أفعات وساني يدصبهم نويانا بعامي كريه خلخو تنتنا خلخو اتسالساي ناي طفات ويانه يتصبيم سالساي ناي طفات وسانه يتصبيم ويانه مغنياتو زولد بتحيزنا يزلنا كنكيد علنا اتي نيرترا بدقا غيرنا خنوقعينا ابيترا حنفشفش كفتر قلان كبسان زخن قبرينا ارترا نابزي توصو عزاق تقنتينا كان 20 عام زغدت اقامات ريناين أكند خامود خانلهم بقلبات خوينون ويانه حزب اترا أبتقد خيدو هاجرين منجستين مسبلة أي تغيرن نازي حبرت سبزي يروى سلذي قالوا اتي ناينوح حلم ذنبره بوليتيكا وعلامهم كاشتو خو قاعي كالن تراي ديكونه فتح ديك المواطر شميمو مالو مالته ابوتات كان تايبلو مسلكا كابغي موعل كساد محاز مايك نابهم ثانك يو والله بارك ثانك يو ارينا الله خليخي دار سمعنا الله اوكي اوريدي ابدا ايده ودي كالو الله خليها اوكي مركب الله الله فوق حوي مرحبا كمي وعلكم كلاتكم قبل على الزاب تحتي وطبع كله تقاسكا كوا نطفتات كله الله انا انتهي بالناي ويانا ويدمانا ايثيوبيا كنتات بناتي بتزلنا عقم خري اخله كم حدا سوس زحازو سب غيري اكزامبل زوستو حدا سب ناي مستسوس زلو سب ريهابيليتيشن كأتوقع موتبلو التيسوس زحازو سب أنا هو سوس علني نعمل سوس علني ولفي سوري تبغى لها تقريبا هو سوس مالت ولفي مالته حجي اتي ولفي زلو سب أنس كحجزك حكمنا أتوقع لني كتبلو خلها السخادة في أخاخة أطوه خلقان السونتي سوسناتو ويدماناتي والفناتو سوري حنسا فروغ فيسبوك بزحة سبات كحاتوز دلي سبات اللو أغايشنا خب عدم ناسي مسا ناسي انجوي كغور اللهم حكا إلو بارسبيت كغور اللهم اوكي كالي كوبر حاو كابيل أخي خيتبل النمبر إيريفليكس زغزا مصيخاري يكالو ابزو جين كتقبر مسانا عدمك مخنياتو ابزن سلسته امناي مواطر غزيه دبلن دلو نطبتا سميع خان انتخونكا مالتي انت ديكونه قلصللكا مالتي كغلصلكا غن سميع خان اندحركنكا ابن
بليس جام كحت قبر مغنيات زلنا له مدرخ تريو لها سو قتل مركب ودمو دحري مركب اوكي صنع ما مركب ادلو حرام على فيسبوك نكاتاتلو مما او حتى مصينا من تاخن حاتت اوكي ديما مركب قصل اوكي اجسني انا بخوم يريو هذا سبس انا ندحر ناي مست شجر لنا خوينو وطبا مصيخا نعا حكمنا خطاتو لك سخا صقم ناي مست لك يلكاني بحيل اتخاني كحكم ايكلن يعني بمجمرتا انا اتي صقم كم زلن ناي مست كامنو له خخل الن بخمزه يزرينا ويانه ناي ويانه خا حمامون كا حدا ندحرتينا خنملس مالتي حمامهم عباي تግራይ تبحال كاب ميدا جميروم 1996 مانيفستو زوصوا اب دحري جنبارهم حيزوما زاتو فلسفنا الساخه كوغين كمتا انت وختبلو صنحكا مودئاتا زيبلو ناي تግራይ ገበጣ ወይ ድማ ወረራ ንመሬት ንማሕስ ዝወጠኑ ወይ እዞም ሰባት እዚኣቶም ሕጂ ብናይ ኤርትራን ብናይ ኢትዮጵያን ገዲፍና ኣብ ናይ ኢትዮጵያ ከመይ ገይሮም ክፈትሕዎ ዝብል እስኪ ናዕል ትብል ኣለኻ እዞም ሰባት እዚኦም ከምታ አንተ ዝብልካያ አበሻሓት ዓመት ተመሊሶም እዚ ኒሩ መሬትና ዝብሉ ሰባት እዮም ንምንታይም ኣብሽሕ ዓመት ጥጦ ዝብሉ ንድሕሪት ንምንታይ ዘይምለሱ ብታሪኽ ክትከይድ እንድሕር ኮንካ ንድሕሪቱን ክትምለስ ክትገል ኣለካ ኣፍሪቃ ከመይ ነራ ዝባል ሕቶን ክምለሱ ክኽእሉሎም ዘን ሰባት እዚኣቶም ሕጂ እቲ ሱስ ዘምፃኽዎ እንታይ እዩ እዞም ሰባት እዚኦም ብመጀመርታ እቲ ሕልሞም እታ ዓባይ ትግራይ ትብል ክምስርቱ ኣብ ኢትዮጵያ ወዲኦም እዮም ድሕሪ ባድመ ውግእ ወዲኦም እዮም ድሕሪና ያታ ካርታ ብዓፋር ሰሪቆም ወሲዶም መሬት ብጎንደር ወሲዶም ናብ ሱዳን ከማን ተጸቢዮም ግን እቲ ጽላለ ትሱስ ግና እቲ ወልፍ ግና ናይ ኮሞ ተሐሳስባ ጦጦ አይቦል ከይዶም ቀጽሎም ንሪዮም ኣለና ናብቲ ናይ ሕጂ ናይ ኤሌክትሪክ ሓይሊ ዝስራሓሉ ዘሎ ቦታ ከይተረፈ ንመሬት ንመሓዝ ይጓዩ ሕጂ እቲ ጸገም እንታይ እንድሕሪልና ሓደ ካብ ደገ ዝመጸ ወራረዳ እዩ መሬት ዝናቲ እንዳለ እንዳገበጸ ዝኸይድ እምበረ ሓደ ኢትዮጵያዊ ዝብል ዝነበረ ህዝቢ ትግራይ ነቲ ህዝቡ መሬት ወሲዱ ኣነ ክበልዕ እስኻግና ኣይትበልዕኒ ኢኻ ክትብሎ እንድሕር ኮንካ እዚ ዓቢ ናይ ነዊሕ ግዜ መፍትሒ ዘይብሉ ሕማም ኢኻ ትገብር ዘለኻ ማለት እዩ ስለዚ እዞም ሰባት እዚኦም እዚ ጌጋዚ ዝገብርዎ ዘለዉ ከም ትሱስ እወ እዚ ጌጋዚ ኣብ ልዕሊ ኢትዮጵያ ጌርና ኣለና ሞ ናብቲ ናይ ቀደም ኢትዮጵያ ከም ሓደ ብሰላም ትግራይ ከምታ አንተ ወይ ዝበልካ ማዕቢላ ፀቢqa ትምርቲ ንኹሉ ከም ኩሉ ኢትዮጵያዊ ማዕርነት ወሂብዎ ብሓባር ክነብር ኢና ኢሎም እቲ መሬት ጎቦጣ ኣብ ኢትዮጵያ ወሲዶም ዘሎ መሊሶም ኣብቲ ናይ ቀደም ተዘይ ተመሊሶም ኦኬ አንو هادو ወሳሲደ منعتو انتي ود طبا حصر ግዜ እንዳዘላቶ ተን ሕቶቱ ኮይነን ጽቡቅ ኦፒኒየን ሕር ኮይነን ካ حصر ነበርና ቲ ግዜ ምን ታኸይን ማቀሎ ኩሉ ሰብ ክወጽ ጽቡቅ ኣለኻ ፍሮግ ሓወ ያ ሓደ ግዜ ተዘረባ ይኸረካኒ هو حجسኒ እቲ ኣብ ኢትዮጵያ ኩሉ ግዜ ንሕና ክንቃለስ ከለና ስን መሬትና ኢና ተቃለስና ህዝቢ ኢትዮጵያውን ካ ንመሬቱ ክቃለስ ጽባሕ ነው ስለዚ ነዚ ናቶም ጌጋ አሚኖም ንህዝቢ ኢትዮጵያ ይቅረታ ኢሎም ከምቲ ዝነበሩ ስርዒት
ኢትዮጵያ መሬት ስጋብ ዘይመለሱ ጊዜ ኣብ ኢትዮጵያ ምስ ወያነ ንኽነብሩ ከሸግሮም ወሳኹን ንህዝቢ ትግራይ ኣብ ሽግር ኣትዮም እዮም ክኸዱ ለዚስኒ በዚ ኣነ ናቲ ኣተሓሳስባ ይገልጽ ናይ ኢትዮጵያ ሽግር ክፍታሕ እንድሕር ኩንስ በዚ መልክዕ ከኣኽርዮ ይፍትም ማለት እዩ ቴንክ ዩ ጋይስ ኦኬ ቴንክ ዩ መርከቢ ጉድ ፖይንት እዚኣ ሕጂ እታ ላስት ዝሃብካና ፖይንት ንህዝቢ ትግራይ ኣብ ሽግር ክሸምዎ እዮም ትብል ዓባይ ይሽላ እታ ሳልሰይቲ ማለት እታ ናይ ጥፋኣት ውሳነ ለላ ማለት እዩ ናይ ጥፋኣት ውሳነ ንሳ ኦልሬዲ ኮ ህዝቢ ትግራይ ናብ ጥፋኣት ዝዳሎ ዘሎ ህዝቢ ማለት ሲ ከምዚ ዳይለማ ዝኣተወሰብ ምሻለካ መፍትሒ ሰዓት ኣብ ከምኡ ዓይነት ዝወደቀ ህዝቢ ሜይቢ ሕጂ ንዓናት ፖለቲካዊ ስልጣን ወይ ትበትሪ ብትሕቲ ወያነ ዘሎ ኮይኑ ስማዓና ኣሎ ግን ኣብ ዘ ኤንድ ኦፍ ታይም ህዝቢ ትግራይ ናበይ ይኸይድ ዝብልካ ነጥብያ ሶ ሳውን እንታይ ክፍፀም ማለት ሲ ንዑ ንፈውስ ኣለዎ እንዲ መድሃኒት ኣለዎ መድሃኒት ጌርናሉ ለና ባይ ዘ ወይ ኣብዚ ሕጂ ኦፕን ኮይና ክንዛረብ ኣይንደልና ግን መድሃኒት ኣለዎ እንታይ ይመስለካ እቲ ትዕግስቲ ዘይሕለሎ መንግስቲ ኤርትራ ሓደ ነገር መሰረት ገይሩሎ አይ ሆፕ ኣነ ብጣዕሚ ሕቡን እየ ምክንያቱ ክሓስቦ ከለኹ ኩሉ ግዜ ሪፍሌክስ ኣለኻ ኒኻ ክሓስቦ ከለኹ ኩሉ ግዜ ሲ ምጽኣት ዝበሃል ነገር ኣሎ ኣብ ከምዛ ዓይነት ሓሸውየ ዝኣቱ ስርዓት ኣብ መጨረሻት ምጽኣት ዝበሃል ነገር ክመጽእ ምዃኑ ርድእ ነዚ ምጽኣት እዚ ክመጽእ ምዃኑ መንግስቲ ኤርትራ ኣቀዲሙ ግን ባይታ አንጽፉሉ ኣሎ ማለት እዩ እዚ ባይታ እዚ እንታይ እዩ ኩልኩም ትርድኡን ትኾኑ ከምዚ ሕቡእ ውጋእ ድብሎ ኣዴታትና ዘራርባ ዲፕሎማሲያዊ ቋንቋ ማለት እዩ ስለዚ ብጀኒውን ዝኾነ ነገር ካብ ዝገርመኩም ወያነን ህዝቢ ትግራይ ተገዲስሉ ይፈልጥን ተገዲስሉ ዝግደሰሉ ነይሩ ተዝኸውን ወያነ ቲ ፕራዮሪቲ ሕቶ ክመጽእ ዝግብኦ ህዝቢ ትግራይ ናበይ ክንድርብየ ኢና ዝብል ሕቶ ክመጽእ ነይርዎ ማለት ሲ ጌርካ ምዕዋት ምስ ኣበይካ ኩሉ ነገር ፕላን ተውጽእ በቲ ከይደ በዚ ዝክገብር ኤርትራ ካርማ ኤምሲ ኤርትራ ደም ከፋሶ ዝክገብር ድሓር እንተደይ ኮነ ዝብል ነገር ከመጽእ ነይርዎ ማለት ኩሉ ግዜ መራሕቲ ወይ ናይ ፖለቲካ ሰባት ክንብል ኮለና ኣማራጺ የቀምጥ እዮም ነው ከምዚ ነጋዳይ ከይዱስ በዚ እዚያ እንተ ኮይነን ካል መዓልቲ ዝብል كم عينت أمارات خطأمت كتكلا لك مغنياتو عداقاس الدخا دلا كم تدخا دلا أخذ كازي كونست عداقات أنا حكاي أخذ قبل حكاي الدخا بخندز واقا جزاء إلى أخذ كات عداقات كنت أرشيد على السؤال شو استيقظ تسأنيحو باتي أبتا ساعات يا عداقا بس يحوز زلو بهريات نايت عداقا خد جزاء لك وقا كيد لك مغنياتو بتدخا زبلت كات رايكم كان عداقا هو الدقات ملس بوليتيكا دما قومي حدا تدمر حدا خلتي اتحانتك يسكال لها تخالي اتحانت خدمر الله نتحانتقن نتخالي اتحانت تسئين كايا بتحانتي تمسقني لك خترف كم كتقبر كتكال لك مغنياتو حدا تدمر حدا خلتي يقن مدامرت تدلي اتحانتي مالتي تحانت مدامرت اندحف دي بالله خلت تكون اي تخلنيا ويانا حانت حيزون اتحانتقن بحيلة خمسة لدمسة انت داي مسأت كيلوغا اخحاسم نيرو ስለዚህ ኣይከኣሉ ንዑ ክሕስብ ዝኽእል ርእሱ ስለዚ ሃቦም ተኣምላኽ ናብ ዘለዎ ቁልብሎ ተሓንቲ ሒዞም ተሪፎም ማለት እዩ ተሓንቲ ንብላኻ እታ ስርቂያ ካልእ ደምፅዋ ለውፅ የለና ኢትዮጵያ ሶ ማይክ ንኻልእ ክንህብ ድሕሪኡ ጎን ናይ ፌስቡክ ስለ ዘላትካ ኣለኹልክ ክትሓተካ ኣለኹልክ ንሓዝያ الله خلكي ولاس كحتلك أنا أوكي دحني دونجت نعمتها ولا أنا قعدتك قاعدين صحيفات الله مثلا نفسي لحتى بتقول أوكي ما تيجي لك جامع تقرأ حيز أنت ويانا تقرأ حيز أنت تجنسل اسمي إريترا يربحه ولا يخسر حتى قام مسكرمي حاجة أوكي وتابع I think جزء سلزي بالك خالتي حتى زلوا نقبل ودسيم حتى ده كنت غنقبرن منها ودسيم في طريقة opinion حتى أوكي حتى thank you سلام طبعا جل ما تعطيني جزانا thank you طبعا مغطى تحدي خير أبقى له والكسبات سمعه والله مستيناي شحنت عتني كنت ساعة حدا ساعة 9 سنة بزلوا جزء إثيوبيا سعودي تينبع
بحيل ናይ ህዝባዊ ግንባር ደው ኢላ ኣብዚ እዋን እዚ ከዓ ኣብ ኢድ መንግስቲ ኤርትራ እያ ዘላ ኢትዮጵያ ክትብተንን ክትቅፅልን ዝብል ኣተሓሳስባታት ኣለሞ ከመይ ኢኻ ትጥምቶ ወላ ዘን ምዕራባውያን ዝበሃላ እውን ነዚታት ኣብ 1991-1993 ሳላ ህዝባዊ ግንባር ኢትዮጵያ ክትቅፅል ክኢላ ምክንያቱ ዝነበረ ሰራዊት ጠፊኡ ወያኔ እውን ዓቕሚ ነበረ ኣብዚ እዋን እዚ ከዓኒ ኢትዮጵያ ክትቅፅልን ከይትቅፅልን ከም ሃገር ሓንቲ ኮይና ኣብ ኢድ ህዝባዊ ግንባር ኣብ ኢድ መንግስቲ ኤርትራ እዩ ዘሎ ዝብሉ ሰባት ኣለዉ እሞ ከመይ ኢኻ ትጥምቶ እንታይ ትጥምቶ of course ሓቂ እንዲሁ እዚ ሕጂ ናላ ኣብዚ ለውጥ ተጋሩ ኣነ ድፈልጦም ዝኣተወሉ ዋላ ሽሞም ምርቃሕ ካል ኣብዚ ፌስቡክ ኣብ መቐለ ድፈልጦ ሰብ ኣሎ እዚ ኣብ ፌስቡክ ይከታተል ኣሎ እዚ ሩዱ ነገር ኤርትራ ስለዝኾንና ይኮንና ኮምን ብልኩም ምናልባት ሕጅስቲ ምሻለካ ኣብ መንጎናን መንጎኦም እንደሎ ንሕንሕ ንዑ ምክንያት ገይሮም ከምዚ ስለዝኾነ ድብሉ ሰባት ኣሎ ግን ኣብቲ ሎጂክ ኣቲና ዋላ ንነፍስና ካብቲ ኤርትራዊነት ኣውፂና ከም ሓደ ተዓዛብ እንተሪእና ያሲ ተሓቂ ንሱ እቲ ናይ ሓይሊ ሚዛን ኮ ተቐይር እዩ ኣቀይዶ እቲ ናይ ሓይሊ ሚዛን ተቐይር እዩ ዝእዋን እዚ ማለት እዩ ናይ ሓይሊ ሚዛን ተቐየረሉ ኣገባባት ከዓ ኣብ ብዙሕ ግዜ ክንዝርዝሮ ፀኒሕና ኢና ኣብኡ ነዊሕ ግዜ ከይወስደለይ እዚ ኤርትራ ኣብ ዝለዓለ ጠርዝላ ኣብ ዝለዓለ መድረኽ ኣላ ማለት እዩ ስለዚ ኤርትራ ናይ ምግባር ዓቕሚ ኣለዋ ኤርትራ ፕሪ ኮንዲሽን ቅድመ ኩነት ናይ ምቕራብ ዓቕሚ ኣለዋ ስለምንታይ ስለ ድሰዓረት ይኮ ካልእ ወላ ሓንቲ የለን ዓለም ከዓ ምስ ዝሓየለ እዩ ዋላ እቲ ፖለቲካ ከምኡ ይኮ ምናልባት ሰባት ዞም ትማሊ ንዓና ምስ አልሸባብ ዶ ምስ አልቃይዳ ዶ ምስ ገለ ድውግኑና ነበሩ ሽምና ደጥፉና ነበሩ ሓይልታት ንዓለም ኮ ሎሚ ሳምሰናይቶም ሒዞም ቤት ጽሕፈት ቤተ መንግስት ስመራ ይኹሕኩሕዎ ኣለዉ ዲፕሎማሲያዊ ርክብ ክገብሩ ንኤርትራ ናይ ልምዓት ሓገዝ ክብዋ ዋትኤቨር ብዙሕ ነገር ንርኢ ኣለና ዓፅሞም ነበሩ ቤት ጽሕፈት ዘገደዶም ዘይብሎም ባዕሎም ክንከፍቶም ኣለዉ መና ኤርትራ መንግስቲ ኤርትራ ተቐይሩ ትንፈልጦ ሻዕብያ እሱ ደሎ ትንፈልጦ መራሕን እሱ ደሎ ትካይዳ ናይ መንግስቲ ኤርትራ ንሱ እዩ ካልእ ተለወጠ ፖሊስ የለን ዝመፀ ሓድሽ ነገር የለን እንታይ ተረኺቡ ዳኣሎም ኤርትራ ሓይላ ስለ ዝወፀት ያ ካልእ ወላ ሓንቲ ነገር የለን ካልእ ምክንያት የብሉን ሓንቲ ነገር የለን መንግስቲ ይቀየሩ ፖሊስ ይቀየሩ ሲስተም ይቀየሩ ሓንቲ ነገር ተቀየረ ነገር የለን ኤርትራ ሓይላ ስለ ዝወፀት ጥራ ስለዚ ሓይሉ ዝወፀ ሓይሊ ከዓ ኩሉ ግዜ ናይ ምግባር ዓቕሚ ኣለዎ ማለት እዩ ፈትዮም ጸሊኦም ኣብዚ እዋን እዚ ንኢትዮጵያ ከም ኢትዮጵያ ከተድሕና ትኽእል ኤርትራ ጥራያ ዕድለኛታት እዮም ካ ኢትዮጵያውያን ማለት እዩ ምስቲ ዝነበረ ነባራዊ ኩነታት ኣብ መንጎ ኢትዮጵያን ኤርትራን ብፍላይ ኣብ መንጎ ህዝብታት ኤርትራን ኢትዮጵያን ተፈጢሩ ዝነበረ ን50 ዓመታትን ልዕሊኡን ዝኸደ ፀገማት ኣብዚ ሓፂር እዋን ብመትከል ብመርገፅ ህዝብን መንግስትን ኤርትራ ኢትዮጵያ ትበሃል ሃገር ክትበታተን የብላን ብደረጃ መትከል ስለ ዝሰርሕናሉ ማለት እዩ እዚ ስለ ዝቐተሉና ስለ ዝወረሩና ዓድና ስለ ዘንደዱልና መሳጊድና ስለ ደፍረሱ ህዝብና ስለ ዝረሸኑ ህዝብና ብታንክ ገይሮም ኣብ ሽዕብ ስለ ዝረገፁ ገለ ክንብሎ ክንገብሮን ድግባአና ብተጻራሪ ክንቀውም ምተገባአና ነይሩ ግን እሱ ስለ ዘይኮነ ተሓቂ ዋላ ዝኹሉ ገይሮምና ኢትዮጵያ ብዝኾነ ይኹን መለክዒ ክትፈርስ ዝግባእ ሃገር ኣይኮነትን ናይ ኢትዮጵያ ሽግር ናይ ኢትዮጵያውያን ሽግር ከዓ ኣብ ጠረጴዛ ክፍትሕ ኣለዎ ኢና ንብል እዚ ብመትከል ንሰርሓሉ ንክንምፅዋት ወይ ንክንምስገን ኣይኮነን ገና ሰውራ ኤርትራ ታተ ከይበለ ከሎ ጉዳይ ኢትዮጵያውያን ብከምዚ ኣገባቢ ክሕዞ ፀኒሑ ኣብ ተፈላለየ ጉባኤታቱ ከዓ ብኣዋጅ ከምፆ ፀኒሑ እዚ መርገፅ ናይ መንግስትን ህዝብን ኤርትራ እዩ ዝቕየር ነገር እውን ኣይኮነን ማለት እዩ ስለዚህ ስለ ድረገፁኻ ስለ ጨፍለቑኻ ስለ ድወረሩኻ ዓድኻ እዚ ስለ ድገበሩ ገለብቲ እዋን እቲ ምዞም ሰባት እዚኣቶም ኣሉታዊ ዝኾነ መርገፅ ክትወስድ ኣይትኽእልን ኢኻ ምክንያቱ ህዝቢ ኢትዮጵያ ዝበሃል ኣሎ ቶም ገዛእቲ ሓይልታት ኣብ ተፈላለየ ግዜ በብእብረ በደላት ክፍፅሙ ይኽእሉ ይኾኑ ግን ኣብ ልዕሊ ኢትዮጵያ ዘለካ መርገፅ ግን ክቕይሮ ይክእልኒ ማለት እዩ ብደረጃ ህዝብን ብደገርን ክንሪኦም ከለና እዚ እቲ ሓደ ጭብጢ እዩ ስለዚ ኣብዚ እዋን እቲ ናይ ምግባር ዓቕማ ኤርትራ ስለ ዝዓበየ እዩ ካልእ ሓድሽ ነገር ኣይተምፀሉን ኢኻ ስለዚ ኤርትራ ዳኣ ቅድመ ኩነት ከተቐርብ ትኽእል ኤርትራ ሕድገታት ክገብሩ እዚ መገዲ እዚ ብከምዚ ክኸዱ ከተገድድ ትኽእል ዋላ እውን ተንትማሊ ምዕራባውያን ኣብ ልዕሊ ኤርትራ ተፃብኦ ዝነበረ ሃገራት ስርዓት ወያነ ንኢትዮጵያ መርሓ ከምዘይክእል ምስ ኣረጋገፃ እቲ ቀንዲ ምስቶም ተቃወምቲ ሓይልታት ይኹኑ ኣብ ውሽጢ ኢትዮጵያ ዘሎ ቅልውላው ክህድእዎ እንተደኣ ኮይኖም
حاده كوريدور كدليلهم كوريدور كاتا إرترا تبهال كوريدور يا كلا أمارات إلا سلامنتاي بزخون يكون وقعاوي كونتات وي نبراوي ودعاو كونتات تداريخايو إرتراويان أبغدا إثيوبياويان أبغدا إرترا زلنا بوليتيكاوي إن كان هبان زيادة نحنا نقرر بتبوليتيكا مالته كاب سودان كاب كالوت هاجرات سلازي إتا أنكو كوريدور أوشتي إثيوبيا زلوش شجر أفدق نقع كركبلا تقل نحما عند صبغون مالتيغا إرترا سلازي إرترا أبصبق مدرك كساب زلا أبصبق نايتنيت نا إثيوبيا كساب زلا أتوم ني إثيوبيا سناي زحسبون نا إثيوبيا حد النزل إثيوبيا أنا كالي شجر نخيتو نقدسي نازلو مع حيلتاتك تاقون دي كوريدور ناتوم إرترا بمجد إرترا غيرو ما إثيوبيا خرجاجت أوزدلو بوليتيكالوت خرجاجت أخللهم included إذا بالكلنا جن أتي ناي إرترا هاجراوي إنترس أبجمت أتينا نسون كيرسعنا مالته أبتنا يودسيم جن سكتن كفاتها ناي يودسيم I think إذا ناي كألو I mean ناي فروق كم ديات مثلا جن ناي يودسيم غوشيا الله I think تدي تجاجي ده هانك كدي ون خدي خانة سرال كان حرد ديخا أبتنا فيسبوك ناتي تملسات أنا فيسبوك يعني تملست أنت تنسي لا قلت بل أنت يقول أتاي تقول ناتي مديسكا أوكي يا أوا أجي تقرأي تتنسي لاسني إرترا أنت من تسأل زبال وكل جديد نعلل عندنا مالسي أتي ناي من تسأل أتحساسبا دمس أو تسأقم كوي من تسأل أبايتا مس قبر كايو تغيروا له مالتي أتي من تسأل كم تسأل زخيل أتحساسبا يحجي بدرجة تحساسبا يتكيناتو يشقر واللعوة مالتي برا أبايتا تتكبيرو مالتا يكونان تبلان كوي تبلان تحلمي تناي من تسأل سنة حساب إيو مرت أمام سيمس إرتراويان ويانا مس إرتراويان درات أمون السيو نايباد ما قداي يكونان نحنا بمتكل نوع نبل نسوم كأخذ نتسألينايو كنتسألو خلوغا بواغا خليتي هزبتاس لزغونا يتشقر ምናልባት ዛ ሶማሊላንድ ትበሃል ተመሳሳሊ ሽግር ዝነበሮም ተነጽላ አፍሉጥ ረኺባዳ ይረከበትን በዘይገድስ ግን ሶማሊላንድ ካርታ ዋና ሶማሊያ ተነጽላላ ከም ሀገር ቆይማላ ተአፍሉጥ ረኺቦም ደም አይፈለጡን ካላ አርስቲ ናይ ትግራይ ፍሊ ዘብሎ ጉዳይ ግን ንሕና በፖሊሲ ዘይንሰማ ማዓሉ ጉዳይ በመሰረቱ አሕቶ ህዝብ ትግራይ አይኮነን ተናይ ምን ጻል ሕቶ ማለት ህዝብ ትግራይ ኣብ ቀዳማይ ወያነ ምንቅስቃስ ከልዕል ከሎ ኣብ ካልኣይ ወያነ ምንቅስቃስ ከልዕል ከሎ مسلو أوشتي قداء إثيوبيا خرائلو مسلو حلوه اللمبر تقراي نخنتصال برت هالعيلو نحن تسكن هالعيلي يفلتني إذا حتى حزب تقراي يكونن حتى ناي وحدات بس أبع صدقوا تصاروا نايتهم مالليتاويان حتى يمر ناي حزب تقراي حتى يكونن لذلك إتبمتكل نحنا بدرجة متكل إنك أومو حدنتنا إثيوبيا أن أمنلو ويانا نزخت إنكو فيلم ده حسبوه نقرالو لذلك تمنتصال تقرأ أنت تنتس إلى ذبال أنت تنتس إلى تخبابينا تنتس إلى مع تخبابينا مودعتها زي بقول الشجر كفتري من البعض حجيز لنا شجر كويني سمعنا يخون الزحلفنا يا عصرت غلط عمت عصرت حمش عمت 10 عمت كم شجر نريء نخون بزيادة تقرأ تبهال هاجر كم هاجر ندحرق أي ماجن أمم جوزهم هزبتات زياتهم تخبابينهم تصنعوا ننوح جزء زغيد مفتاح قلبه زخونه شجر كن كفتري اذا قدم مفتاح كن كعقت كخل الله اتي نزي خبابزي كهوخن كبصبصن زي نبره جيوبوليتكس كسل زمص حيلي كوجد كخل الله خط خبابي سلامنتاي نام نبور كملس نابت زنبره مكببار كملس اذروايز ግን انت ተነጽላ انت يخفتر تلكان ግን عبي ديزاستري مفتاح زي بلو شجر يخفتر امنغو احزاب يكون امنغو تماو تخباب نبر معناته ስለዚህ ፍታሕ ከሆነ አይክልኝ ከቢጽ አገም ይድፈጥር ወደ ታባ ምሳት አሳሲራት ኸይድ ያመስለኒ ካብ ፌስቡክ ያተሐተናይ መትከል ሻዕቢያ ይሄ ወደክ ስልጣን ተቋምቲን ተዘረክከ መድሓነዶ ትብልያ አሕቢርካ ምን ተኸትምልስ እኔ ደደካ ካልእት ሕቶውን ክንቅበል ንኽእልና ንሕረዲኻ ተልዕኻኒ ኻንሽ اوكي كاليت حتى بنقبل اوكي سواير لها سواير الله اوكي تابع فيسبوك
وطنا فيسبوك هو انت ذهب يودقسني سلطان تزركمناتهم تقامتي مدحانه دو ياتبل كم زلا تقدم بركا زلخ يودق سلطان تقامتي انت ذهب دو مدحانه ياتبل سوا حتت اوكي انا تحت اجي قربت المساسل يا قدم هجي تي باور شيرينج يلوم زم صونا عربايان مفتاح له تي اب كينيا تلاعيو اب عرب افريقاون تلاعيو باور شيرينج يلوم تاعتوسي كدحنو وزتنس علو دي عدل علو دي باور شيرينج يلوم قالوا تحدث خاص بحنسب باور شيرينج يركاس نتايت يعني مدحاني تا بخلاي كتفال دماخري حتى كاز دلخو زي حالة سمونا بزي جزانا حمام كاتعنا اللينا وياني إذا تقرأي ملو يعني البرسونال خليه خلاه حد تقرأي سين وياني زقام بحاول قد ما خطري خلها كبير تراخو نمزي بقاسو زوم داميس بحالو له وياني النتقات نداوسلهم كله نمنتها يوم تحت حساسهم ندن هيك زيك يروموني أتليس بو خمان حدقا نمكل خال نتخال دو إذن كلتن بوينتين power sharing and why don't they support them heat بالي thank you تا power sharing زاد ولا ناي كفيسبوك دمتأتن ما تكان لو تسلا ديبلن أقرار بايمبر دسيم يعني مثلا أنا تي سلطان من مقرحي تي سلطان من مقرح أب كمي عينة هوا هو أب كم دناي ويانا عينة هوا هو سو كمي تقوم مالت تبوي سلطان at the end of time كو أبتا كاليتي عن توبي أمتياني هاقراو عرق مالتكم هاقراو عرق تسويعي ويانا كلهم ما بدقنا وش تنزلو سلفتات حيلتات بوليتيكنياتات كلهم عبيت عدنا هاقر تأخاقيبهم أحد قبائي غيرهم إذا خواهم كله power sharing كتبول كله هاقن تا شير مقبار مسرعة ويانا مالتي مستي حوحات زبال وإيه ودق دفو دعاني اللنتي إيه ودق زبال بأمثالنا ويانا التفتريقن تي باور شير كقبرن دحبين حوحاتي سلازي ناي حوحات ويناي هزباوي يانا حرنا تقراي وي مالليت بخمي عينتي وأتقامت متفرس تفول تي نحنا خمرية زقبانا حدا عابنا تقول له نغوصي مالتي ويانا أبي إثيوبيا أتاتي ودلو فيدرالا وسرعات أزيب تعب حدا قنيا بحاود نتصواتي خمزي نقول عصر حاوي بكاتت أوتو بالعينتي اتي نبعلو ذا ارتيكل 39 حزب إثيوبيا لا يتقبلوا ارتيكل ازي حق منغستي مسرتاو لوط خغبروا للو خو حفا لو خال حق منغستي خرقق الله زعتونا حزب إثيوبيا ارتيكل 39 كتكبر كم زي كل حزب إثيوبياون كنا تاصل كم زي دلي اذا نايت مالي اورومون امحاران زرأيوا محزنت اوشت إثيوبيا عابي مسكري مالته زي بقليل تريو نغير ايكونن كالي أب كم يكون تاتي تساوي يقبر ويانا كنمت منال بعد حر ويانا زمت منغستي إذا بردو تزاربو نغيري أبي إثيوبيا زلو بوليتيكاو سلطان شير كهونا لو included تقراي كوي تقارون نوت سرعات ويانا ويزوم مالليت نبلوم دي كونوسي كاب حزب تقراي دمحيت يخون كالي بوليتيكاو سلفي يخون تم دقبات تقارو أبتي إثيوبياوي بوليتيكاو سلطان شير كقبرو خؤل لهم مسلهم كأخو حلو خؤل الله كم تقارو كم إثيوبياويان مالتين ويانا جن كابتينا إثيوبيا بوليتيكا فلينا نري له مغنيات له مغنياته ويانا زقبرو جبن يقرا خبلو زخئل ايكونني نخلص لك علوه نزو كل دغبرك يا خا تمطاطان واغا تكفلو لخا قدنتيكو اب تاريخ اب كمزا عينت زنبره هاجرات وي كم حضرون صنو حيلتات كفلو زغبوم واغالو مغنياتو سئلكا زميتكا قتيلكا افچفكا اسراتيخا حزبتات بزي غبرو غبن ابيت ما اسرتن 20 عامت 25 عامت ابليخا كندي مهراتيوم اب اثيوبيا كندي نا يونيفرسيتي مهراتيوم كندي ليكچررز سيوم كندي مهراتيوم اب اثيوبيا ابيت ما اسرتن بيسلسو زلو بزي غله غبن مالتي بعل بقله غربا زوم نايت مال بعل مرارا غدينا
እዚኦም ከም ኣብነት ክበካ ቅድሚኦም ዝተኣሰሩን ማዓት ጋዜጠኛታት ኣለዉ ማዓት ኢትዮጵያውያን ኣለዉ ስለምንታይ ንስርዓት ወያነ ዓገብ ስለዝበሉ ካልእ እኮ ፈንጂ ክገብሩ ይተረኸቡን ወይ ካድር ናይ ወያነ ክቀትሉ ይተረኸቡን ወይ ተቃውሞ ብዓመፅ ሰብ ከኣስሩ ቀትሉ ይተረኸቡን እዚ መሰል ኢትዮጵያውያነቶም ተጠቂሞም ጥራይ ስለዝጠርዑ ጥራይ ምጥራዕ ይኸኣኮ ናይ ምግባር ዓቕሚ ስለዘይብሎም ስለዝጠርዑ ኣብ ቤት ማእሰርቲ 20 ዓመት ድብስብሱ ሰባት ኣለዉ እዚ ብኸመይ ይኸሽርፎ ህዝቢ ኢትዮጵያ ዕዳ ኮይ ካልእ ኣሰቃቂ ገበን ተፈፂሙ ብኢትዮጵያ ኣብ ልዕሊ ህዝቢ ኦሮሞ ተገበረ ማዕልያ ዘይብሉ ዘርኣዊ ህልቂት ኣሎ ናይ ጅምላ መቕተልቲ ኣሎ ናይ ጅምላ መግረፍቲ ኣሎ ናይ ጅምላ ስደት ኣሎ ምፍንቃል ኣሎ እቲ ንኣማኢት ዓመታት ተኸባቢሩ ዝነበረ ህዝቢ ኣይ መሬት ካን ተባሂሉ ኦሮሞ ዓዲ ኣምሓራ ከይረግፅ ኣምሓራ ዓዲ ኦሮሞ ከይረግፅ ብደረጃ መሰል ተኸልኪሉ እቲ ህዝቢ ስለዚ ኣብ ነፍሲ ወከፍ ክልላት ኢትዮጵያ ቪዛ ክትሓሰስ ቁርቢ ተሪፎት ካብ ኦሮሞ ንዓዲ ኣምሓራ ክትከይሲ ቪዛ ክህልወካ ኣለዎ ምክንያቱ ዓዲ ኣምሓራ ዘኽይድ የብልካን ኦሮሞ ኮይንካ ምክንያቱ ኣብኡ ከይድካ መምህር ኮይንካ ክትቁፀር ኣይትኽእልን ኢኻ ሓረስታይ ኮይንካ መሬት ተማሲሕካ ክትሰርሕ ኣይትኽእልን ኢኻ ነጋዳይ ኮይንካ ልቸንሳ ከተውፅእ ኣይትኽእልን ኢኻ ኢቭን ካብ ኣምሓራ ናብ ኦሮሞ ከምኡ ስለዚ ወያነ ኣብ ልዕሊ ህዝቢ ኢትዮጵያ ገይርዎ ደሎ እዚ ማተርያላዊ ስምብራት ካልእ ኣርእስቲ ስነ ኣእምራዊ ኣሎ ኣብ ልዕሊ ህዝቢ ዝገብር ነዚ ዝኽፈል ዕዳ ኣለዎ ስርዓት ማለት እዩ ስለዚ ስርዓት ወያነ ምናልባት ክገብር ኣብ ዝኽእለሉ ዓቕሚ እንተዝህሉ ነይሩ ሃገራዊ ፃውዒት ገይሩ ኤርትራ ኣይሚን ኢትዮጵያ ናብ ንቡር ከምፃ ይኽእል እዩ ግን ብመሰረቱ እቲ ፕሮፖዛል ናይ ወያነ እኮ ትግራይ ምንፃል እዩ ኢትዮጵያ ምድሓን ወይቲ ናይ ኢትዮጵያ ዘውገ መንግስቲ ድበሃል ብቐፃሊ ተዋራራሲ በቃ በዚ ክንከይድ ፀኒሕና እዚ ምዃኑ ኣብይና ኣሎ ስለዚ ሃገራዊ ዕርቂ ንፀውዕ እዛ ኢትዮጵያ ሃገርና ከይትፈርስ ዋላ እውን ነቲ ክንገብሮ ፀንሓና ገበን ይቕረ ተባሂሉልና መሲሉና ድገበርና ኢና ስለዚ ብኸምኡ ተተራእዩስ ተሃገር ንኽድሕን እዚ ዝገበርናዮ እኮ ከኽስሰና ከም ዘይብሉ ኢልካ እውን ተቐርብ ኢኻ ይግበር እዩ ኣብ ኩሉ ሃገራት ይፍተን ዘይተፈተነ ኣይኮነን ኣብ ባህላይ ትካፈውን ንዝገበርዎ ገበን ከም ዘይክስሶም ንዘጥፍዎ ጥፍኣት ከም ዘይክስሶም ግን ተሃገር ብከምዚ ዓይነት ሼር ክገብሩ ስልጣን ፓወር ስለዝደለዩ ብኸምኡ ኣገባብ እኮ ናብ ንቡር ከተምፃእ ትኽእል ኢኻ ሶ እቲ ካልእ ዝመፅእ ሓይልኻ ናብ ዕድገታ ትኸይድ ማለት እዩ ግን እዚ ወያነ ኣብ ተፀንቀቐ ሰዓት ኣብ ናይ 0 ሰዓት ፃውዒት ተገበረ ትርጉም የብሉን ምክንያቱ እቲ ብንፃሩ ዝቆመ ሓይሊ ኣብ ዝለዓለ ጠርዚ በፂሕ ኣሎ ናይ ምግባር ዓቕሙ ደሊቡ ጥራይ ደይኮነ ወያነ ይድንድኖ ኣሎ ደንዲኑ ክቕይሮ ኣብ ድፍትነሉ ደረጃ ወያነ ፃውዒት እንተገበረ ትርጉም የብሉን ምናልባት ትርጉም ክህልዎ ድኽእል ናይ ሎሚ ኣብ ቅድሚ ምርጫ 2005 ወይ ብናይ ኢትዮጵያ ኣቆፃፅራ 1997 ወያነ ስልጣን ከማቐለ ፓወር ከማቐለ እንተዝብል መይቢ ፍታሕ ምኾነ ተሓግና ምስግጋር ደረጃ ምኾነት ነይራ ሕጂ ግን ኣብ ናይ 0 ሰዓት በፂሑ ትበንፃሩ ተሰለፈ ሓይሊ ናይ ምግባር ዓቕሙ ደሊቡ ብወገን ደገን ብውሽጥን ዓብይ ድጋፍን ሓይልን ደሊቡ ምስ ወያነ ኣብ ዘተ ዝኣተወሉ ምክንያት የለን ተወዲ ምክንያቱ ካብ ወያነ ደስግኦ ነገር የለን ምናልባት ዝኽፈል ዋጋ ክህልዎ ክእል ኸውን ትሰብ ሓርጎፅጎ ክሕልፍ ህዝቢ ኣብ ናይ ሽግግር ግዜ ዘጋጥም ፀገማት ከጋጥም ክእል ኸውን ግን ካብኡ ሓቂያ ግን ናብ ዝኸፍአ ደረጃ ክኸይድ ኢሉ ብዘይኣምነሉ ደረጃ ስለ ዘሎ ዋላ ብደገ ብኤርትራውን ከምኡ ዓይነት ኣካይዳ ስለ ዘሎ ወያነ ናይ ምግባር ዓቕሚ ስለ ዘይብሉ ወያነ ሃገራዊ ዕርቂ ክፅውዕ ኣይክእልን እንተፀውዖ ከዓ ፀማም እዝኒ እምበር ዝሰምዖ ሰብ የብሉ ብርዱእ ማለት እዩ እዚ ሕጂ ኣይከውንን ክኸውን ይኽእል ኢልካ ትካትዖ ነገር ኣይኮነን ብርግፅ ኣይከውንን ኢለ ኣነ ዝኣምን ከምኡ ከዓ እቲ ባይታ ኣብቲ ውሽጢ ኢትዮጵያ ዘሎ ባይታ ማለት እዩ እዚ ናይ ደገ ግደፎ ኣብ ደገ ብዙሕ ኣብዚ ዲያስፖራ ትሰምዖ ነንሕዱ ዝጣረስ ዘረባታት ክሰምዕ ትኽእል ትኸውን ግን እቲ ነበራዊ ሓቂ ውሽጢ ኢትዮጵያ ዘሎ ኣብቲ ባይታ ዘሎ ግን ንሱ ሎሚ ወያነ ዋላ ሃገራዊ ፃውዒት ተገበረ ኣብቲ ዝግበር ስግግር መንግስቲ ብቑዕ ኮይኑ ወይ ናይ ሞራል ብቕዓት ሃልይዎ ንህዝቢ ትግራይ ወኪሉ ኣብ ስልጣን ክመፅእ ኣይክእልን እዩ ንህዝቢ ትግራይ ክውክል ዝኽእል ካልእ ሓይሊ ኣሎ እቲ ሓይሊ ከዓ ተደጒሉ ኣሎ ኣይ ቲንክ ንፈልጦ ኢና ንሕና ኣብ ሕማቕ እዋን ግን ክመፅእ ምዃኑ እቲ ሓይሊ ክንኣምን ክንክእል ኣለና ብርዱእ ማለት እዩ ጎድፃባ ሶርያ ማኸላቴ ግንታ
ፕሮፌሰር መስፍን ወልደማርያም about ሲዱስቶር ሀገለ ገብር ከምዚ አይነት ፕሮፖዛል አቅሪቡ ነሩ እጅ በመራባያን ድማ ተደጋጋሚ እንርእዮ ጉዳይ ሽግር ክፍጠር ከሎሲ ፓወር ሼሪንግ ይለው ማአትዮም ከብልዎም ሉዲዮም እዚያታ ስታይ ብት ናይ ኢትዮጵያ ተነጽጉ ክብል I don't know ምናልባት ፕሮፌሰር ወልደማርያም ናይ ፐርሰናሉ ሪቶ ኸውና አቅሪቡ ኸውን ግን كما عين الصحف حدا بزحت رأي نيرا بزحت إثيوبيا فيسبوك هنا بقله propose جيرو نيرموني كم مالتي تبع كم alternative نعملت بروفيسور مسلم ولدماريام دقربوا رأيه كان حجيب على بقى قربان وعلى صحافة عبيتي سيرامو بخمي يكفتح كم زلو شجر بزحت صحافة تصحيفهم يوم حكي نيرو تمدرخ دتقلبو اواني مالته مخنياتو انتي مسلكا ناب زخف حدغا ارم مخاتكاسي والاو نزي سرعات دي مزلو باور نخالوت شير غيروسي تا ايثيوبيا ندحنا يقولوا بدل غيري جن اوف كورس غيريو ግን ናብ ዝኸፍ እምብትታን ቅልመናአቱሲ ነድሕና ግን አው እንታይ ኻት ምንጥሎ እንታይ ኻት ክትህቦን ወያነ ማለት ወያነ ናይ ምግባር ዓቅም እንተዳለው ኮይኑሲ ትምንጥሎን ትህቦን ነገር እኮ ይብልካ ሼር ማለት እንታይ ማለት እዩ ሓደ ዓቅም ዘሎ ሓይል ዘሎ መንግስቲ ሼር ክገብሩን ድሉ ኣይኮነን ምክንያቱ ናይ ምግባር ዓቅም ዝብለካ ደለኹ ብርዱ እርዳእካ ኸውን ተስፋ ገብ ናይ ምግባር ዓቅሚ ጸጥታዊ ወታደራዊ ፖለቲካዊ ዋላ መስዕሩ ሃገራት ዘለዎ ዝምድናን ድጋፍን ዝኹሉ ግምት ሪኢኻ ማለት እዩ እዚኣቶም ኣብዚ መሽመሽሉ ወይ ኣብዚ ለሐልሐሉ እዋን ግን እቲ ስርዓት ጻውዒት ክገብር ንቡር ይግን እንታይ ይትምላሽ ይድብለካ እዛ ፕሮፖዛል ናይ ፕሮፌሰር መስፍን ግዜ ነይሩዋ ክሰርሓሉ ትኽእል ኣብዚ እዋን ግን ክሰርሕ ኣይክእልን ኣብዚ እዋን እዚ ባይን ሚኒስ ክሰርሕ ኣይክእልን ብዝኾነ ይኹን መንገዲ ወያነ ናይ ዕርቅ ጻውዒት ገይሩ ከምቲ ናትና ማለት ኮይኑ مس إرترا أنا عرق تساويت أنت جبرس من تاين هذا أنا بسلام كوف زين بن أنا لوه النتي زمل سزي نحدا لوه كمل سوز قبوا ملسي خات ملس قل سلامتاي نحنا خلنا سلام كوف نبل حج ولا السلام داد لنا مالتي ويانا التحساسبون نزل عالم كنطفؤ ابن خل درجه بصحنا خلنا تملسنا مسويانا ابنا يزت تربيزا خوف زبل مغنيات انت علنا ስለዚህ ወያነ ፕሪኮንዲሽን ጥራይና ኸነቅርበሉ ስልጣን ክገድፍ ከም ዘለዎ ስልጣን ተቃውምቲ ሓይልታት ከረክብ ከም ዘለዎ እቲ ሱሕ ይዝዎ ዝመፀ ግዕዛይ ዝኾነ ሓተላ አርቲክል 39 ንብሔረሰባት ኢትዮጵያ ድበታትን ኢትዮጵያ ካብ ንቡር ናብ ናይ ንቡር ደሰጋገር እዚ ሁሉ እዚ ካብቲ ተሓሳስባ ናቱ ኸኣልዮ ከም ዘለዎ ካብ ስልጣን ካከእለ ከም ዘለዎ ምክንያቱ ፈርስት ኦፍ ኦል ትውድብቲ ዝእመን ውድብ ኣይኮነን ኣብ ታሪኽና 27 ዓመታት ቅድሚኡ ምሳና ኣብቲ ናይ ሸውራ ግዜ ናብቲ ካልኣይ መድረኽ መንግስቲ ኮይኑ ምስ መፀን ዝእመን ውድብ ኣይኮነን ናት በዚዚ ክነኣምኖም ንኽእል ኢና ኢልካ ድሓን እዚ በዲሎም እዮም እዚ ምእንቲ ሰላም ኢልና ይቕረንበሎም ግን በዚ ክንሰርሕ ንኽእል ኢና ትብሎ ነገር የለን ምስኦም ዕፁው እዩ ሓንቲ ናይ ተስፋ ኣፍ ደገኻ ኣይከፈቱን ማለትሲ عشيش كبلكا زخل حدقتات هايقدفون عصوي يخلو سلازي بيناي ملكعيخا مسؤوم عشان كايدو حجس ارترا ابتناي مواطر نايت الماس ساعات كاب كلتشح كساب اما فارق نايك كلتشحن عستن عبد نبرو الاوان زي تنبركخت هاجر لومي ارترا كتقبرلو ابتقل درجان كتدمع ابتقل درجان مسبصحت مسويانا اب كفوت زتلو اب عصو زتو خوفيلا عندما مناوح كنينا خززلون ويانا زقدس يكونني ارترا مالته بمنصر زن تاريخي خان ايثيوبياوያን مالتي تمالي كورماج نيرو ويانا سد كبلو مخل نيرو تمالي عقم نيرو ويانا ولا اب قطبان تاريخيو سد كبلو مخل نيرو تمالي ويانا نا ريديس اخليهيبو ابالات كونو تودبو تزيكونكم يبلون نيرو لو من إذا خبرة يغلني تمالو ويانا برد كعتق عند حركوينو اخلي خبوم الله سلد خبوم الله حجقن عاقمي يبلون اما نقوتهم بهراد دفترة تقام نبعالو افتم كل خال سراويت شقر تفتير الله كوتح ابتي بملو تاوي ابتم بقعاز اللوهم كدمعو زخلو حايلتاتنا ايثيوبيا نبعالو
ወያነ ከአምኖ ማይቃልን ነፍስ ወከፍ ብረት ሓደን ሰለስተን ተዘይኮይኑ አድማዕ ዝኾኑ ተተኮስት ብረት ኣብቲ ምክልኻል ነቶም ትግርኛ ተዛረብቲ ጥራይ ይዕጢቆም ኣሎ እዚ ሓደ ኣብ ምጥርጣር ዝወደቀ መንግስቲ ዘርእየካ ባህርያት እዩ ክገብር ዝኽእል መንግስቲ ሎሚ ኣብ ዶባት ናይ ኤርትራ ኣምሓራይ ካብ ነፍስ ወከፍ ብረት ክላሽንኮቭ ሓሊፉ ካል አድማዕ ዝኾነ ተተኮስት ክዕጠቕ አይፈቅድን ኣብ ምጥርጣር ዝኣተወ መንግስቲ ሓይል ኣየር ኢትዮጵያ ብተደጋጋሚ ብተጋሩ ክውንኖ ፈቲኑ ኣይከኣለን እቶም በኻል ናይ ካልእ ቋንቋ ተዛረብቲ ወይ ናይ ካልእ ብሔር ኣባላት ናይ ኢትዮጵያ ካብ ሓይል ኣየር ኢትዮጵያ ኣብ ዘይእመኑሉ ደረጃ በፂሖም ኣለዉ እንተተባሃሉ በጻብዕቱ ዝቁጸሩ ፓይለታት ቦምበርስ ብምሎም ኣብ ካፌታትን ካፌቴርያ ናይቲ ሓይል ኣየር ኢሎም ከም ዝውዕሉ ተገይሩ ሓደ ኣምሓራይ ይኹን ኦሮሞታይ ወዲ ካልእ ብሔር ኣይሮፕላን ሒዙ ንጸላእ ኸይዱ ይድብድብ ይሃርም ይሞ ተልኹኡ ፈጺሙ ይምለስ ኢሉ ስርዓት ወያነ ስለዚ ኣምን ተን ኣይሮፕላናት ብምለን ኣብ መኽዘን ትሕቲ ባይታ ኣንደርግራውንድ ኣብ መቐለ ሓቢእዎም ኮፍ ኢሉ ኣሎ ኣብ ከምዚ ዓይነት ቅልውላው ዝኣተወ ስርዓት ስለምንታይኻ ነቲ ስርዓት ዘምጾ ጻውዒት ናይ መናውሒ ኸኒናት እዝዘሉ ተወዲኡ እኮ እቲ ታሪኹ እዚ ናይ ግዜ ጉዳይ ተዘይኮይኑ ምስ ወያነ ኣደራዲሩካ ወያነ ስለ ደስጋኣካስ ካልእ ዕንወት ከየምጽእ ከሎ ካልእ እንታሽሙ ከይገበረ ከሎስ ድሓን ንሳቶም ዝሳተፍዎ ናይ መስተጋገር መንግስቲ ንግበር ዝበሃለሉ ሰዓት ኣይነበረን ስለምንታይ ብኢኻ ኢኻ እታ ናይ መጨረሻ ሰዓት ደርጊ ክወድቕ ከሎ ህዝባዊ ግንባር ንደርጊ ሓንቲ ነገር ይቐሚጥሉ ሰራዊትኩም ስሒብኩም ውፁ ካብ ኤርትራ ሳልሳይ ተዓዛቢ ኣብ ኤርትራ ይምጻእ ሪፈረንደም ይግበል ህዝቢ ኤርትራ ኢልዎም እዚ ደርጊ ክገብሮ ዘይክእል ፕሪኮንዲሽን ይሓቀይ ደርጊ ክገብሮ ዘይክእል ቅድመ ኩነት እዩ ሰራዊትኩም ስሒብኩም ካብ ኤርትራ ኣውጽዎ ሳልሳይ ተዓዛቢ ሕቡራት መንግስታት ይእቶብ ኤርትራ ህዝቢ ኤርትራ ብነጻነት ሪፈረንደም ይግበር ናጽነት ዶ ባርነት ናጽነት ዶ ትሕቲ ኢትዮጵያ ኢልዎም ተኣብ መጨረሻ ህዝባዊ ግንባር ዘቕረቦ ፕሮፖዛል ማለት እዩ እዚ ሕጂ ፕሪኮንዲሽን እዩ ስለምንታይ ህዝባዊ ግንባር ናይ ምግባር ዓቕሙ ሓይሉ ጥራይ ዘይኮነ ልዕሊ 80 ካብ 100 መሬት ኤርትራ ተዓፂርዎ ስለ ዝነበረ ንደርጊ ቅድመ ኩነት ከቕርበሉ ናይ ግድን እዩ ነይሩ ምክንያቱ ኮሚ እዩ ኣብ ፖለቲካ ፀወታ ማለት እዩ እዚ ኣብ ከምዚ ዓይነት ታሪኽ ይድገም ኣሎ ኢትዮጵያ ከምቲ ደርጊ ናይ ሰላም ጻውዒት ንህዝባዊ ግንባር ደዓደሞ ወያነ ኸ ንህዝባዊ ግንባር ናይ ሰላም ጻውዒት እንተዓደሞ እቲ ታሪኽ ይደግም ኣሎ ሓድሽ ነገር ኣይኮነን ዋላውን ህዝቢ ኢትዮጵያ ናይ ሰላም ጻውዒት እንተገበረ ታሪኽ ይደግም ኣሎ እምበር ንወያነ ወላ ሓንቲ መፈወሲ ክኾነ ይክእልን እዩ Frog. Betapa? Dia kan? Ja. Mooi. Apa? Ja. Hoort je? Oke, thank you. Nakahat shagay admin ko ka pa please ito. Nakahat nakali ka, nakahat eri. Yeah. Shagay admin ko ka ito please wajah naharki ka okay. Andiamo nakahat eri nakali ka? نقعت إيري ودي كانوا أنا إذا محفظ بدم رأي لو خدر بك يا إيرنا الله خدر مو ردوة تيدم بليس هاور الوام سينا ما أو إيدم كتير مقدم اوكي دحان انا وطابا دحان كحتكا ولا حد جميل انا انا حتى قصد لها anyway تي عنتو ون مناباشت بروجرام كاقولت سبهم سلازدلو قايمبر
ዝሓለፈ 2-3 ሰሙን ከም እርስታት ብዙሕ ከዛርብ ዝፀንሐ ነገራት ነይሩ ናትካ ሓሳቡን ኣብኡ ክትህብ ስለ ዘለኹ ከዓ ምናልባሽ ካብ እርስቲ ከይውፀካ እናፍራሕኩ እንታይ ክብል ምደለኹ ብዛዕባ ኣረኣያና ኣብ መንጎ ህዝቢ ትግራይን ወያነን ፈላሊና ክንሪኦ ማለት ናይ ተቐፃሊ ኢኻ ትምህር እሞ ምናልባሽ ኣብኣ ስፍሕ ዝበለት 1-5 ደቂቃ 6 ደቂቃ ሂብካ ቁርብ ንእሽተይ ትምህርቲ እንተትበና ኣነ ደስ ምበለትኒ ነዊሕ እዋን ፀንሐት ክትዕ ስለ ዝኾነት ምናልባሽ ሓሳብካ ክትካፍለና ናትካ ትዕዝብታት ከመይ ቀኒ ትከታተሎ ቀኒኻ ኢኻ እቲ ዝነበረ ኣርጊመንት ብብዙሕ ሸንኻ ድመፅእ ዝነበረ ናትካ መረዳእታ እንታይ እዩ ወል እቲ ረሪቶ ኣብ ውልቀ ሰብ ይፈላለዩ ስምዒታት ደንቆሎ ኣረኣያ ኣሎ ግን ሰይካ ስምዒት ትብሎ ነገር ኣይኮነን ስምዒት ማለት ብስምዒት ድረሲ እንታይ ስምዒት ተጎደአ ስምዒት ተበደለ ስምዒት ተጠልመ ስምዒት ተኻደ ስምዒት ተዘምተ ተቐተለ ተወረረ ስምዒታት እዚ ስምዒታት ዘንቆሎ ኣብ መንጎ ተጋሩን ኤርትራውያንን ብሓፈሻ ማለት እዩ ብዙሕ ጋግ ፈጢሩ ፀኒሕ እዩ ሕጂ ክንደይ እቲ ሚዛን መለክዕ ብደረጃ ህዝቢ ኦፍ ኮርስ ኣብ ፖለቲካዊ ዓለም ክንዛረብ ከለና ህዝቢ ንህዝቢ ፀላእ ኮይኑ ይፈልጥ ኢና ንብል ብኣርባዕተ ነጥቢ ከምኡ ኢና ንድምድም ከምኡ ኢና ከዓ ተማሂርና ግን ሓደ እዋን ኩነታት ይቕይርዎ እዮም ነቲ ከምኡ ዓይነት ትምህርቲ ትመሃሮ ኩነታት ይቕይርዎ እዮም እቶም ፍፃመታት ነቲ ስኻ ትገብሮ ሪኣክሽን የገድዱካ እዮም እቶም ፍፃመታት ሕጂ ህዝቢ ኤርትራ ተበዲሉ ዲ ተበደለን ኣይኮነን ትኽትዕ ብርዱእ ተበዲሉ ህዝቢ ኤርትራ ኣብ ዓይንኻ ተባሂሉ እዩ ንብረት ተዘሚት እዩ ብዙሕ ግፍዕታት ወሪዱ ወይ መቃበል ሓርበኛታቱ ተቋዒቱ ብዙሕ ነገር ተገይሩ ብዙሕ ንኤርትራዊ ሓርበኝነት ከህስስ ይኽእል እዩ ዝበልዎ ብዙሕ ንኤርትራዊ ነፃነት ክብርታት ኤርትራውያን ይህስስ እዩ ዝበልዎ ተግባራት ኣብ ዓለም ተገይሩ ዘይፈልጥ ነውራም ተግባር ተፈፂሙ እዩ ተጋሩ እዚ ዝከሓድ ነገር ኣይኮነን እዚኦም ከምኡ ኢሎም ከለዉ ግን ሓደ ነገር ክመፅእ እዩ እዚ ብርዱእ ማለት እዩ ክቕየር እዩ ዝኾነ ነገር እዞም ዘለናዮም ሃዋሁ ዘለናዮ መድረኽ ብሓደ ኩነታት ክቕየር እዩ ኣብ ቀረባ ግዜ ክቕየር እዩ ስለዚ ህዝቢ ትግራይ ኣብኡ ኣሎ ህዝቢ ኤርትራ ከዓ ኣብኡ ኣሎ እቲ ክብድል ዝፀንሐ ስርዓት ወይ እቶም ክብድሉ ዝፀንሑ ባእታታት ከዓ ወይ ብሕጊ ተሓዙ ኮኑ ወይ ካብ ሕጊ ወፃኢ ኮይኖም ካልእ ስጉም ትውሰዶም ይኸውን ካልእ ኣርእስቲ ስዑት መድረኽ ዘርእየና ክንርኢ ኢና ማለት እዩ ከመይ ጌርና ኢና ፅባሕ ንጎ ምስ ህዝቢ ትግራይ ጎረባብቲ ኮይንና ንነብር ብኸምኡ ክንሪኦ ዝግባአና ነገር ዘሎ ኮይኑ ይስምዓና ኣነ ፈቲና ፀሊና እዚ ትግራይ ዝበሃል መሬት ጎረቤትና እዩ በትኻ ሱዳን ዝበሃል መሬት ጎረቤትና እዩ በትኻ ጅቡቲ ዝበሃል በትኻ ብባሕሪ የመን ስዑድያ ዝበሃል መሬት ጎረቤትና እዩ ፈቲና ፀሊና ኣብኡ ግን ከመይ ጌርና ኢና ንሕዞ ምናልባት ብዙሓት ሰባት ከምቲ ኩለን ሃገራት ዝገብርኦ ገለ ምስ ኢትዮጵያ ይኮንና ንዛረብ ዘለና ምስ ትግራይ እዩ ትግራይን ህዝቢ ኤርትራን ከመይ ጌርና ኢና ፅባሕ ንግሆ እዚ ዓለቕቲ እዚ ካብቲ ስልጣን ምስተዓለ እቲ ኩነታት ናብ ንቡር ምስ ተመለሰ ህዝቢ ትግራይ ብግቡእ ዝውክሎ ሓይሊ ምስ ረኸበ ብኸመይ ኢና ክንሪኦ ንኽእል ብኸመይ ኢና ንሕዞ ብልዕሊ ኩሉ ንመንግስትና ዝግደፍ ጉዳይ እቲ ዲፕሎማሲ ማለት እዩ ካልእ ኣብ መንጎ ህዝቢ ግን ከም ህዝቢ ንሓስቦ ነገር ኣሎ ማለት እዩ ፈቲና ፀሊእና እቲ ህዝቢ ጎረቤትና ኮይኑ ክንብር እዩ ነቲ ድበፅሓና በደል ኩሉ ግዜ ኣብ ታሪክ ሰኒድና የለና ድሕሪ ሕጂ እቲ እምነት ዝበሃል ቃል ክህሉ ድዩ ይህሉ ንባዕሉ ኣብ ዓብ ሕቶ እቲና የለና ማለት እዩ እዚኦም ከምዚ ኢሎም ከለዉ ግን ካብቲ ድበፅሓና ግፍዕታት ተበጊስና ሓደ ትግራዋይ ክጠፍእ ኣለዎ ኢልካ ምዝራብ ዋላ እውን ባዕላቶም ሓደ ኤርትራዊ ክጠፍ ኤርትራውያን ደይኮኑስ ሓደ ጥብ ዝበለ ኤርትራውስ ክጠፍእ ኣለዎ ኢሎም ምሕሳቦም ክከኣል ከም ዘይኮነ ብተግባር ይርእይዎ ኣለዉ እንታይ ክብል ደልየ እቲ መጻኢ ዕድል ናይቲ ከባቢስ ብኸመይ ኢና ክንሪኦ ንሕና ኢና ወሰንቲ መስለና
نحنا وسنت خابكنا مصا عدل نايت خبابي بخمي غيرنا خنريو خنكل علنا دحار كم إيرتراويان فلي بحر زلنا حبرت سبينا كابت بحرتاتنا حدد ما حنا نفد حزاب يكونان بحقينا نخيت نايزقا ناي صبق ابنت ناي تمالي تاريخ علنا مالتي نعمنت تمالي بزح جزي دغاغي مزارو نالبات حجي ناي فيسبوك سمعت سلازلو ناي درغي سبسلطان كادرات دهنነት سراويت كله ابيدنا وديقوم نيرهم بشحات باامايتا شحات دقصن ولا بفرنت تقصا انا كل جزي زاناي بحت مسكرم سراويت تماريخو وديلو ناي درغ سراويت اتن قدم 17 عامت قدم 91 عامت اب زبان سنقي اب غزابان داتليان اب قحوتا اب كباب اندا مريم سبؤتن تقتلون اغابز دق 22 افروتات دقن بسلكن بكرافاتان استحانقون اخلات والد دقن اب قدمي ابوتاتن ريب دتغبرئن اديتات بسنكتهم سراويت ياتهم مالتي قدم كله قيح مسقل ايمصن ولا ذني عالم رديت تكال ايمصن اذن اديتات زياتن ينتن قتلتي دقن قتلت سبؤتن قتلتي ولودن ماين ገዛ ድፍረዮ ሒዘን ነት ሰራዊት ማይ ዕንጊለን ከማና ድጽበያ አዴታት አለዋኹም ኪዱ ነምበር ድጎበፍኩም ሆስካሊ ኢነሪለን ደፋንዋ ከምዛ ዓይነት ሕብረተሰብ ስለዘለና ካብዛ ዓይነት ሕብረተሰብ ስለተወለድና ኢና ከምኡ ንብል ሕጊ ኢና አንጥቀም ነቶም ዝበደሉና ብሕጊ ክንፋረዶም ኢና ነቶም ኣብ ልዕሊ ህዝብና ሕብሪ ዓይንኹም ኢሎም ንብረቶም ድዘመቱ بدل دفصمو بحق خنطقمينا اب حق تطقمنا قاني غبو مصعات خنبومينا ازي زي ما زخدو غايبلوم ناب زخدو بوتا يبلوم كل غزي خمتا انا زبلكم انت قودو اديس ابا انت زي قودو انا ايرترا ام كهادمو ايرترا انت حيزاهم تقبلهم ردو نغري معناتي ولا تግራይ ተሃደሙስ ናብ ኤርትራ ከም ተሃደሙ حسابو ናብ زخدو بوتا يبلوم مغنياتو አንጽፍና ጸናحنا ነገር ስለዘሎ ማለት ነው تانصفنا صنحنا ነገር አለሁ ብለኩም ኮለኹ አብሩዱ ከም ኤርትራውን ተዳ ትርዱ እንለኹም ኮንኩም ከም ኤርትራውያን ኮንኩም ተሰምዑን ተዳ አለኹም ኮንኩም ካ አንጽፍና ብለኩም ኮለኹ ወሐስ ገርና አለና ሓደ ወያናይ ከሃድም ከም ዘይኮነ ሓደ ወያናይ በህዝብ ኤርትራ ጽባሕንጎ بحق حتى كم مخانو انا امن اب حقن اب سنه سرعاتن زامن حزب ካ بحق ጥራይ ድፋረድ ማለት እዩ እዚ ብሩዱ ክንሪዮ ንኽእል قالك نحنا تحصيبنا بچقاينا اتولينا تحصيبو بچقازاتو ولدنا انت حصيبو ما بچقازاتو كل غزي يمانن صغامن ريوم نمصا دطمتو حزب سلازلونا ابوخ احبناتينا ولات منغستون كومي ስለዚህ በከመይ ገርና ክንሕዞ ናይ ጽባሕ መድረክ ከውኒ ግን ኣብዚ እዋን እዚ ካብ ትጋጢሙና ብዙሓት ብጾት ኣብዚ ይዛረቡ እዮም ከምኡ كورس سمعيتهم سمعيتيو قسلهم قسليو قانزهم قانزيو ريتهم ريتيو ግን እዚ ሁሉ ኮይኑ وانا خمو ኮይኑ ከማን ህዝብ ሳኡ ኾውኒ ታ ትግራይ ትባል ክፍለ ሃገር ና ኢትዮጵያ አውላ ሕጂ ዕድለኛታት ዲና ኣይኮንናን ካላርስቲ ከምዚ ሓደ ሰብኣይ ሽንቲ ክሸይን ከይዱ ወይ ሓንቲ ዋንጫ ስዋ ክሰቲ ሕርካም ነራቶ አይ زحركام وانچا سوا خبد ستياس لوتريا ديغز ايلو دي حسبو هفتام زخون بتني عدنا مليونير زخون عدل دين تايو اي نفلطن ግን ትግራይ ዝበሃል ክፍለ ሃገር አውሎ አው ይخصنا አው ይነሩ አው ኸነብሪ ግን ከመየርና አይና حجم ሰውም ንሕዞም ከምትናይ ቀደም ክንግራህ ዲና ክንአምን ዲና حواتنا امو صقم يلن يلنا اف دغ غزانا خفيتنا دينا خنطط كمت محارا دبلو بيت لنغدا دينا خنبل ويس اتحزانا اينا خنصبق I hope اتحزانا خنصبق مغنياتو خبت مالت تمهرنا سلازخونا مالتي كبقت مالت تمهرنا سلازخونا حنسا يعشوكا كالاي دغمكا سالساي ግን
ልብኻ ህደል ያለካ ማለት እዩ ስለዚህ በቆሙ ተራአና ይሐይሽ ካላይ ተዓብ ነገር ኩሉ ግዜ ሞቲቬት ክንገብሮ ንደሊ ህዝብ ኣሎ ሞቲቬት ክንገብሮ ከነንቀሳቅሶ ኣብ ልዕሊ ስርዓት እዚ ክዕምጽ ወይ ክልዓል ንመሰሉ ንኽቃለስ ሞቲቬት ንገብሮ ወገናት ኣለዉ ኢንክሉድ ትግራይ ማለት እዩ ኣምሓራ ጥራይ ይኮነን ኦሮሞ ይኮነን ኢንክሉድ ትግራይ ተጋሩ ጸላይኦም ወያኔ ዋላ እኳ ፓላሶ ይስርሓሎም ጽርግያ ይስርሓሎም ሳቶም ደይሰተይዎ ፋብሪካ ቢራ ይኽፈተሎም ዋላ ሶም ደቂሶሞ ዘይፈልጡ 5 ስታር ሆቴል ኣብ መቐለ ይኽፈተሎም ዋላ ሳቶም ዘይሕከሙሉ ሆስፒታላትን ክሊኒካላትን ይኽፈተሎም ሪኦሞ ዘይፈልጡ ህንጻታት ዋላ ይስርሓሎም እዚ ኩሉ ድምር ውጽኢት ጽልኢ ኣብ ልዕሊ ተጋሩ بوغن سمين بإرترا يكون بوغن ማእከል ደቡባዊ ክፋል ናይ ትግራይ ይኹን ኣብ ልዕሊ ህዝቢ ትግራይ ዝመጽእ ዘሎ ልዕሊ 120 ሚሊዮን ህዝቢ ንሓደ 4 ሚሊዮን እዚ ናይ ጽል ስምዒታት ዘንቆሎ ወያነ ምዃኑ ከነረድኦ ክንክእል ኣለና ህዝቢ ትግራይ መሰል ኣለዎ ክምዕብል ክመሃር ጽሪማይ ክሰቲ ክሕከም ከምቶም ኩሎም ዜጋታት ኢትዮጵያውያን ማለት እዩ ብቋንቋ ክርገጽ ይብሉን ብዘርኡ ክነዓቕ ይብሉን መሰል ኣለዎ ባዕዱ እዚ ኣሚን ናተቃለስናሉ ካብ ቀደማት ሒዝና ብመትከል ዘምጽኦ መንግስትና ንውድብናን እዚ ከነረድእ ክንክእል ኣለና ሞቲቬት ክንገብሮ ክንክእል ኣለና ህዝቢ ትግራይ ወያነ እንተዘየለ ካልእ ንህዝቢ ትግራይ ዝውክል ዲሞክራሲያዊ ሓይሊ ክመጽእ ከም ዘየሎ እታ ቀንዲ ወይ ተሓንቲ ምርጭኡን ዕድሉን ወያነ ጥራይ ከም ዘይኮነ ክፈልጥ ክኽእል ኣለዎ እዚ ተሓሳስባ ህዝቢ ትግራይ ክቅየር ክኽእል ኣለዎ ካብ ወያነ ላዕሊ ካልእ ወያነ ከም ዘሎ ካብ ወያነ ላዕሊ ካልእ ክውክሎ ዝኽእል ሓይሊ ከም ዘሎ ክፈልጥ ክኽእል ኣለዎ ህዝቢ ትግራይ ምናልባት ህዝቢ ትግራይ ኣብ ልዕሊ ዝነበረ ወጽዓ ድርብ ወጽዓ መዓት እዩ እዚ ወጽዓታት ዘንቆሎ ምጥርጣራት ኣለብቲ ህዝቢ ብውሕዱ ናይ ትግርኛ ሓይሊ ብስልጣን ስለዘየበ በኢትዮጵያ እቲ ናይ ትግርኛ ቋንቋ ዝተኸበረ ስለዝመስሎ ብኸምኡ ኣገባብ ከምቲ ቀደም ንሕና ኣብ ኮምቢሻቶ ክንከይድ ከለና ኣምሓርኛ ሰሚዕና ንስንብዶ ዝነበርና ሎሚ ኸኣ ትግርኛ እንተሰምዑ ቶም ደቂ ማእኸል ሃገር ኢትዮጵያ ድንን ኢሎም ስለዝሓልፉ ልዕልና ይስምዖም ይኸውን ግን እዚ ዘላቕነት የብሉን ትርጉም ዘለዎ ነገር ኣይኮነን እዚ ሞቲቬት ክንገብሮ ክንክእል ኣለና ማለት እዩ ኮርስ ነዊሕ ግዜ ክወስድ ይሩባ ጋሕተላይ ግን ክንጅምሮ ግን ኣለና እዚ መገዲ እዚ ዓመት ይድወስድ ተይሎምኻ ሎሚ ተደይጀመርካዮ ዓመትን ሓደ መዓልትን ይድኸውን ጽባሕ ሰሙን ተጸኒሕኻ ዓመትን ሰሙንን ይኸውን ወርሒ ተጸኒሕኻ ዓመትን ወርሕን ይድኸውን ሎሚ ክትጅምሮ ኣለካ ማይናስ ዓመት እንዳኾነ ክኸይድ ማለት እዩ 365 64 62 እንዳበለ ናብ 200 መዓልታት ክወርድ ትጉዕዞ ክትጅምሮ ክትክእል ኣለካ ኣብ ኤርትራ ዝካየድ ዘሎ ልምዓት እኮ ከምዚ ሓደ ክልተ ጸማማት ከምዚ ኸማይ ዲሞክራሲ ዶ ገለ ኢሎም ዝዛረቡ ሰባት ልምዓት ኣብ ኤርትራ ሲ ኤሌክትሪክ የለን ንብሉ ቀደም ከነይሩ ድዩ እሞ መዓስ ዳ ይድመጽእ 20 ዓመት ወስድ ኸውን 30 ዓመት ወስድ ኸውን ኤርትራ ብቁጠባ ብክልተ እግራ ደው ክትብል ብልምዓት ገለሲ ኣብ ክልተ ቀነ ዝውዳእ ነገር ያለን ከምዚ ብሪሞት ኮንትሮል ትውድኦ ነገር ኣይኮነን ረሃጽ ደም ጻዕሪ ግዜ ክወስድ እዩ ነዊሕ ግዜ ክኸይድ እዩ ምናልባት ዞም ሕጂ ንወልዶም ዘለና ቆልዑ ቁሩብ ስሙዝ ዝኾነት ኤርትራ ክርእዩ ይኾኑ እዚ ወለዶ እዚ ግን ንልምዓት ተወፈየ ወለደ እዩ ስለዚ ትጉዕዞ ጀሚራቶ ዘላ ኤርትራ ኣድካም እዩ ነዊሕ እዩ ግን ክጅምሮ ስለ ዘለዋ ጀሚራቶ ክጅምሮ ከለኻ ብጨበጣ ጀሚራቶ ከምዚ ምሓራ ዝብሉ ብጨበጣ ጀሚራቶ ስለዚ እዚ ከባቢና ናይ ሰላም ሃዋሁ ንኽንፈጥር እንድሕር ኮይና ሕጂ ክንጅምሮ ኣለና ሕጂ ኤክሰርሳይዝ ክንገብር ኣለና ሕጂ በቃ ይኣክል ክንብል ኣለና እቶም ዓሽዮም ዘለዎ ኣህዛብካ እቲ ሓቂ ክፈልጥልዎም እዚ ናይ ጸበብቲ ናይ ማለሊት ሓንጎል ከጥፍኦም እምበር ክዕውቶም ከም ዘይኮነ
كم منبر نابزي منبر كتفهم عددا قرادين عددا سيفن كاران كخونو كم زخونو أبرسيهم دفع فتسام كم زخونو خردو خلو لهم مغنياتو بشموم ينقد سلو زلو لذي تقعزو كجمر الله سلام كمل الله بحرب زيك العالم كسلام لإرتراويان يتدلي قدم ذا أقرب ذا عالم زي أنا ولا إرتراون تزيكون ولا تلياناون تزيكون تاريخ دغامن سعارن مسواتن نهزبي إرترا ندحر علي لو من ودو صاخوينس العالم من تدا نمن سلام يقبو إلو منس نذا إرترا تبهال عد خمس حلفتيا نعاي يزقبا أخي تنكفوان بولكو مغنياتو هزبي إرترا يا أخلو سسعمت ملو درقوعقوع يحلفوه سسعمت ملو قداماي جنريشن من اسي صريقنا ودينا ينا نناصنت اذا قالاي ولدو من اسي كا نمكل خالن نلمعات هاجر اوفينا ينا اذا سالساي ولدو خسلام زي رخبلو مخنيات سلامتاي لذي صلاتنا مسعر سعيرنا ابتنحنا ناي نوصو ناي سلام بروبوزال كا او خرعمل لوم بو خغزو لوم بو خود لوم ስለዚህ نحنا ناي نصانت حوارياتنا بلام كا حوارياتنا معناتها Thank you وطابا I think سواير خلت حطو اندي حاتيتك حنتي ايتملست ليني بدني رحجي I think نغمبار عدل كوسل زلو داني ويني اي تكست حدا ان شاء الله ود طابا يمسلك ويانه بقليلو خاب سلطان دورد يلني يمسلك دنيرو داني ويني درغ خاب سلطان دورد Go on through. هو ات زحسب كونتايو سواير خلت حتى اني حتيتو تحنت ايتمدست لين سلازبل انت هاغبر لينيرا نسوك حتى كما دحري نغمبار عندكو اي ثينك غمبار حتى يكون غمبار حتى لي اوبينيون انت وي عديمه نير غمبار ابي وعيلو ولا فيسبوك كمان ري له اسو كده عدلكو هو عدلكو بس لازم كون قدمن غمبار انا خو تراخ صبيله خير بشكل هو دحل هو دحن غمبار عاركين صح لسواير تا خليت حتى خن صرام انت عندك قدمكو نع سواير ودايات حتى سواير لا خليها سوا 94 على فيسبوك ري له من انت ايدي ساتف مسانا بزي عد مليس كوجه سواير تلخا كنت حتى خليت حتى خاطقصلات خليها تزي كون ناب غمبار كريس لا كونكو سواير اوكي ده حنا بجنبار نخيت think تمليسات اللي تكون سلت جنبارنا عليه اوكي thank you فرق I think صبوق مدبي تتحيز دولار سمع الله صبوق اوكي اقدمه تي مدب صبوق ندي دولار انتي وتابع عدم كان نيركا انت تي حسابات كاخي كولا لفكاي لي ابي لي حجيناتي اوبينينن حطون نديو مجمريا اوبينيناتن مجمريا زطرنا كاينا رستات كهبمو كاين داناغر منتي زخونه ايرشاوي بمرحنه حزبنان ودمنان منغستنان انتينا نامن شدشته يعنود سلازلوانا زوباون احغراون متحببارنا قصال مسوات خم نخفلل فلوت زوباون احغراون متحببار كبال كلنما مس غراوتنا بسنيتن متحببارن نانبرنا زوباون علماون سلام ጸጥታን ልምዓትን ዝጠልቦ ብዓቕምና ክነበርክትን ክነኽብርን እቲ ዕላማና ካብዚ ሸንከት ትብል ሰብ ከምዘየለ እርግፀኛ ካልኣይ ሓቂ ድማ እንታይ እዩ ወያነ ይፈርስ ከም ዘሎ ርግፀኛታት ኢና ማለት ልክዕ ብልክዕ በዚኣ መዓልቲ እዚኣ ፈርስ እንተዘይበልካዮ ዋላ ተሰሪሕዎ መስዋዕቲ ተኸፊልዎ ብዓቕሊ ተፀቢና ይፈርስ ከም ዘሎ ኢና ንፈልጥ ሕጂ እዚ كلتيو فات خلو نعانا انتا ايزو قلبنا ابتي نحنا قصانتن ناي متاي تولدي راه سلامن لزقدسنا حدا خال اي مسوات ونكن كفل كم زدلينا نفلطينا خنزي ግን ዝኾነ ጻዕርታት ግዝኡ ሓልዩ እንተ ዝመጽእ ኣነ ከም ሰብ መጠን ምደለኹ ንኣብነት
ቁስሉ ዘይሓወየ ክንደይ ብዙሕ ኤርትራውያን ኣለና ኣለዉ ሕጂ እዚ ኣብዚ ሰዓት እዚ ቀዳይ ነገር ንተጋሩ ጥራሕ ከነድሕኖም ፎከስ ምግባር ይመስል ወላ እንተ ዘይኮነ እቲ ዕላማ ከምኡ ዘምስል ዘረባ ክብል ከሎ ዘይሰዓቱ ኮይኑ ይስማዓካ ሕጂ ትስራሕ ንህዝቢ ኢትዮጵያ ንምድሓን መንግስቲ ኤርትራ ሳንክሽን ኩሉ ዓመፃትን ኩሉ በደላትን ናብ ርእሲኡ ዝከዓውደሎ ፈንፈነ ሰሪሕሉ ይዕወት ኣሎ ድማ ኩሉ እቲ ተጋዳላይ እትብሎ ናይ ኢትዮጵያ ወያነ በንጢሱ ኣውፂኡ ካብቲ ሓግሒጉ ሓዳሽ ኢትዮጵያ ክምስርት ዝደልደሎ ኤርትራ ጥራሕ ትሕግዘትላ ካልእ ሓጋዝ ከማን ይብሎ ሕጂ እዚ ኩሉ መለክዒታት ሂምና አንተ ወይ ጥብቅ ትሕቶ ሓደ ሰቡን ይሓትት ነይሩ ስለምንታይ እዮም አትሊስት ኣወፃእ ደሎ ተጋሩ ስለምንታይ እዮም ንደምሒት ኣካል ትግራይ አትሊስት ንደምሒት ከማን ደይሰምዖ ወይ ድማ ሳዋ ኤረኽ ከማይ ኣሕቶ ነይሩ ናብቲ ደምሒት ደእንፍቶ ደሎስ ደየቋምቶ ሕጂ ንሕና ፃዕሪ ኣብዚ ሰዓት እዚ እቲ ንቕሓት ካብ ዘበነ ጥንቲ ተሰቂሩና ንህዝቢ ኤርትራ መረዳእታ አይደለም እዛ ሻትሻይቲ ዓንዲ ከም ትስራሐላን መስዋዕቲ ክንከፍል ቁርባት ምዃናን ፍሉጥ እዩ ሰዓቱን ድሕር ደይሓልዩ ግን ንሳቶም ኣብ ናይ ሸሸይ ኢና ንብሎም ዘለና ንሪኦ ከኣለና ኣነ እንታይ መረፅኩ ከም ሰብ መጠን ይፅናሕ እቲ ጓህሪ ቁሩብ ከም ዝቕጫ መሰንከትካያሲ ሰዓታ ሓሊኻ ኢኻ ትግልብጣ እምበረ ሰዓታ ከይሓለኻ እንድሕር ክትግልብጣ ፈቲንካ ፈርሸኽሸኽ ኢላ ኣብካ ትዓርብ ሕጂ ከምኡ ከይኮነና ኣብ ርእሲኡ ድማ ኣብዚ ሰዓት እዚ ክንርድኦ ዘለና ወያነ ማሕሰይትታት ኩሉ ዝገበሩ ሓደ ነገር ተሎ ናይ ኔክስት ጀነሬሽን ወያነ እውን ፈጢሩ ከይዱ ከም ክንርዳእ ንክእል ኣለና ሕጂ ንሕና ብዛዕባ ህዝቢ ትግራይ ፎከስ ገይራረብ ከለና ሓደ ነቶም ናህና ጀነሬሽን ኤርትራውያን እውን ከዳኸሞም ስለምንታይ ኣፍልጦኦም ዕሙቕ ከይከውን ስለዝኽእል እሞ ድሓኒና ማለት እዩ እሞ ድሓኒ ምስ ተጋሩሲ ኣሕዋት ተተባህልና ብጌግ ርድኦ ስለዝኽእሉ ፅንሕ እንተንብል መሓሽን እዩ ሰዓቱ ለኪዕና እንተንዛረቦ መሓሽን እዩ ግን ብዕላማ እንድሕር ኮይኑ ዝስራሓሉ ደሎ እዩ ዝተሰርሖ እዩ ናህና ደገድሰና ታትመፅእ ኤርትራ ልምዕትን ሰላም እዚ ከዓ ህዝቢ ኢትዮጵያ ሰላም ርግኣት ተዘይብሉ ከም ዘይኮነልና ስለንፈልጥ ግን ክንሕሉ ክንክእል ኣለና ቴምፖ ባህላይ ድማ እንታይ እዩ ጉርብትና ማለት ሪና እቲ ኢንተርፕሬቴሽን ኣሕዋትና ኢሉ ከይወስዶ ካልእ ንፉዓት ጉርብትና ንክንከውን ይፀዓረሉ ኣሎ ምስ ኩለን ሃገራት ንፀዓር ኣለና ኣብዚ ሰዓት እዚ ግን እቲ ፎከስ እንታይ ድሕመድ ኣሎ ወዲ ኣባጊ ሄደ ክነግረካ እንታይ ኮይኑ ስለምንታይ ኢና ቅድሚ ዳገረ ንሕና ኣቐዲምና ስጉምቲ ንወስድ ስለምንታይ ቁሩብ ፍኒሕኒሕ ክብሉ ኣይግብኦም ንሳቶም እቲ ጓህሪ ይመፅእ ኣሎ ይርእዎ ኣሎ ዓይኖም ዕውራት ኣይኮኑን ሓንጎሎም ደይሰርሕ ኮይኑ ይኮነን እዛኖም ደይሰምዕ ኮይኑ ይኮነን ይርእዎ ኣለዉ እዚ ሓንቲ ንእሽተይ ስተፕ ከይተወስደ ግን ንሕና ከም ኤርትራውያን መጠን ትማሊ ተሓሲና ክነስና እንደገና ድማ ነዚ ክንፅዕር ኣለና ኢልና ክንምድር ከለና ኣነ ኣገባብ ኮይኑ ኣይስማዓንን ቴምፖኡ ኣይተሓለወን ባህላየ ግን ካብቲ ዕላማናን ካብቲ መትከልናን ድማ ነቕ ዘይብል ህዝቢ ከም ዘለና ኢና ንኣምን ብሕግን ብስርዓትን ዝኣምን ህዝቢ መጻኢት ኤርትራ ነቶም ንገድፋ ኣሕዋትናን ደቅናን ሰላምን ተረጋገፅን ኤርትራ ኢና ክንገድፍ ንደሊ ስለዚ ኣጠቃላሊ ሓሳባይ እንታይ እዩ ኣነ ካብቶም ደሓምዩ ሓደ እዚኣ ግዜኣ ይሓለወትን ኢልካዮ ከዓ እንተ ወይ ስተፕ 1 ክትወስሲ ዓመት ክትወስደልና እንድሕር ኮይና እንድሕር ደይ ወሰድናያ ሎምስ ዓመትን ስተፕ 1 ክትከውን እያ ስለዚ ሎሚ ንውሰዳ ፅቡቅ ኣተሓሳስባ እዩ ንዓይ ግን ቴምፖኡ ይሓለወን ኣብዚ ሰዓት እዚ ኩልናህና ንርድኦ ወያነ ብባህላዊ ወራር ብደርፍራ ሓደ ኢኹም ንኽብለና ንመናእሰያትና ከጋጊ ዝፅዕሮ ደሎ ፃዕሪ ወደር የብሉን እዚ እንዳፈለጥና
I think نمحت نجان سرح دلنا دمسلم إيران وحدات يكون كمون خي كونجن كيمبو يحلو كبل يدبل تيمبو أحلو عند الله زي مدرس تيمبو بفوتهم صحيت الله بعلاي بpolitica مدرخ أب مجابعات أب تمد صرح politicians أنت تتزربه تبوي زمتاي نفولتينا وشتنا نفولتينا أب الدبابين ندكنا خدنا قرد خل potential دلو ساتهم عمقص لزي ولا أم حدنا الزبل أم في حزو خنتنا كلامنا زيناتي كستاي complain أب حبي كملس أبز ساعات زي بروفيسور ولد مريم زبولو ولا خالوس زبلو ناي عرقي كم زي كيد نفلتينا ناي ويانا مرحتون هاديمهم أرقى عدم كم زحبوغا جنزبهم حجم يردعنا منغستو خمانكم يكير it is a terrific generation أنا نايت mid generation كمان أي شغلني إتين سخاها وراسي تبلو تاريخ دولو generation لعلى إسران شدشتن عامد بكبرين مونغو إسران شدشتن مونغو سلاتن حموشتن أنفتنا بوليتيكا دي يقولون ناي ويانا بروميس تسخرن كما جيرنا نكالا خلا من سياد كا كيدانا قروم كما جيرنا نكالا خلا كات حسب حتوين رئيتوين أقريبا له زين تتمل السلي دسمة لن بحلف تخاليك ما يكفر طمنتاي اتيوم حجنا بنفسي ناي ويانا ناي سبحت نبقى أنا أي شغلني إسران شدشتن سقاب 4 دلو أدميهم دخوص قصوهم جن بناي ويانا حلمتات سخيرهم دأمن وامو دقبتلو من سات وحدات يكونوا الصوميم تماهيرهم الصوميم كله نقر بريفليج رخيبهم دلو حجي نحنا من إسايم انت خيب الده انت كنقبر لنا حدائنا الزبل مزمور قد سمعوا حيالا كيري موزيكاتنا اندسرعو دقبرو دلو ترئي لها فيلمتاتنا اندسرعو دقبرو دلو ترئي لها قرن نمن تأيوتي دوس دولو أجابا بندحلكا جن حنتن صباح نقوم إرشاوين تماشاخينا أحواتينا لنا تسنبرات قصلهم رشعهم عاش كمولو صناعم دبل الرئاية سلازلهم نازي قوقوي الرئاية زخن حكومة لما أنا أسياتنا زكانا أستوم هورو انتاكد هلاننا مباري حجي تقارو تعمي صوم يمكن بالكالنا I think بزحات من أسياتنا يقاقا يلون أبا يسكفن نبحك يسكفن مو أبدأ نسي تتعوب سونا ينبرن رب وصل دبلينا المجارشة همزيك أمامتنا لأن أنا قدم زي ترى زبلوها هاجر بطابعة زغطار سبات يوم أما بلع قرص جيرهم هاتي هاي لسلاسي غيدهم تنبركيهم أغقرهم تساليمهم أركيبهم هاتي هاي لسلاسي غا ورق ساعة شليمهم كأنه ورق ساعات مش اللامهم زوم سبات دياتهم نبيت من قديسابا كالكالي يديبوا لهم يأتون يرم دحارنا إرترا قداي مسودوه نهاية لسلاسي قداي نايرترا قداي مسودوه بعار تلابا يرخا كي تفتشوا كأتون تقينهم كأغوط رايت حزيل حقوم هيبومهم بزح شقري تفتيروا بطابعة دقوط أرسبات بزح نقر كقوبره اليوم أما جرشا أدمع تراقن كتصاوتي كل يوم تاريخ كأدق مالو مالسي حدش نقر يكونن أنا أبسلست خفل الكاقل أو عدمي يدرى أخوله نعملت مالي عبد الله أدريس تبهاله نايتقال له حرنة إرترا مرحز نبره مرحي تقال له حرنة إرترا خوينو أبسورة إرترا أبزنك أسا أصل لأوان لناتقنة إرترا خنك على سينايلو بزحات من إسيات أحزاب وديبو بوسقيسو أبتحتي تقال له حرنة إرترا أسلفو يقالس نيرو بسنك دخمت تقال له حرنة إرترا بزقات أما سعرت كان ميدا إرترا مسوات أتقن كمتي قدامي معراف
ታሪኻዊ ጌጋ ድፈጽምዎ ዜጋታትና ኸኣ ተመሊሱ ናብ ስርዓት ደርጊ ኸይዱ ቆላማ ደጋማ ዝብል ንኤርትራ ኣብ ክልተ መቂሉ ቶም ደቂ ቆላ ካብ ከበሳ ክግንጸሉ እንተኽኢሎም ናይ ባዕላቶም ኔሽን ወይ ስቴት ክፈጥሩ እንተደይክኢሎም ከዓ ምስ ሱዳን ክሕወሱ እቲ ናይ እንግሊዝ ፕሮፖዛል ክገብር ተስዩ ማለት እዩ እዚ ተኻላይ ምዕራፍ ታሪክ መኽሓድ ማለት እዩ ከምኡውን ኤርትራውያን ነይሮም እዮም ሰበስልጣን ናይ ደርጊ ኮይኖም ዝሰርሑ ከም በዓል ሙሴ በኺት ቀኛዝማች ኣርኣያ ስዩም ከም በዓል ቀኛዝማች ግራዝማች ዕጀል ዓብድራሕማን ካብ ከባቢ ባርካ ደንባይ ኣደም ዝኣመሰሉ እዚ ታሪክ ዝምህረና ታሪክ እዩ ኤሪፍሌክስ ሓድሽ ነገር ኣይኮነን እዚ መድረኽ ዘለናዮ ከዓኒ ብውሕዳት ብኸብዶም ተሸጡ ናይ መንነት ቅልውላው ዘጋጠሞም ኣክንዲ ናጽነት ኤርትራ ኢትዮጵያን ኤርትራን ሓደ እንተኮይነን ዝያዳ መሳፍሒ ክርሕበሎምን ክገፍሓሎምን እንዳሓስቡ እቲ ኣብ ግዜ ስርዓት ደርጊ ይኹን ሃይለ ስላሴ ዝነበሮም ፍሉይ ረብሓ ድሰኣኑ ሰባት አንድነት ሕሸና ኢሎም ሎሚ ካብቲ ተሓቢኦምሉ ዝነበሩ ጉብጥሽ ቅልቅል ተበሉ ሳይግረምካ እዚ ታሪክ ይደግም ዘሎ ግን የድምዑ ድዮም ኣየድምዑን ይትሕቶ ኣነ ብናተይ ተመክሮ ኤሪፍሌክስ ድሓን ናይ ካልእ ዋላ ኣነ ተቃውሞ ደንበ ከለኹሲ ንሓንቲ ሰከንድ ሓድነት ኤርትራን ነፃነት ኤርትራን ዋጋ ዕዳጋ እተይ ይፈልጥ ብልበይ ክብለካ ኣብ ውሽጠይ ማለት እዩ ዋላ ኣፈይ መሊኡ ክዛረብ ተደይካልኩ ኣብ ተወሰነ እዋን ግን ብውሽጠይ ሓድነትን ነፃነትን ህዝቢ ኤርትራ ኣብ ዋጋ ዕዳጋ እተይ ይፈልጥኒ እዚ ዝኾነ ኤርትራዊ ድሓስቦ እዩ ዝኾነ ክብለካ ከለኹ ኩሉ ኤርትራዊ ድሓስቦ እዩ ስለምንታይ ነፍሲ ወከፍ ኤርትራዊ ዋጋ ዝኸፈለሉ ስለዝኾነ ዝናፅነት እዚ ናይ ተወሰኑ ዓሌት ናይ ተወሰኑ ዘርኢ ናይ ተወሰኑ ሰባት ኣይኮነን حلفتات يتخفيلوه نفس وكف جزات وحكيكان يحمش تسوعات نشوعات تسوعات ناي ولا تمخان إيرتراويت كاب حفتا ولا تلقي حنميل أسويها مالت سود حفتات تسوي مالت أبي إيرترا دي تسووه جزاء اللي كاي تحسبني غازم سوعات زي لمن يتخفيلو لمن تا يتخفيلو تينا نلاقي أنتن حدنتن إيرتراويان يتخفيلو نقال أيكونن سلازي إذا استخفلنا أنت زي بوحدة السبات بدولار ببر اما قال بزغبر قراتات ناي ويانه زلوط ነገር አይኮነን ዝልወጥ ነሩ እንተዝኸውን ዘይተዓደለ ገንዘብ ይተኸፊሉ ኤሪፍሌክስ ዝልወጥ ነሩ ተዝኸውን ሓደሽቲ ታንክታት ካብ ሩስያ ከይተረፋምፂ ወያነ ክዕጥቕ ፈቲኑ ዝልወጥ ነሩ ተዝኸውን ሓመድ ደይተንከፎ ክላሽናትን ብሬናትን ብሰናዱቅ ተጽዒኑ ኣብ ዓዲ ነብሪ ኢድን ኣብ ዓዲ ዓሮን ወያነ ንስደተኛታት መንእስያት ኤርትራውያን ክዕጥቕ አንጻር መንግስቶም ኮፍሩ ጎሳጉሱ ኣበሎት መንእሰይ ዝብረት እዚ ዝዓጥቆ ንምንታይ ኣበሎት መንእሰይ እቲ ዝኣቱ ዝነበረ መንእሰይ እንታይ ኮይኑ ታንክታት ዝዓጢቁ አንጻር መንግስቱን ኣሕዋቱን ኣብ ሜዳ ኤርትራ ኣትዩ ዘይተተኾሰ መን ከልኪልዎ ተሓድነት ናቱ ምዃኑ ትነፃነት ናቱ ምዃኑ ስለ ድፈልጥ ዘውፅኦ ምክንያት ከዓ أتبيق سلز فلتي هن وحدات كم غيرهم وغيرهم أبي بتصحو كابزا زرع خايا ناي قلعة جزا هوا حليفهم دقوروا نجار يلن سلازي لكعيو تمن إسي تأويرنس كهل الله فلت الله ردوا نجاري جن أنا أيسكفلون يمن إسي إرترا أبتي ويانا زدالو دانكيران عندنت أو أتيو عاتيقو أنصار حزبون أنصار سواعتون أنصار تخفلو واغان يقالس إلى أمنني زي بردو مالتي كان ግን ኣብታ ኣይግዚ እዩ ዝበልካ ትሰማማዕ ኣነ ኩሉ ግዜ ፀይፀድ ዘረበላ ንሕና ክንዛረብ ንኽእል ምስ ኢትዮጵያ እምበር ምስ ትግራይ ኣይኮናን ትግራይ ሓንቲ ኣካልና ኢትዮጵያ እዚ ብርዱ ማለት ግን ካብኡን ናብኡን
ዝተፈጸመ ግፍዕታት ስለ ዘሎ በከመይ ሃንድል ንግበሮ ኣብዚ እዋን እዚ ንዝኾነ ይኹን ሞቲቬሽን ኩን ጠቅሙና ይመስለንን ማለት እዩ ብዝኾነ ስርዓቲ ይእለ ኣሎ ክእለ ምዃኑ ከዓ ናይ ግድን እንተ አንተ ሓደ ሓውና ዝበሎ ይከኣል ድኸውን ዝበሎ ዘይከኣል ነገር እንተ ዝኸውን ደርጊ ክሳብ ሕጂ ስልጣን መሃለዎ ነይሩ ምክንያቱ ካብ ደርጊ ዝዓቢ ሰራዊት ኣይን ካብ ደርጊ ዝዓቢ ሓይሊ ነበረን ካብ ደርጊ ዝዓቢ ዓቕምን ኣይነበረን እዚ ሩዱ እቲ ዝበልካዮ ቅቡል እዩ ማለት እዩ ናይ ታይሚንግ ጉዳይ ኣብኡ ረዳዳ ይመስኻ ልዕሊ ኩሉ ከዓ thank you ወጣባ I hope qualify ከይከውን ግን ኩሉ ግዜ ዝዛረባ ነገር ኣለህ ሓደ ግዜ ሲ ሓደ ወላዲ ኳኽ ኣኪቡን ኩሎም ደቁን ኣኪቡ ከመኽረኩም ኢልዎም ኩላ ተኣኪባ ማለት እዩ ተሓር እንታይ ኢልዎም ደቀ ኢልዎም ወዲ ሰብ ዝበሃል ርጉም ይኽፍጠር ከሎ ስለዚ እምነ ኸልዕል እንድሕር ድንን ኢሉ ርኢኹሞ ክግብግበኩም ምዃኑ ፈሊጥኩም ቀልጢፍኩም ንትፈሩ ኢልዎም ሕጂ ሓደ ዕውል ዝበለኳ ኣባሓጎ ኢልዎ እምኒ ብጅቡኡ ገይሩ ተመፀኸ እንታይ ንገብር ኢልዎ እዚኣስ ብግዜኹም ደኣንበረ ብግዜናስ ኣይነበረትን ኢልዎ ሕጂ ንዓና እቲ ኣደራዕ በቢ እንደተጋለበጠ ሓደ ሕመረት ዘለዎ ኣደራዕ ንኤርትራውያን ኣንበርኪካ ምሕግሓግ ድብል ኣነ ብዛዕባ ወያነ ይሻቐል እንዳኸደመ እዩ ከጥቃዓኒ እምበረ ብወያነ ይሻቐልን ብዝኾነ ኣደራዕ ዝመፀኒ ካብ ከባቢ ኣይሻቐልን ድልኡኮም ባይት እንተኻትብሎ ክስታይ ሰብ ስለ ዘሎ ግን ኩሉ ግዜ ኣብዚ ዓንኬል ከለና I think መጣይት ኤርትራ ከነስ እንድሕር ኮይና እምኒ ብጅቡኦም ገይሮም ከም ዝመፁ ክንምህሮም ኣለና ሕጂ ተማለ ንኣብነት ናይ ኣርባዓታት ክንዛረብ ከለና ሓደ ሕቶ ነቒሉ ኣብቲ ግዜ እቲ ስለምንታይ ኢና ካብ ሰላማዊ ሰልፊ ሓሊፍና ቁሩብ ሓይሊ ዘይተጠቀምና መዋፅኣና ዶ ከፍቲ ግዜ ተባሂት ቅንዕቲ ሕቶ እያ እታ ናይ ኣርባዓታት ትድገመና አይደለ እታ ናይ ኩሉ ግዜ ትብሮ ኩሉ ግዜ ትድገመና አይደለ ሕጂ እዚ ጀነሬሽን እዚ ድማ I'm glad በተሰማማዕካ ግዜ ኣይኮነትን ክልከሉ ተሰማማዕካ እዚ ጀነሬሽን ድማ ኣነ እንታይ ምደለኹ መስለካ ፀላእትና እዮም ኢላ ከረድኦ ደይኮንኩሲ ንኽትነብር እምኒ ኣብ ጅቦኦም ገይሮም ከም ዝመፁ ብባህልኻ ከም ዝወሩኻ ደለው ኣብዚ ነዊሕ ግዜ ኣይትተሃመል እዩ ነገሩ እዚ ናይ ሱሳታት ጀነሬሽን ራሄል ፅቡቅ ፅሒፋቶ ንዓኻ በይንኻ ከጥቅዑኻ ተዓጢቖም ከም ዘለው ክትፈልጥ ኢልካ ተረድኣሉ መንገድን ተንፅዕር ንወያነ ነቶም ህዝቢ ትግራይ ድማ እዛ ጓሃሪት መፅአኩም ኣላ ንሕና ምስ ኢትዮጵያውያን ንኣብነት ኣነ ብቃልዕ ኣብ ኢትዮጵያውያን ሮም ከይደ ይዋሳእ ግን ንሓደ ዘብለሉ የብልን ህዝቢ ኢትዮጵያ ብሓደ ኮይኑ ሓዳሽ ኢትዮጵያ መስሪቱ ንቅድሚት ከም ዝኸይድ ኢኻ ትምድር so I'm glad ተራዳድኣና ብዛ ነጥቢ ቢኮዝ ካልእ ከይምሰል ግን ኣብኡ ትንክፍለለይ እዛ ኣይትተሃመልሲ ብደርፊ ጥራሕ ዘይኮነስ ብተግባር ሕጂ እዚ መድረኻት ንወስዶ ዘለና ንወያነ ንህዝቢ ትግራይን ገለመለገለን ባዕሎም ዲል ዝገብርሎ ኣብ ግዜኦም ኣብ ሰዓቶም እዮም ከዓ እምበረ ንሕና ብጭንጋዓቶም መጢጥና ኣብ ሓደ ምዕቡል ደረጃ ክነብፅሖም ስጋ ሰውራ እያ ንሕና እንኮ ሰለይ እንዳበልና ነቲ ደረጃታት ደይብናዮ ሕጂ ከምኡ ግራንትድ ጌርና ንሕና ነቲ ናይ ኢትዮጵያ ፖለቲካ ነስተብለሉ ነቶም መንእሰያትና ግን ሓደ ዓይነት ብልሒ ንጠቀም ክብለካ ኢለ እሞ እታ ናይ ኳኽ ኣይትረሳዕ እያ ኩሉ ግዜ ትጥቀመላ ብግዜኹም ደኣንበረይ ብግዜናስ ከምኡ ኣይነበረን ትብል ኣይትረሳዕ እሞ ብግዜ ናይዚ ጀነሬሽን እዚ መጥቃዕቲ ሓሳይን ስነ ኣእምሮን ስለ ዝኾነ ኣብኣኻ ቁርብ ገለ እንተትብል እሞ ኣነ ወዲእ ኣለኹ ሕቶ እንተዘይብልካ ኣነ ወዲእ ኣለኹ ርእቶይ أجيك رديو جنبار حوين تاي مسيلوكا عن توي انتاي لنيره أمت أجيزي كنا أمنهم نقع كويبلنا نحنا مالسي إزي أسمع من يلانا زي قداماي كلاي سالساي جيزي يتبدل بزح تدرارة بدل يسلزي كنا أمنهم لنا نقع يقدفون كو ردو نجاري مالتي حجي عمن تاي مدن تاي دبس حكازي تقوملهم دبلوماسيا وقالات الله باي ذا واي ردو يو تفلتي كله ذا اودينس يفلتي ግን ውሽጥኻ ስምዒታት ካን
ኣብ ሓፈሻዊ መድረኽ ኣብ ህዝባዊ መድረኽ መፂኻ ትዛረቦ ነገራት ግን ክትፈላልዮም ክትክእል ኣለካ ነፍሲ ወከፍ ሰብ ኣብ ገዝኡ ቡን ኣፍሊሑ እንታይ ይዕልል ርዱይ ነፍሲ ወከፍ ትግራዋይ ኣብ ገዝኡ ቡን ኣልዒሉ ቡን ወሊዑ ቡን ኣፍሊሑ ዝዛረብ ኣንጻር ኤርትራውያን ርዱእ ነገር እዩ እዚ ብርዱእ ዝሓዝናዮ ነገር እዩ ግን ተሃሚልና ኢና ብድሕሪት ተወጊእና ኢና ኣሚንና ልኢኽናዮም ተጠሊምና ኢና እዚ ርዱእ ይኮ ሕጂ ኸ ንኣምኖም ዲና እዩ መለክዕታት ክንገብር ክንክእል ኣለና መለክዕታት መሓንቆ ክንገብር ክንክእል ኣለና እዚ ኣብቲ ብልጫና ዝኣቱ እዩ ኣብቲ በፂሕናዮ ዘለና ናይ ብልጫ መድረኽ ኢንክሉድድ ኣው እቲ ፕሪኮንዲሽን ድበልኩ ዓንተ በይ ቅድመ ቆነት ዋት ኤቨር ገለ መለ ስለዚ ንሕና መሓንቆና ብኸመይ ንሕዞ ብኸመይ ኢና ምሳናሲ ኣፕሮች ክገብሩ ዘለዎም ከቀደም ብሎኮና ከፊትና ኣፍ ደገና ራሕሪሕና عند عدينا دينا خندقس ويس كل انتتات زبهالا كجبرا زجبان كنجبر لنا نفس وكف إرتراوي بمنجست درجة نمنجست زملكتي نفس وكف إرتراوي معناته تجبر زجبوه جبر خلاله حلو هاجر كنبل كلنا بريت حيسكا أبنجح حيسكا ويبتر حيسكا أبدو من بعد زي كونس each individual إرتراوي أب هاجرو زلوا سمعيتات نايجورو بيت كردان كنجمجمن كحلون ببوا حبريتها كبر ناينس سوكا في إرتراوي سلامنتاي إرتران تتكيفا أو تتنكيفو مالتي حدا أكلا إرتران تتنكيفو حدا أكلو خم تورثه ويكم تتنكفه غيرو حاسو خلالو إزوم أنت تازوم بجميع غيرنا هندل نجبرهم جن تمتع مدرخ ديف فنافن محنوق زلوا وسانن حجاون رتعون كم زخون امنتالني بخمزي كنحزو يقبأ أنا زبل جن كم تعنتو يزبل كاي رديو أي تي حدث ناي تايم قداي رديو كالاي ناتي على إثيوبيا زلوا بوليتيكا ومن قصاص أمانغونان أمانغو تجارون زلوا من السلساو نبعلون ألوتاوي سمبراس لزقرفلو نتخنا حيلو يقبأ أنا مغنياتو قداينا مش إثيوبيا ترايو مسوياني كونن زاتن تقوينون مش إثيوبيا ينا نزاته شجر تقوينون مش إثيوبيا ينا شجرنا نفتح تجراي حدا خفل هاجر نا إثيوبيا أمبر أبناء إثيوبيا بوليتيكا وسانة ترادت أود كفالنا إثيوبيا أيقونني لازم إذا ردي مالتي نحن أجن بشم إرتراينا نزارب بدرجة هاجر إرتراينا نعلل ويانا مسانا دبلوماسيا وركب كجوري كلون يوم سلامنتاي حدا كفالنا إثيوبيا أمبر إثيوبيا تبها الهاجر وكيلو ما يكونون ده أربعة لازم بهم انتحيزناه صراحة نقوله كمزي حدا مرح هاجرن نايك أبلي محدارن غيرنا خنريو خنكيل لنا هالشي بردو مالتي بخوم درجة توردو ده حرايتي ركب هو تعايز غير نجر أي مثلاً نجد بزح على فخنا يكون خزقنا مهارلو نايقد دخلوا نريو زلنا لومي سنا أمراو كينات حدينا موتنا ذا عينته بزح جزية قليتنا عندنا بتفلالي مدرخ كلهم تقلتوا وياهم قلت لمن تأييز زخير دلو ترينا ويانا خاطر أتيو زلو عقل تصبت نمدحني لزوم زلو بروبوزالي إرتراوي نا أزيان برنامج كالعلاي كليني إرتراوي نا تغرينيا برنامج عيال علني خاطرهم كالأوت أبي إرترا زلو زرق حواته خف الله يدلني قد زي علامان نعم موتنا مدب عيونا ويانا مبر نايزخون يكون إرتراوي أيكون ولا بزخون يكون ملك عمالته نايتي إرتراوي يزبل من تي إرترا حدنتن نتعنتن لأمن زيجا ناتو علامان ناتو قداين أيكون نايمن تيلنا ناتاتومي سلمتا يمشولو حقهم يمغنياتو واتقروا لو نعربتهم ساعات أكل الله سلازو قروب مودق أنت ترخبو كل جزء حدا قمر بتصاوت سب بنزوبي باللحن نبرتي شهيد ورك شهيد ماكينو شهيد أما ترى شافو بهي وسبيتم دقون يطلع يزي إذا ردوا نجاري أب قمر زعتو سرعت كأخوم يتجبر أما ترى شا سلازي إذا ردي ناي تولد قداي ناي حرب قداي ناي قالوا قداي أبزخون هاجر ناي بوليتيكا لو تخمن سايكلني إترا هاجر يا لو علاو جزات هاللوا كم هاجر تقومت هاجر يا أبتوشتي إترا ذنوبرو إتراوي عندما بفقادهم إتراوي عندهونو سواتنبر تجديدهم إتراوي عندهون يكونون at the same time إتراوي كونكن إثيوبياوي يقبل زغده كاب إترا هوت أنزغل تنكيار كدان حيزون زلو حيزو خيط رايدغل كان إتراو من النت حيزو إثيوبيا خيدا يكيلني تنسو دتري نبرتو حيزو خيد الخون
ኤርትራው መንነት ኤርትራውነት ግን ናብ ኢትዮጵያ ከስግሮ ይክእልኒ ናይቶም ኣብ ኤርትራ ዘሎ ምንቲ ኤርትራ ዝቁዝሙን ድበኺን ድሓዝኑን ድሕጎሱን ናቶም እቲ መንነት ስለዚህ ናተይ ምርጫ ኣነ ትግራዋይ ክኸውን ተደልየ ክኸይድ ይኽእል ኣነ ኢትዮጵያዊ ክኸውን ተደልየ ሱዳናዊ ክኸውን ትኽእል ናተይ ውሳኔ ናይ ኣውቶቡስ ትኬት ቆሪፀ ደብ ሰጊለ ምኻድ ናተይ ሓላፍነት እዩ ኤርትራ ትበሃል ሃገር ግን ዋጋ ተኸፍላላ ኣሎ ናይቶም ዋጋ ድኸፈሉላ ዜጋታት እዮም ሶም ከዓ ከም ዓይኒ ብሌኖም ሕልው ኣለዉ ሃብታም ድያ ድኻ ድያ ንዓኣ ዝምልከት ጉዳይ ካልእ ኣርእስቲ ኣብ ውሽጣ እንታይ ፀገም ኣለዋ እንታይ ፅቡቕ ኣለዋ ንዓኣ ዝምልከት ጉዳይ መንነት ድውስን ግን ውልቀ ሰብ ዘይኮነ ሓፋሽ ህዝቢ ኤርትራ ከዓኒ እወን ናፅነት ኢሉ ድሚፁ ኤርትራዊ ነፃነት ተጎልቢቡ ዝሓደረ ህዝቢ እዩ ካብዚ ከዓ ከኣልዮ ዝኽእል ነዚ ክድምስሶ ዝኽእል መደምሰስካ ኣብ ዝኾነ ይኹን ፋብሪካ ናይ ዓለም ከዓ ኣይተሰርሐን ክስራሕካ ኣይክእልን እዩ እቲ ኤርትራዊ መንነትን ዜግነትን ከዓ እንዳተኸልዖ ቅፅል እዩ እዚ ብርዱእ እንፈልጦ ነገር እዩ ኣብዚ ኣይንስከፍኒና ግን ውሕዳት ሰባት ኣለውና ግን ወሳኒ ተራ ክፃወት ይክእሉን እዮም ካብ ውሕድነቶም ጥራይ ዘይኮነ ካብቲ ሶም ዘቕርብዎ ጭብጢ እውን ክዕውቶም ኣይክእልን እዩ እምበር ኣብ ታሪክና ብተደጋጋሚ ርኢና ኢና ሓድሽ ኣይኮነን ሎሚ እዚ ኩሉ መስዋዕትነት ተኸፊሉ እዚ ኩሉ ደም ፈሲሱ እዚ ኩሉ ፃዕሪ ተኻይዱ ኤርትራ ኣካል ኢትዮጵያ ኣካል ትግራይ ኢላ ሓዋቲና ምስ ትግራይ ኣጋእዝያና አንድነት ሕሸና ነፃነት ኤርትራ ናይ ባዕሉ ሽሚ ገለ ድብልኹም ሰባት ናይ መንነት ቅልውላው ዘለዎም ሰባት እዮም እሳኣታ ተዋፅኦም እሳኣ ከተንብሮም ትኽእል እንተኾይኑሎም ከምቲ ናይ ተላባይሩ ክገብሩ ይፅዕሩ እዮም እንተኾይኑሎም ከምቲ ናይ ቀሺ ዘቤጥሮስ ክገብሩ ይፅዕሩ እዮም እንተኾይኑሎም ከምቲ ካልኦት ድፈተኑ ሓይልታት ኤርትራውያን ድበሃሉ ባእታታት ክፍትኑ እዮም እንተ ተዓዊቶም ግን ኩሉ ግዜ ወሳኒ ተሓፋሽ ስለ ዝኾነ ተሓፋሽ ከዓ ናፅነቱ መሪፅሎ ብኡ ከዓ ክቅፅል እሶም ከዓ ናይ ታሪክ ሓተላ ኮይኖም ኣብ እንዳ ሓተላ ተደፊኦም ክነብሩ እዮም ምክንያቱ ታሪክ ኩሉ ግዜ ኣርእና እቶም ሓተላ ኣብ እንዳ ጓሓፍ ክጓሓፉ ርኢና ሎሚ ኣብ ኤርትራ ናይ ተላባይሩ ታሪክ ዘንብብ ሰብ የለን ስለምንታይ ተላባይሩ ብፅቡቕ ታሪክ ኣብ ኤርትራ ኣይለዓልን ቀሺ ዘቤጥሮስ ብታሪኹ ኣይለዓልን ኣስፋ ወልደ ሚካኤል በታሪክ ለዓለኒ بخفو تاريخهم صوع سلازي ثم ابن وحف دلو خاطر وحف فوصينات وحف تاريخهم نتوم حد شرطات كنن بقولهم ناي قدني خبز خاني ينخولو كابزو وصاغن وسانه تراه تصاوتي يقولون نزيهم زبلكم سبات دي تصاوتوس زوم حجي كند عنقله دخونو امقله نابشرن سلاز تاكبو ابو خيدوم سلاز تاقلو ابو خيدوم حد اينا سلازبلو بخمو زفطر حدነት የለም ምክንያቱ عنقله ሁሉ ጊዜ عنقله اي بلع اي شيت اي لوط ثانك يو طب انا حتى لاتني اوكي انا حتى لاتني قلتيفه هو سمع لهم مش لهم مايك ثانك يو ما اوكي ثانك يو طب انا انت قبلك هذا اللي كل جزاب زي جزاون نزاربلو ينا معلتاو غنا ينسمع معنينا ابزي جزازي سرعه ويانه باور مخانم حلفتنا ኢትዮጵያ በመخانم ህዝብ ትግራይ سرعه ويانه بحلافነት مخون ተጠቃማዩ انا بناتي الرأي يتقميو فور اكزامبل ابزي جزازي لعلي 1 مليون تግራዋይ ብረት ዓጢቅሎ اندر عጋዚት كمون بزحات ابتي تسرعه زلوسي لعلي كندي مليونات ون كبلكا كابزنا سرعه اكايدا زتقم ነገር አሉ እቲ زحامقه تግራዋይ ون بشم ኢትዮጵያ ረድኤት ዝመጽእ ረድኤት ርክብ ይተኻለ ሕብረተሰብና ኢትዮጵያ ዘይረኽቦ ስለዚ ሲ ንምንታይና ኩሉ ግዜ ህዝብ ትግራይ ስርዓት ወያነ ፓወር ምዃኑ ሲ ህዝብ ትግራይ ተጠቃሚ ኣይኮነን ንብል እጂ ኣነ እንታይ ዝብል እቲ 1% ካብ ዜሮ ካብ ስለ ዝዓቢ ወላ እቲ 1% ትግራዋይ ይጥቀም ድሕር ኮይኑ ሲ ህዝብ ትግራይ ብስርዓት ወያነ ብምዃኑ ሲ ተጠቃማዩ እዚኣ ከመይ ብከመይ ትሪያ ثانك يو ብዛዕባ ገዛ ኩሉ ግዜ ንዛረበሉ ለይትን መዓልትን ውን ክንሰማማዕሉ ዘይንኽእል ግን ብኩል ብቁፅሪ ብናምበር ወላ ብፊገር ብሳይንቲፊክ ወይ ድሕሪኻዮ ህዝብ ትግራይ ተጠቃማዩ ስርዓት ወያነ ኣብ ፓወር ምምህላው ثانك يو طبعا رديو تاي مسيلوكا انا كل جيزي كاب ابتن غبرو زته كنጭብጦ እንደል ነገርን
سمعيتاتنا كنفلاليوم علنا emotionally كوين كاتزاربون هدي اللي كاتزاربون كمان نفلالو كوي نعم حدا مع السلطان أو حدا مقابائيانا عالم مسيو نعم إترا تبدل إنه نرأيه على سي حسبنا بلو كاب 4 جميل صاب حجي إرتراويان تبدلوا وبدل دمير كا بخومو عينت emotional وخون كان إذا عالم زي قتردو وانت دعت دليخا ويسقوم تقتوصد ندربي أمنا خانا أخلنا نيكو مالسي ندربي أمني أخلنا نيقن دبلوماسيا وقانقا دبهال اللو دبلوماسيا وقانقا دبهال سمعيتاتك وحيتك نتمدرختي كعقب زخيل قالاتي خاتتكم توم تمزوم قالاتون كتمرصوم كتكل لك معناته ابزو وانزي ابتعفف اوان لنا تعفف اوان تاي مالتي ኢትዮጵያ መስቀለኛ መንገድ ላ ና ኢትዮጵያ ምብትታን ዘርብሖ ወያነ ነበር ህዝቢ ኢትዮጵያ ይኮናል ና ኢትዮጵያ ምብትታን ዘርብሖ ወያነ ነበር ህዝቢ ኢትዮጵያ ህዝቢ ኤርትራን አይኮናል ስለዚህ ና ኢትዮጵያ ምብትታን ኤርትራ ዘይርብሕ እንድሕር ኮይኑ ና ኢትዮጵያ ምብትታን ኢትዮጵያን ኤርትራን ዘይርብሕ እንድሕር ኮይኑ بتزامدي ويانا ذربح ندحر كوينو نحنا بتتصارارنا ويانا خاني ايثيوبيا امدحان بروجرام نسرح لنا مالتي انكلودتهم تግራይ ዝባሃሉ ኢትዮጵያውያን አውቲና ኢና ንሪኦም ማለት ሶ ነዚህ ክንሪኦ ኾለና ኢና ቲ አጀንዳና በከመይ ንሕዞን ብልምበር ደርግ ኮሆም ይበደለናን ወላዚ ኃይለ ሥላሴ ዝብሎ ሰብአይ ጠንቋል ነሩ ሰይጣን ነሩ ገለብሎ ግን አይበደለናን ኮሆሙ كورس غزيومنا خدو سراويتهم سديدوم دلو خيتعلو تواغيومنا خونو حدثات انديدومنا ግን اتليست حبر عينكم يلوم كو تماوذ نبورو زيغاتاتنا دم هيصوم زطبيو نبرتكو منطيلو مايسغوغون توم تمالي زعبنا يخلبي يخوم يجيو تتمالي تاتبل غامان بل غرا قኝ بل انكا برت انكا جوخا مسلكا قمالو بلو خالو ህዝቡ ከም ዝኾን ካ መስል ከም ዝል አርኢዮ ሚልና ካብ አፍና መንጊግና ተጋደልትና ጸሞም እንዳሓደሩ ካብታ ቁንጣሮ ወድዓከር ሂብና አሰልጢና ነዚ ከማን ክሒዶሞ ብድሕሪት ወጊኦምና ካሊ ይትረፍ ሕብሪ ዓይንኩም ኢሎም ከማን ደም ርሂጾም ዘጥረው ዘጋሳትና ንብረት ወሲዶም ሰይጎምና ካብዚ ለዓል ጽይ የለና ብዓለም ዋላቲ ሂትለር ድበሃል ከማን ሕብሪ ዓይንኩም አይበሎም እንኩ ኣብ ሓደ ካምፕ እቲ ገለ መለጥ ፊዎም كابز اللي على بدل كوي تجبر أنت عجب كوي بلن ولا حزب تجراي زغلق جبر لو كلنا أوتوبسات إتراي نبرتهم ثمانية كيلو بتجراي كحال فغلوك خبرن كرارني بظهر ونيرهم نفلتينا متى نايتي الإي أبي درجة بتشحلو من يبتحي وجن إتراي نايكوننا حزبه وجنبار يكونه شعبي يكونه هجدف يكونه نفس وقف إتراو بزي أبدي منجو حزب تازت تفتره سماي زعرق رحمتي حتى تويانا دراي أباقي أبحادة قرات آتين بلي عنا ليلكا نتنا أباقي عخون كان تقسم نتقواسا يخا تقصو أبعور نزي قرات إذا آتيون بلي عملي يلكا زرعيت أو إخا اندادانيا دو تبلو نتي قواسا نتي وانا أباقي عندر نتنا أباقي عيكون كان ስለዚህ ንኹሉ ተሓታቲ ስለዘለዎ ኢና ወያነ ነቐምጥ ቅድም ኹነት ማለት እዩ እዚ ብሩዱ መልክዕ ክንሪኦ ክንክእል ኣለና እምበር ህዝቢ ትግራይ ኤርትራ ክብደል ከሎ ወዓገባ ይበለን ጅብሉ ነሮም ክኾኑ ይኽእሉ ነሮሙን ክንደይ ካብ ሚእቲ ተልና ኢምንቲ እዮም ዋላ ብውሽጦም ከይገለፁ ፅቡቕ ደይስምዖም ነሮም ክኾኑ ይኽእሉ ኣበይ ዝበፅሕ ዝሃየ ኣብ መጨረሻ ከምኡ ዲ ክኸይድ ግን ኣብቲ እዋንቲ ሸብዳዕዳዕ ስለ ዝነበረ ገዚፎም ስለ ዝነበሩ ኣሜሪካ ብጎኖም ነራ ኣማኸርቶም ኣብኦም ነሮም ዘይተዓደነ ዶላር መፅእ ነይሩ ዓቕሚ ፈሲሱ ሆበል ሻዕቢያ እንደመስሳለን ኢሉ እራይ ምራይ ናይ ኣዲስ ኣበባ ፅርግያ ኣደር ዕዋላ ኩሉ ተኣኪቡ ልዕሊ 3-4 ሰራዊት ተሚሙ ናብ ትግራይ ክመፅእ ከሎ ሰኺሮም إذا أسمراء يكونن سهل لهم معلت آتين إساس بيدو وريتو أما قالن دادانيا خمسة يكون بحالنيو زي سكر كوي
كم تحدثي أي تولد عندي خايلو موسي تأنيس الله سبيتي أوكي حجي تعال تورح قطر نيروم أنيس على زولهم سي تعال تورح قطر اللوم تناي تفتح حق دف قدون السيو أنت قلت أفت شوعته أنت دوم جيت كأت شعته سلزة أت شعت تورحي ودي ويقال وليد الله يلو خبسرهم كغلا لونه تم عرفتو 10 جيرة 10 حدا جيرة 10 خلت جيرة 10 سلسلة مسجرت نعس كيلومو ذا سبيت قال أنت خوينا دي تولد يلومو حجي تحاد جورة حتى أي غمز حجي ريفلكس كزارة وتصنحة تحاد جورة حتى أيلو وا ما زي سباي كونت تولد حرما زي تولد لوك ويانا قبل علي إتراويان دقبروا بدل عقب انت الزبل نيرو هزب تقرأ أتحاجر أوانتي لومي اتبدل اتتقم كند حرماس كوينو برؤسو ماي متدفئ نيرو وانا وفتحون مرخبولو نيرم شجر نصيب هجي عم تصاببو مساعتها مستقر قركا عقلها متصاببكا زو ده كله ملس زبلكم نخلو خقبر اتوما بس مراز اللو تقاوم تعصو لي دكتور برهان سقوق لي اشون قاي بعد ما ولا عد قرات كنبكم هنا ولا زنبله يبوخا اندا ويانا كو صقم يبلو من مريت قوقوني سم السودان هو انديلون ولا عدوات كملس زيناو كو قنچ يبلوني عدوات هابو قدسو من اندا ويانا خمي حضرو طرايم دولتو كمي صباح ريواسوني ينبر لما عتي صباح بحب صباح دمت صقم ما يفلطني اموات مساعتها تمصو بروبوزال بملو نحنا ها بالعكس هنا نملس لمنتاي سعرنا سلازخنا بعد مدى قرديت كنا بيك توسدا او خصني حطرا يالغساينا نبل سلازي تاي خبلك دلي جينوين انت حسبنا يا حوات ازي ناي صله تعقيت يكوننا نحنا نزرب نحنا كل غزي ناي سلام مزمور اندا زمرنا تدغبر كا نغبر ناي سلام مزمور كا ناي سنفنا ملكت يكونن ناي ورازوت ملكتي ناي لبامات ملكتي بركا ولا على صلا دامن علنا انا زي صلا لونا ديم كانوا سلال ولا منجي كمان نتم ايرتراويان نخيشفتو ميدا خيكدو لچنسان دهابه يبول لچنسا بوم نشكو بوت تالولو معات ايرتراويان كوب ايثيوبيا نيرو ندانه دار خفيتهم هبت بات دغونو ايرتراويان نميدا خيكديلو معات حلفاتات يدغبرلهم نيرو دربي اشن كواي بحبر عينهم كله بزخونه أبتي دبلوماسيا وقال دبلكو حزبي صلا إلكا سلازي تقولص طرا خادي تقلص السبيتها خوفيلكا بوندا ستخا تزاربو كن كالي مسعر كاشهندا ستخا تزاربو كن كالي كن كبت ستخا تزاربو ايكونن دمص معناته يمو كي ساعاتو تبلكو كن بردو تقبلي له بسترفه كن ويانا زانتا خوينو خترفيو تاريخ زي بيقولوا خوينو خترفيو ابقربا غزينا ويانا غبات كفصمي ግን نحنا خندالو خنكلالنا انتታት كمصديم اوف كورس كمصيم حدا كمزا عينت قسرت سرعات كفرس كله بزح زلخاخمو ነገር አሎ بزح مسواعات خفلو ሆኑ ደርጓዕጓዕ አክሪዩ ሆኑ ግን አዘንድ ኦፍ ካይም ኩሉ ነገር ናብ ንቡር ክምለስ ስለዚህ ኩሉና ክንዳል ቶም ተጋጊኹም ዘለኹም መንእስያት ኤርትራውያን እቶም ኣብ ሓለው ሰዓትኩም ዘለኹም ብስርዓት ወያነ ብመወልቶም ተታሊልኩም ናይ መንነት ሽግር ፈጢሮምልኩም ነንሕድሕድኩም ክዋቅዑ ተሓስቡ ሓደ ክልተ ኤርትራውያን ተሰዓቱ ዝኣኸለ ይመስል ኣብ ኤርትራ ናይ ፖለቲካ ሕቶ የለን ኣብ ኤርትራ ናይ ፖለቲካ ሕቶ ኣሎ እንተደኣ ኮይኑ ከዓኒ ናይ ኤርትራውያን ሕቶ እምበር ናይ ወያነ ሕቶ ይኮነን ንሕና ቅድሚ ዝኣገረ ፖለቲካ ንፈልጥ ልዕሊ ወያነ ንሕና ቅድሚ ዝኾነ ይኹን ቃልሲ ንፈልጥ ፀገም ተሊና ባዕልና ንቃለሶ እምበር ካብ ትግራይ ዝፍታሕ ፍታሕ የለን ንሕና ኢና መፍትሕ ናይ ትግራይ እምበር ትግራይ ንሕና መፍትሕ ኮይኖም ክመፁ ይክእሉን እዮም ስለምንታይ እዚ ሄለ ሐይልና ዝለመድናዮም ዘመሃርናዮም ንሕና ኢና እዚ ብትምካሕቲ ዘይኮነ ተሓቂ ከዓ ንሱ ስለዚ
ዲሞክራሲ ዘይፈልጥ ናይ ዲሞክራሲ መምህር ኮይኑ ክመጽ ኣይክእልን بخمي ملكعي ويانا ناي ديمقراطي ممهر كوينو عخاتكم زعبا قوامن زعبا شجر إتران كنقلكم إتران شجر تلوها أما أدان أب حق فأنا تفتحه ني إتران عند ملكة بدايغا ناي ويانا زي ملكة بدايل ناي ديمقراطي مع زلوهم أحزاب مقالة خيدو ما يكونون شجرهم دفتحه أبعا عدهم يم دفتحوه شجرهم نحنا خاقهم أبعدنا شجرنا نفتح انت لنا هوين ويا عشان كوينا هنا شجر كفتح نبعلو شجر كيفتح زي كل أبعقل تبدل ورق سرعات سلزخونه سقمان سرعات لنا نصوعه عالم لخاوت أو عسل زخونه خاله مسوع سلسأنا له إذا شفرة معلتي أكل له شت معنتا أين التحمل يدك إيري مايك نابهم ثانك يو ودابا انتي كنقبرينا እቲ ካብ ፌስቡክ ዝመጽእ ዘሎ ሕቶታት ብዙሕ ዘሎ ሕቶታት ስለ ዝኾነ ምናልባሽ ወደ ጣባ ስፔሻል ፕሮግራም ይሒዙ መጽእ ዘሎ ሕጂ ብእምነት ሓቱ ጸናሕካ ኩነታት ኣብ ኢትዮጵያ ዘለው ከደምቲ ክትብጸኒኻ ተረዲእኒ ኣሎ ግን ወደ ጣባ እዚኣ ፕሮግራሙ እዚኣ ፍልይ ዝበለት ካብቲ ቀጻሊ ሒዝዎ ከይጸንሐ ሓደ ሰንሰለታዊ ኣርእስቲ ነዊሕ ዝቐጸለ እዚኣ ፍልይ ዝበለት እያ ሕጂ ብዛዕባ እዛ ተሓተላ ዘለካ ኣይቲን ዝተጋገ ባዕሉን ክምልሰልካ ክእል እዩ ኣብቲ ዝመጽእ ዘሎ ሶም እና ክንሕዛን ንኽእል ማለት እዩ ግን ሕቶታት እንድሕር ኣለኩም ግን ዝኾነ ሕቶታት ክትሓቱ ስለ ትኽእሉ ኢትካ ሓፋት ቢካውን ክትሓትት ትኽእል ኢኻ ወዲ ጣባ ኣይቲን ቁርብ ደቓይቕ ክበካ ክእል እዩ ግን ወዲ ጣባ እንድሕር ክንውድእና ኢልና ክንውድእ ቀልጢፍና ክንውድእ ስለናቶ ግዜ ስለንኸይድ ኣይ ቲንክ ናይ ወዲ ስዩምን ናይ ኮብየን ሕቶ ቀበል እሞ ድሕሪኡ ንወዲ ጣባ ክንሓቱ ኢና ግዜ እንድሕር ኣለና ወዲ ስዩም ንዓደይ I think you ምናልባት ካልኣይ ስለ ዝኾነ ካልኦ ሰባት ተለሙኻ ቅድል ክበካ ክእል ፍርካወ ወጣባ ኣነ ሓልካኔታ ሕቶይ ኣብቲ ዓንቲ ወይ ልበልካ ውሕዳት ሰባት እዮም ኢልካናቶም ውሕዳት ሰባት ግን ንኸፍሎ ዋጋ ኣዝዩ ከቢድ እዩ ብጣዕሚ ከቢድ እዩ በቶም ውሕዳት ሰባት ዝኸፈል ዋጋ ቀሊል ኣይኮነን እቲ ንኸፍሎ ዋጋ ምክንያቱ ሓደ ኤርትራዊ ሎሚ ልዕሊ 100 ኢትዮጵያዊ እዩ ንዓና لألي يوم خون لا ليش حون خون خلينا عنه هجي أبكم زحمة تكون تاتهم وحدات نقولهم زلنا بشللتنا دينا هنطمتهم دلنا ولا سبعتهم كاميرا thank you ودسيم قوبية الله خليقة قوبية تسعن حد ودتابع كاريتي هو صنح قوبية ودتابع عركي سلسة قناة كامنتات حتى I think on Facebook ماتيام دحتت واي بمنتي حتى زلنا أمريكا سنويا نقتقالاقلو تخلو كابتي تبلو زلقاتي اتي impending عينت demise الكاتو أزلقا متقفو ديتر أب عربوتو زلقا كتقالاقلو تخلو ياتمتاناي بمنت حتى دماني قوبيا قتل تحتقا حراي اسمه حد لخصك حدا حدا اوكي تي أرسي كم زخد بعد أنا نقول لها كساتفنا خيلو بزحون نبلنا بدخون أنت أنا ولا دحر وتعبها نقول لها أفتي متنتان نزل ربنا نهدنا حجيب زارينا زحتة تحط خوص خلا دليل اللغة تحطه حزب التدرايس تربح زي كونن سلمتاين ويان تحن بلي زبل أرسي بزيك العالم كاي حنخنا مالتيو مالبات عصر شو عطى عمك الجادل كله حزب تجراي بمجد ودب ويانا تجراي ني ريبوبليك تجراي تقالي شو وي حزب تجراي حجي ني ريبوبليك تجراي جادل كله حجي حزب تجراي تربح حاجة أي تربحني في بلاين خلينا حزب تجراي تربحي مالتي بمجد ويانا جري الجادل ربح حزب تجراي ربح حزب تجراي تسرح دول ويانا حجي حزب تجراي بملؤ زأمنوا له قداي تقدر دلوا لنا نقولنا حجي ناتي حط انت ودت أبا ويعني حزب دي تجادلنا 10 شوعات عمت أجندة ولا حتى أي جورنكم ود معناته ريبوبليك تجراي كمسرتها لعل 7 شح مزت مال تدمرنا بعد ما لعل 200 قلنا شح سوقات بوحد كحزب تجراي لعل 200 قلنا شح تسوي تقاتلهم ملو بزي أنصار درجة تجبر أصلا أبدنا يتمادني حتى حزب تجراي يتملسون زلوا
ህዝብ ትግራይ ሕቱ እስቃዕ ዘይተመለሰ ሪፐብሊክ ናይ ምስራት ሕልሚ ድሕር ወያነ ከብቅዕ ድዩ ወላ ናበይ ገጽ ይኸይድ ንሕና ጎረቤት ስጋዕ ዘለና ሕቶ ኤርትራ ብሰላም ክትነብር ኤርትራ ጎረባብታውን ሰላም ክኽእል ኣለዎ ስለዚ ህዝብ ትግራይ ሕቱ ኣይተመለሰን ዘሎ ወያነ ወላ ሓንቲ እቲ 17 ዓመት ተቃለሶ 70,000 ስዋኣት ዝኸፈለሉ ጉዳይ ወላ ሓንቲ ኣይተተግበረን ዘሎ ነዚ ከ ተግበረها يعرب አሎ ወያኔ ጠፋአሎ ሎሞዶ ጽባሕ ንብለሉና ደንግና ኳሎ ንገሌና ስለዚ ሕቶ ህዝብ ትግራይ ተቃላሳይ ህዝብ ትግራይ ተቃሊሲዩ መጨረሻ ነዚ ሕቶ ዝኸጎድፎ ድዩ ህዝብ ትግራይ አንጻር ኤርትራ ደይኮነሲ አውሽተ ኢትዮጵያ ነዝግበር ቅልሳት ብሙሉእ ኢትዮጵያውያን ሓንቲ ኢትዮጵያ ኩመስሩቱ ዝቃለሱሉ ሕቱ ወዲኡ ደኸውን ብኡ መጠን 17 ዓመት 70,000 ስዋኣት ዝኸፈለሉስ ብኡ መጠን ወዲኡ ደኸውን ህዝብ ትግራይ ከገዲፉ ወያነ ሕቱ ህዝብ ትግራይ ገዲፉ ናብ ካልእ ዕላማ ዲኣትዩ ወላ ግዜ ይጽበ ነይሩ ሕጂ ናብ ገጽ ኸይድ ክኸውን በጀካት ምስ ኤርትራ ሕጂ ንዛረቦ ፀንሓና ሕቱ ባድመ ወፂኡ ሰላም ዝገብር ይገነ ብሎ ድልና ኣብ ውሽጢ ፈንቲ ዓይነት ምን ህዝብ ትግራይ ሕቱ ክምልሰሉስ እፍትን ደኸውን ኣብ ዝሓፅር ግዜ ኣነ ሕቶ ይሳያዘላ اوكي ثلاثه حتى سنه تقبلنا خنكيدينا انا بملسي ود طبنا بقى انت الملسي ود طبا الله هاديها اسك حدا غبرو مع الله اوكي ماشي اوكي نداو I think سلستين تردينا عند حنتا سلسي ترسيا دي بالكاف نغرنيها ندحر حطتات بزيحو بيروها يحسكم بحنقله يدحزنبر هو تنكلتن دار حسكا انت اساسيت نصرت انت يزب زلو ويانا تحطو حزب تግራይ ክሳዕ ሕጂ ኣይመለሰ ይዝብ ዘሎ ስለዚ ኣብዚ ሓጭ ናይ ጎብዬ ሕቶ በተጻራሪ I don't think so ዚ ህዝብ ትግራይ ንነጻነት ሪፐብሊክ ትግራይ ተቃሊሱ ኖ እዚ ናይ ጌጋ ኢና ንዛረብ ዘለና ኮሙ ዓይነት ኣብ ስምዒታት ኣብ ህዝብ ትግራይ ኮሙ ዓይነት ኣይነበረን ድሒሩ ዝመፀ ናይ ሸብዳዕዳዕ ስምዒታት ግን ነይሩ ከምዚ ምሻለካ እንታዳንኦም ራሕሪሕናዮም ንኸይድ ገለ ዚ ዓይነቱ እዚ ምሻለካ ምዝቕባብ ምስ መፀ ድመፀ ነገር እዩ ፈርስት ኦፍ ኦል ክንፈልጦ ዘለና ወያነ ዝበሃል ውድብ መትከላዊ ውድብ ኣይኮነን ብፕሪንሲፕል ዝግዛእ ውድብ ኣይኮነን እዚ ተዓብኻ ቴክኒካዊ ስሕተት ናይ ወያነ ካብ ፈጣጥሩ ብፕሪንሲፕል ዝምራሕ ውድብ ኣይኮነን ብፕሪንሲፕል ዝምራሕ ነይሩ እንተ ዝኸውን ዝውድብ እዚ ዋላ ናይ ነጻነት ሕቶ ልዒሉ ኮነ መሰሉ መተቃለስ ነይሩ ነዚ ኩሉ ሕጂ ንኢትዮጵያ ኣብ ሸንኮለ ላይ ነጥዋን ማለት እዩ ጂ ናይ ፕሪንሲፕል ውድብ ኣይኮነን ንኣብነት ህዝባዊ ወያነ ሓርነት ትግራይ ኣብ ውሽጡ ሓደ ኣስኳል ነይርዎ እዚ ማርክሲስት ሊግ ትግራይ ዝበሃል ማለሊት ማለት እዩ እዚ ኮሙኒስታዊ ስነ ሓሳብ ዝሓዘ ውድብ እዩ ኮሙኒስታዊ ምልክ ሸቃላይ ዝኣምን ኣብ ሶሻሊስታዊ ኮሙኒስታዊ ስርዓት ዝኣምን ኣብ ተፈላለየ ግዜ ማኒፌስቶ ናቱ ዘቃልዖ ውድባዊ ኣዋጃት ተሪእናዮ ዕሉል ኮሙኒስታዊ ውድብ እዩ ነይሩ እንታይ ተረኽበ እዩ 1991 ባልጅኡ ሒዙ ኣብታ ገስረእ ዝኾነት ካፒታላዊ ስርዓት ተሰጉም ሃገር ኣሜሪካ ኸይዱ ክጉምባሕ ዝረኣናዮ ናይ መትከል ውድብ ኣይኮነን እዚ ፕሪንሲፕል የብሉን ማለት እዩ ከም ነፋሒቶ ሶሙን መንብል ዝተኸበሉ ዝቃየር እዚ ፕሪንሲፕል ዘሎ ኣይኮነን ሓደ ኣብ ወቅት ኣመን ኣለካ ጎብዬ ካልእ ኣነቲ ብዙሕ ደዛሪብ እዩ ህዝቢ ትግራይ ሪፐብሊክ ይተቃሊሱ ኖ ንመሰል ይተቃሊሱ ኣብዚ ብዙሕ ዘካትዕ ነገር እዩ ግን ጀነራሊ በቲ ኣነ ዘለን እምነትን ብዝፈልጦን በቲ ተመክሮ ናተይን ኣብ ታሪክ ናቶም ዝረኣኽቦን ህዝቢ ትግራይ ንመሰሉ ይተቃሊሱ ዋላ እውን ንሕና ንመሰል ህዝቢ ትግራይ ደው ኢልና ኢና ማዕረ ህዝቢ ትግራይ ጥራይ ደይኮነ ልዕሊኡ ንመሰል ህዝቢ ትግራይ ደው ኢልና ኢና ካልእ ህዝቢ ትግራይ ተጠቃሚ ዶ ዝበልካዮ ግን ተጠቃሚ እንዲ ኮይኑ ኣብዚ እውን ብዓይነይ ኣነ ከም ወዲ ጣባ ክትንትኖ ከለኹ ማለት እዩ ከም ዓይኒ ምስክር ብተመክሮ ክሪኦ ከለኹ ማለት እዩ እዚ ውድብ እዚ ኣብ ኢትዮጵያ መስፍንነት ይንጊሱ ዘመናዊ ናይ መስፍንነት ባህርያት ሒዙ ይመጽ ኣብ ትግራይ ስልጣነ
تلكمني سلطانه بخمي دينا نلقعه احوات سلطانه نلقعه كلنا نزخونه يكون ميجرمنت ملكع لو سلطانه حاده اتي يخونك اي وي يوكلك اي زبلك اف سلطان تخيط زلو سرعت نتسخا زلعلك يحطوك ملس كله مالتي دي تمحبراو حسنات نبلو مسرتاو حطونا حزب تግራይ كملس كله مالتي بغانتا بأبالነት ውድብ بستفلالي كادر مخان سليا مخان قل مخان تدناقات نايتي ውድብ مخان whatever بزخونه ملكعو استفلالي ربحاتات رخيقا لوطታት تግራይ يمصيخا لوط ماصيله انا امنني انا برد ابايت ادر اخوخا انسي مغنياتو حزب انتيلناس اب تግራይ كباب 6-7 مليون حزب له من يوم هابتيموم زلو انتيلنا برو يزرق نغري ابراي بيت تمرتي تسرحان يونيفرسيتي تسرحان ايكونن اب تግራይ بالاستات يتسرحان ايكونن من يقند تربحينا نبل دحانكا بتخال ابهالا حزب تግራይ تربح انتيلنايو سرعه ويانا اندحر وجقوخا حزب تግራይ معر مستمرحنا تحتاتي يخون بنتقينا ن7 مليون حزبي بتستفصم غبن كنحبتو ينقلنا ازي ولا بزخون عالم تراي سلا يفلط مالتي كنت عنتوي بباقيع مسيله بانسسا مسيله زنغركم اتوم وننتي ويتم مرحتيهم زحتتو توم مرحتقاتهم مالنيتاويان حزب تግራይ تربحي يتبل كن بزخون يكون تنتنا حزب تግራይ تربحي يختبل ايتخلنيها سو حزب تግራይ اندحب تربحي كوينو ازو ودب زي ديمقراطياوي مالتي حتى حزب تግራይ بغبو ترجمولو ابايتا ارغاغيصلو نحزب تግራይ حتى حزب تግራይ طليميو اب سرقن ام طفاءن اب كانه طفاءتن اتيو سرعات زي كوينا نبدلنا 17 عمت حزب تግራይ تقالسلو مسل ጨዊወይ ካሊ ይትረፍ ተጋደልቲ ናይ ሕወሓት ክጣየሱ ከለው በብዘለኹም ተባሂሎም የም ኣብሃረር ዝነበረ ኣብ ምዕራብ ነበረ ኣብ ደቡብ ነበረ ናብታ ዝተወለደላ መረበቱ ንኽምለስ ከማን ካብዛ 50 ብር ትበዝሕ ትውሕድ ዘይብላ ናይ ኣውቶቡስ ቲኬት ኾኖ ሆና ይተኸፈሎም ብደፎም ቶም ስዋዓት ተጋሩ ደቅና ኸይሎም መስሓተትዎም تسووا بزحاتهم كديعم سودان دعاتو نيرم هالواتهم طفو نيرم قاليهم نسددكم روحوا بحر طفو نيرم ግን መለስ ዜናዊ ሓንቲ መልሲ ይመልስሎም ገዛዴ ተመልሰ ስው ይልዎም ናይ ስው ሰርቲፊኬት ከምተ ህዝባው ግንባር ደበስ ይሉ ምስክርነት ይቡ ጉቦ ክብሪ ድህብ ስዋኣቶምን ደቅ ስዋኣቶምን ተረባሕ እንታይ ማለት ይሕዋት تربحي مالتكو كبهريات نايت ودبن ابغاغسا نايت قالسن امچرشا اب علامو مسبصخ غبرو زغبو غبرو نيرو تودب كحسا خفلالو اشنكاي نسوم نحنا حسا خفيلنا قاينا دبسيلنا قاينا استيل كساب حجينا بلوت منغستي عقم بزفودو وخلدي كورن كالا ارستي بنت حلنالو اتحقلو تمورالالو تتبغسلو ادمعديد معن كالارستي ግን እታዝና አሰት ነገር ነዛ ኢትዮጵያ ትባል ሀገር ከሐልቦዋን ከሰርቋን ሀብታም ወርቃን ዘይታን ቡናን ሽኮራን ንደገ ኤክስፖርት ገይሮም ክዘምቱ ዕዳጋታትና ኢትዮጵያ ኮሩ ወኸለው ነቲ ስው ተጋዳላይ ደበሳይ ከፈልዎም ነደስው ንኺለቡን አይሃቡን አበሎት ህዝብ ተረባሕቱ ብሎ ወደለهم ፓላሶ ተሰሪሕሉ አንቃዕሪሉ ዝሪዮ ጽርጋታት ተሰሪሕሉ ብነቃ እግሩ ዝኸዶ 5 ستار هوتيل تسريحلو نحركام ملاليخ سواخ ست زيكل حزبي 5 ستار هوتيل اتيس كستي لكم تحاسبوا وددر مستغور بيت هاجر ايرتران تزيكوينو ادمع اسرع سريحني لا انا حاسبومني العدغرات يونيفرسيتي سريحنا لهم العدغرات دلو يونيفرسيتي بنايسب درق توقعو ابتي يونيفرسيتي اتيخ مهار زخل سب تساينو كما كل هاجر كاب هارل كاب دسي كاب غوجام كاب غوندر نطب دمصو تمهارو يمدبلو عدغرات يونيفرسيتي ناي شري يونيفرسيتي ناي اخسوم يونيفرسيتي
አይደልን ማለት አይኮነን ግን ንምንታይ መቀለይ ስትኮ አክል ደረጃ በደረጃ አንዳ ማዕበለ ተሕፍል መሰረታዊ ቤት ትምህርት እንዳግፋሕኻ ሃይ ስኩላት እንዳግፋሕኻ ኮታ ትግበር ዝግበኦ እንዳገበርካ ናብ ዝለዓለ ደረጃ ትበጽሕ ዘይግበር ክግበር ካሊ ትገብር ኢኻ ግን ትምንደቕ አይኮነን ዝድለ መን ኣትዩ ይመሃር ይትሕቶ ኣነ ተረባሕ ዝብልዎ ብዓይነይ ዝረኣኽዎ ስለዝኾነ ምናል ኩሉ ግዜ ኣነ ደይ ወሓጠለይ ነገር በኣካል ዝረኣኽዎ ስለዝኾነ ብፒአር ወይ ብራድዮ ዝንገረኒ ዘይኮነስ በኣካል ዝረኣኽዎ ስለዝኾነ ኩሉ ግዜ ተረባሒ መን እዮም ተረባሕቲ ሩኡያት እዮም 500 ማካይን ናይ ጽዕነት ድውንን ሰብ ትግራዋይ ኣሎ ወያነ ከኣቱ ከለዉ ግን ጥላምን معكرات تقدد السرن قمطان غيري اتيو حجي ግን 570 ናይ ጽዕነት ማካይን ውንን ወድሐፍቱ ወደኩ ገለኻ ፋብሪካውን 7 ሚሊዮን 10 ሚሊዮን አለው ጀነራል መስፍን አማረ محنبس ዘሎ ቪላ አለው ጀነራል ሳሞራ ካኡ ዝበልጽ በእምነበረት ተሰርሐለው 12 ቪላታት ካ አቦሌ ሮድ ካ ሰሪሑ በብሱሳ በብ80 ሺህ ካን ዲፕሎማሲያታት ካ የካሪ እጅስ ህዝብ ትግራይ ተረባሕቱ ብሉን ለهم እዚ نعم نقدفه تقمقما تربحت اليوم اي تربحتن تمدرخ مسكاله نعم نقمم انا بوغني يقن تتقيمهم يوم اي تتقمون كاي بخلت تشنخ يدريو بوليتيكاوي لعلنا جبيتهم يوم اثيوبيان 27 عامت صنصي عينهم زنفرلهم يبلهم تግርኛ ተተዛሪቦም ጭሮኦም ደጉሎም እዮም ድኸዱ አምሓራን ኦሮሞን እዚ ፖለቲካው ልዕልና አረጋጊጾም ኮኑ ሆልዮም ካብو ጻግን አነ ድርዳን ነገር አይኮነን ክሳብት በዓይኔ ይድራኸው ማለት ተረባሕት بالቃል ግን እወ ተረባሕቲዮም ከንታይ እሞ አመጨረሻሲ كل ጊዜ ፈራድን ተፈራድን አሎ በደል ክፍጸም ኮሎ እቲ ድፍረት በደል ድፈጸመይ እቲ ፈራድ ኻኒ እቲ ተበደለይ ስለዚህ ጽባሕ ንጎ ወያነ ክወድቅ ኮሎ መሪሕነት ወያነ ኣብ ሕግ ክቀርብ ተረባሕ ስለዝኾነ ህዝቢ ትግራይ ካ 7 ሚሊዮን ብሕግ ኢትዮጵያ ክሕተት ማለት እዩ ስለዚህ ዘኸይድ ፖለቲካ ይመስለንን በሐፈሻ ግን ስምዒታት ሩዱ ብዙሕ ነገር ኢና ብዙሕ ነገር ከይዱ ክንብል ንኽእልና ግን ካብዚ ወጻኢ ኣነ ተረባሕቲ ኣትብል በኣካል ዝረኣኽዎ ነገር ብብዙሕ ስለዘሎ ምስ ገለ ተጋሩውን ኮፍ ኢለ ዝዕለልኮ ብዙሕ ነገር ስለዘሎ ማለት በሓፈሻ ግን ተዓንተወይ ምስ ግምት ተዛረብናዮ እኹል ይመስለኒ አይ ቲንክ እዋኑ ይመስለኒ ጽባሕ ንጎኻ ትሪእዎ ይኹን ኩሉ ነገር ምስ ተቀየረ ዋናታቱ መን ነሮም ዝሃብቱ ሁሉ እዚ እንተይልና ምሳቶም እዮም ኤፈርት መኒ መስፍን ኢንጂነሪንግ መኒ ገለ መኒ ሙሉቶም መሪሕነት ናይ ወያነ ዝውንን ወይ مسمعات تግራይ ተባሂሉ ዝቆመ ማሕበር ረዲኤት ትግራይ ማረት ዝበሃል ሓንቲ ዓልቲ ንደቂ ስዋኣትን ሓገዝ ይብ ይፈልጥ ንኹሎም መሪሕነት ናይ ወያነ ግን ሚሊዮነራት ገይርዎም ይማረት ንኹሎም ተመሪሕነት ናይ ወያነ ሚሊዮነራት ገይርዎም ሚሊዮነር ምዃን ኖርማል ዲፍ ተመሪሕነት ቢሊዮነር መንኮነ ይትኽታዕ መንጎት መሪሕነት ናይ ወያነ ትምዝቕባብ ዘምጽኻ ሽግር ንስ anyway ድረሳዕኹ ወለዲ ፍሮግ ድረሳዕኹ አይመስልንም መለስካ ኻወልታ ባርክ አድኪናካ ከማን ንገረኒ እንድሕር ወዲኻ ኮንካ አይ ቲንክ ሓንቲ ሕቶ ጥራይ ኣዝባሪና እንድሕር እድረኺብካ ንዑ ክሰምዖሞ ድሕሪ ዳርጋ ክገድፈካ ፀገም ይብሉ ከተዕርፍ ምእንታ ኣዝመሪና ኣለኻ ዲኻ يا الله فروغات سمع له غير سلامات يا ثانك يو طبعا فور يور تايم انا حنت حتى لا كنت حتى خاسي تا اب حد وان من زينو بول من لزبولو زبيت راس ابسط انا وين سو سعرمينا حجي الساسي جنريشن تكام كيكون سقات علن كم زبل كاس زمتوا زينم بوانو مكفي ነው እንጎብሮሎም ከመ ይመስለካ ታዘረዋሲ ናብ
ክንደይ ዓመታት ክትቀጽል ትኸውን ከተሓስብ ብሳኸ ደለ ቴንኪ ማይ ፍሬንድ እንታይ ትቕጽል ኣብሰናዊ እዋን ስኹም ስዕሮም ኢና ኢሉ ምሽ ወሞ ትድበለ ሰብ ኮ የለን የለን ሱዳ ኸይድ ዋላ ግን እቲ ፖለቲካዊ ስትራቴጂ ናቶም ማለት ናይቲ ህዝቢ ትግራይ ወኪሉ ይዛረብ ዘሎ እዚ ኣነ ወያነን ህዝቢ ትግራይን ከም ሓንቲ ሳንቲም ይዝርየ anyway ኣነ እንታይ ይመስልኩም ሕጂ ክስታይ እንዲዩ ንወያነሲ ከም ውድብ ከም ሓደ ዓቢ ኦርጋናይዜሽን ከም ሓደ ትካል መንግስቲ ሞ መንግስቲ ኣብኡ ብዙሓት ኢንተሌክቹዋልስ ዘለውዎ ብዙሓት ስትራቴጂስት ዘለውዎ ገለ ጌርኩም ኢኹም ትሪእዎ መስለን እዚ ዓቢ ግምገማ ማቲ ጌጋ ኣብ ጌጋ ኣለኹም ወያነ ብጣዕሚ ዝገርሙ ሰባት እዮም ብጣዕሚ ኣነ ኮቲ ሓደ እዋን ከም መርገም ዝሪኦ ነገር ኣሎ ማለት ኣብዚ ስልጣን እዚ ምድያቦም ዝም ሰባት እዚኣቶም ናይ መን ጌጋ እዩ ኣነ ብጣዕሚ ይገርመን እንታይ ዓይነት ዕድል ይጋጢምዋ ተሃገሩ ንገርመኒ ኣነ ከም ሰብ ክሓስብ ከለኹ ማለት ወያነ ማለት መለስ እዩ ይሄ ወደገም ማለት መለስ እዩ ማለሊት ማለት መለስ እዩ ሕግና ወያነ ማለት መለስ እዩ ፍልስፍና ናይ ወያነ ማለት መለስ እዩ መለስ ምስከደ ወያነ አብቅዩ የለን ትውድብ የለን በቀደሙ ትመለስ ዝበሃል ሰብ ግናይ ካብ ዝገርመኩም ወያነ መለስ ሓሚሙ መርዘን ሓሚሙ በዓራት ምስደቀሰ ንመለስ ዝመስል ሰብ ዋላ ክንድፍርቁ ዝሓስብ ሰብ ከማን ኣይተከአሎ ምን ጸኒሑ መሳኪን እቶም አከባቢው ይዕኺኹዎም ዝነበሩ ሃለቃ ወዲ ሃለቃ ሊስትሮ ወዲ ሊስትሮ ሳርቶ ወዲ ሳርቶ ካብ 4-5 ክፍሊ ዝሓለፉ ካብ ፍንጮም ንላዕሊ ዘይሓስቡ 27 ዓመት ሙሉ ኣብ ስልጣን ኮፍ ኢሎም እኮ 6 ግዜ ሻድሻይ ክፍሊ ጀነራል ዝወደቑ ባዓዚ ሳሞራ ትብልዎም ሕጂ ናይ ኢትዮጵያ ኤታ ማጆር ሹም ባዓል ሃለቃ በርሀ ገለ ኣነ ብኸመይ ኢኹም ትርእይዎም ግርም ኮይኹም ትብሉ ግዜ ከምዚ ሓደ ዓቢ ስትራክቸር ዓቢ ኦርጋናይዜሽን እሞ ማዕት ኢንተሌክቹዋልስ ሌክቸረርስ ማዕት አናሊሲስ ገለ ዘለዎ ጌርኩም ኢኹም ትወስድዎም ሲያር ባኮኮ ወያነ ዝሕግዞም ዝመርሖም ህዝባዊ ግንባር ነይሩ ህዝባዊ ግንባር መሰልገሰ ከምዚ ቆምሽጥ ዘይብላ ሰበይቲ ንፋስ መጥዩ ፉፍ አቢልዎ ጥርሓ ክትሪኣ ትውዕል ምስ ሕፍረቶም እኮ እዮም ተራእዮም ኢቨን ትመለስ ዝበሃል መሰልገሰ እሞ ከዓ ጥራይ ዕርቃኖም እዮም ተራእዮም ماني إثيوبيا زمر حذرلو تشرو ميدا زلونا أمريكان إمباسي يحوات الساتو من مساكين أمريكان أقوى حنساب صنعوا قبلو عقلهم تأيبوا ما هو أبشجر وديهم زلومبر ويانا عقمي يبلو من إثيوبيا تأكل هاجر كمر يكونن نزات جرايد بلو هاجر كمان كم محدرة بدرجة محدرة نايك أبلي بدرجة محرانا نحنتنا يقطع عد كمان كم محضري امنوني يدب لكم ابسطاو شنخ او وصاو غدات ابتفل عليه زتمدبوا سبات انت تريوم زهاجر دي ابابي اخيدا ابي اوديقا اب ادمن اوديقا يزغرمك مهور زبحال ابتي بيت منغستي ابت مريخنت يلم مهور تقمد صلايومي اتو مسبولو 40 كلتن ممهران نايل بس بسغوغم ملس مهنيات نيرو سلامتاي بينه عند رولس للدليت هاجري عندي رولو خاغم زي حلف بعلو استراتيجيست بعلو اواجوت بعلو اسر بعلو فتح بعلو مرح ታላቁ መሪያችን ተባሂሉ አመጨረሻ حقهم يم ታላቁ መሪያቸው ምክንያቱ ልዕል መለስ ታላቅ ካለ ታላቅ የብሎም መለስ ይነሩ ታላቅ መለስ ከይዱ እጅ መለስ ባዶ በርሚል ተሪፎም ሁሉም ተአኻኺቦም ባዶ በርሚል ስለዚህ መለስ ዘውጾ ስትራቴጂ ፍጹሙ ዘይካሉ ሰባት እንታይ ገብሪል ካተሐስብ ምስ ኤርትራው ኩናት ከገብሩ በይና ዓቅሚ በይና ሓይሊ تمالخ قبرون دحر زي كيلوم لوم زي حسابي دحر دحر صباح كأدي حلمي لازم بوطرع عقب دحر حجي قبل علي ارتراز ولع كوينات يلن حزب ارترا نكوينات زخوفلو واقع يبلون انا اشون كايده ارتراوي سب ارتراو سب كم زخماخا ابتدوك تنبر ارتراوي تكلبو خمان انتي ارترا تسوى قالو ساعات اغيلي ارترا
ኤርትራ በሰላም ክትቅጽል ያ ናይ ሰላም ሃዋርያት ናይ ሰላም ገነት ቦታ ኮይና ከዓ ክትነብር ያ ከምዚ ፓራዳይዝ ኣነ ብዘይ ቀልዓለም ይነግረካ ሽግራ ተወዲ ኤርትራ እዚ ስርዓት እዚ ኣብ መጨረሻ ምን ቃል ጥራይ ካብዚ ለዓሊ ሽግር ክመጽ ኣይከልን እቲ ሽግር ትማል ተገቢ ሎማ ከዓ ኣይሕሰብኒ ጽባሕ ከዓ ኣይሕለምኒ ሰው በኸሙን ራእዮ ምናልባት ገለ ሰባት ወያነ ጽባሕ ውግእ እንተኸፈቱ በዚ በጽሕዎም ደሎ መዋጥር ኣብ ኢትዮጵያስ ምስ ኤርትራ ክውልዑ ክእሉ መንከልኪሉ ስጋይ መንከል እደሊዎም ንሱ ግን መንከልኪሉዎም እደሊዎም ይሓልምዎም ምስ ኤርትራው ኩናት ገይሮም ኣስመራ ከኣቱ ስርዓት ኤርትራ ክቅይሩ ዶ ናቶም ስርዓት ክገብሩ እዚ መዓልታዊ ድሌቶምን ሕልሞምን ይግን ኣይከኣልኒ ትማል ዘይከኣልዎ ሎም ክገብሩ ይክእልንም ጽባሕ ከዓ ክሓልሙ ይክእልንም ምስከውሕ ምርጻ ትርጉም የብሉን ምናልባት ሕጂ ጥፍኣቶም ከቃላጥፈሎም ተዘይኮይኑ ነቲ ዝሓለሞ ዕላማ ሽቱእ ክወቅዕ ዝኽእል ኩነታት ኣይኮነን ኣብኡ ዝሓስቦ ኣይመስለንን በዛ ሕጂ ኣብ መቐለ ተጠምጢሞማ ዘለው እንታይ ንግበር ትብል ዘተ ግን ሓደ ድፍትንዎ ጻውዒት ክህልዎ ምኽእል ኸውን ናይ ሰላም ኣዋጅ ኣውፂና ኣለና ገሌሎም ነዛ ዓለም ዓገበሉልና ንኤርትራ ንሳ ናይ ኢትዮጵያ ጥፍኣትን ልምዓትን ክትገብር ትኽእል ሰው ዓይነት ሓደ ነገር ግበሩና እምበር ለሃገር ፋሕፋሕ ክንብል ኣይና ክንብትና ኣይና ናብ ትግራይና ክንከይዲና ዓገበሉልና ንኤርትራ እዚ ሩዱእ ኣብ ቀረባ ግዜ ተሰምዖ ነገር ክኸውን ይኽእል እዩ ካብዚ ወፃኢ ግን ድመጽእ ነገር ዘሎ ኣይመስለንን እቲ ድመጽእ መጺኡ እቲ ድግበር ተገይሩ እቲ ዝኸፍአ መድረኽ ተሰጊሩ ካብኡ ዝኸፍእ መድረኽ ከዓ ዘሎ ኣይመስለንን اوكي ثانك يو تابعوا هو دحين جنبار مش جنبار انتايو مدب على مش جنبار اي ثينك ناتكا ولد تابع نوح عندنا حزنا بطعمها مزقنا كذا اللي ولد تابع كيزانات كان عطوين عن صراحه تعرف ولد تابع ثانك يو ام بابا سد اللي ولد تابع مره رجع 3 4 ساعات ابزي حزنا مالتي والله جزنا مسكنا كذا تابع عاب زخنه تمرتيغا تمهر انا جيدي الزارب نسخن رمضان كل جزء عابي تمرتيهم تصني لي سمع انا بشمي ولا بشم كلهم زو البنات يغني لنا جزء خسوي خمالتي كل سوكا يمسجنا كايا فيسبوك زلكم تخرتلتي نايز بروجرام كاني نمسجناكم حتوتاتكم بلاي كاننا كنت زدله hopefully next time more حتوتات كنقبلينا ወደ next program አለዎ ኣብ ከባቢ ዓርቢ ቀደም ኣቢድና ኣፕዴት እንገብር ስለዝኾነ ምክትታል ኣይትሕልዎ ማለት እዩ ናይ ወደ ጣባ ፕሮግራም ሰዓፀናያ ሓንቲ ደርፊ ኣለኹ ክትገብረና ድሕሪኡ ግንባር ንእሽተይ ፕሮግራም ክንሕዚና ምስ ግንባር ኣለኹ ከዓ ስለ ዘላ ኣነ እውን ኣለኹ ቅድሚኡ ግን ምስ ወደ ጣባ ናይ ሓንቲ ደቂቕ ዕድል ክወይ ቅድሚ ኣለኹ ክደርፊ ምግባራ ግንባር ንዓ ምስ ወደ ጣባ ታርእስትኻ ነጊርካ ይህን ተባህል ምስ ወደ ጣባሞ ሓበሬታ ከይቤ ስለዝበለ እንደን ድሕሪኡና ወኽን ከይድና ثانك يو فروغ ኣለኽዶ እንታይ መስለካ ከማኣኽቲ ፕሮፖዝ ክገብር ድቐሰበኒ ኣብዚ ሰዓት እዚ ከምዚ መድሓንያ ናይ ተጋሩ ወይ ድማ ወያነ ኮይኑ ዝስምዖ ብዙሕ ስለ ዘሎ እንታይ ብዙሕ መደቡን ኣይተድልያነ ግን ንምዝኽኻር ዝኣክል እዚ ወጠባ ዝብሎ ደሎ ግዚኡ እዩ ኣይ ግዚኡ እንዲዩ ብዘየገድስ ኣብተን ንሕና እንኣምነለን ንመጻኢት ኤርትራ ኢልና እንሰርሓለን 6 ራእይታት ተመርኪሱ እዩ ዝሰርሕ ዝዛረብ ደሎ እሞ እዚአን ምናልባት ክስታይ ከይብላና ከይዳናገረና ሕጂ ነቶም ምናልባት ምስማዓን ዘይሰልቸወኩም ሕፀር ኣቢላ ከደግመን እንዴ ቀዳመይቲ ሃገራዊ ስኒት ህዝቢ ኤርትራ ብዘያፈላላይ ወገን ቀቢላ ቋንቋ ሃይማኖት ጾታ ደርቢ ብኤርትራውነቱ ተሓቢኑ ብስኒት ብሰላም ብቕሳነት ክነብር ያትብል ካልኣይ ፖለቲካዊ ዲሞክራሲ ማለቱ ህዝቢ ኤርትራ መሰሉ ብሕግን ብግብርን ከቢሩ ኣብ ምሕዳርን ምክያድን ህይወቱን ሃገሩን ኣብ ኩሉ ጥፍሕታትን ሜዳታትን ንጡፍን ተሳታፍን ወሳንን ክኸውን ያትብል ሳልሰይቲ ቁጠባውን ማሕበራውን ምዕባለ ኮይና ማለት ኤርትራ በቁጠባ ማሕበራዊ ኣገልግሎታት ትምህርቲ ስነኪነት ደረጃ መነባብሮ ክትምዕብልን ክትግስግስን ያትብል
رابعيتي محبراو فتحي خوينا ويدما قطباون محبراو ديمقراطي اب حبرتسب إيرترا معورية عدد المحافتن عوتاتن عدلاتن فلي ቆላሕታን ዝተወፅኦ ዳበትን ኩሉ ትብል ብታዕባ ሓምሸይቲ ንዓና ኣብ ሕልፊ ኣብ ዝወፅአ ኮይና ተገድሰና ማሕቶታት ኩሉ ግዜ በነምፃና እንታይ ሓምሸይቲ ባህላዊ ሳይንስ እሱ ድማ ሃብታም ባህላዊ ውርሻናን ኣብ ሓርነታዊ ቃልሲ ዘማዕበልናዮ ስልጡን ልምድታትን መሰረት ብምግባር ፍቅሪ ሃገር ኣኽብሮት ወዲሰብ ማዕርነታዊ ማሕዝነት ደቂ ኣንስትዮን ደቂ ተባዕትዮን ፍትወትን ሓቅን ፍትሕን ምኽባር ሕጊ ፍቅሪ ስራሕ رئيس متأمل رئيس مرقصة كفوت أمران مهزنة زملاء ليو إيرساو بحالك معبل ياتبل تشاشة وتأبخ الزارة بلاد قطعات اللاد أنيقا زباون أهقراون متحببار إيلو إيرمس قروابتا بسنيت متحببارن بسنيتن متحببارن نانبرت نزباون عالماون سلامن ستان لمعاتن بعاما تبركت التخبر أبالات أبال أهجراو محبر السبك كون كدجمع زباون أهجراو متحببار إيرامس قرابتا بسنيتن متحببار إننا نبرت نزباون على معون سلامن تأتان لمعاتن بعضما التخبر تبركت أبال أهجراو محبر السبك كون إندين كابتن من البات سبات داناجيرو سلامتاينا ناي ويانا نحسب ويدما كمزي كتقف اللهم كتقف إيه اللهم قال زي كونت علامة إزي نحنا نقال والله I think what أبانا أبان تمر كيسي دبل دلو حجي بمرد دا أنت اعتباهلو جزيو أيقونا publicly كنزارة والله تي تمرد داتا جن قابزي إنه وطا إذا تقبري يلنا بزعات زي شاد شيء عندنا أتصدق أقداس بتاعي نشاط شيء عندنا زفتاتن دما ورد تفاتاتن دما ويانا ስለዝኾነ ወያነ ናይ ግድነት ክትጠፍእ ኣለዎ ካብ ኪንዩ ኣን ከደላ ምክንያት የብልና ስለዝነቶም ምናልባት ንጠራጠር ርግፅ ክስታይ ብዙሕ ስራሕ ይክውሰድ ግን ካብዚ ተሞርኪሱ እዩ ድኸይድ ዘሎ እቲ መስርሕ እሞ ምናልባት ከይዳናገረና ብዝብል ምክንያት እዩ ፍረብ የቐኒል ነወዲ የብሎ ባድመ ክትረክብ ኮይና በቀንዱ ባድመ ጅሆት ተታሕዘትሉ ምክንያት ኣሎ እሱጋቲ ወያነ ክፍጽሞ ዘይከኣለ ዕዮ ገዛ ክሳብ ዝፍጽም ያ ጅሆት ተታሒዛ ካላይ ኤርትራ ብዝለዓለ ጉዳይ ትሰርሓሉ እንትነጥፈሉን ዘላ ኣብ ተቃወምቲ ናይ ኢትዮጵያ ጉዳይ ስለዚ ባድመ እንተዳ ኤርትራ አይሚን ኢትዮጵያ ክትገድፍ ኮይና መሳዊቱ ክስሕብ እንድሕር ኮይኑ ስርዓት ወያነ ዘቐምጦ ቅድመ ኩነት ከም ዘሎ ክንርኢ ክንክእል ኣለና እሱኻ እንታይ እቶም ተቃወምቲ ሓይልታት ዝበሃሉ ሎሚ ክገብሩ ዝኽእሉ ተቃወምቲ ሓይልታት ክዛረቡ ዘይኮነስ ክገብሩ ዝኽእሉ ተቃወምቲ ሓይልታት ናይ ኢትዮጵያ ብወገን ደምሒኑ ትኹን ካልኦት ዞም ናይ ቅንጅትን ኣብ አንድነትን ኣብ ተፈላለየ ናይ ጋምቤላ ይኹን ናይ ኣርሲ ይኹን ናይ ሲዳማ ናይ ነፃነት ምንቅስቃስ ዝበሃሉ እዚኦም ኩሎም ደማሚርካ ኤርትራ ኣሕሊፋ ተሃበና ወይ ትዕፀዎም እዩ እዚ ከም ሕቶ ከቕርቦ እዮም ወያነ ግን ኣብቲ ዘተው እንደቀረቦ እንታይ ኦኬ እዚ ከነቀርብ ግን ኤርትራ ተቀበለና ዶ እዩ ሕጂ ተቀበለና ዶ ዝብል ከም ሓሳብ ስለምንታይ ኤርትራ ዘይተቀበሎም ተቀቢላቶም ዘምፅኦ ለውጢ የብሎምን ኣይተቀበለቶምን ከዓ ዘምፅኦ ለውጢ የብሎምን ሓደ ንሱ ምክንያቱ እንተደይ ተቀበለቶ ኤርትራ ከዓ ድገብርዎ ነገር የብሎምን ከዓ እዩ በቲ ሓደ ወገን ማለት እዩ ስለዚ እቲ ኣፐር ሃንድ ንብሎ ልዕልና ዓቅሚ ናይ ሓይሊ ሚዛን ኣብዚ እዋን እዚ ናብ ኤርትራ ድዘዘወ ይመስል እዚ እንተዳ ኤርትራ ክትገብር ዘይትኽእል ኮይና ኤርትራ ኣብቲ ከባቢ ሓይላ ወፃ ማለት እዩ ስለዚ ስርዓት ወያነ እንታይ ድገብር ዘሎ ኣብዚ እዋን እዚ እሞ ኣብ መዋጥር ኣትይሎ እንተዳኣኒ ጉዳይ ኤርትራ ብከምዚ ዘይፍታሕ እንተዳ ኮይኑ ዋላ ብፃውዒትን ብዘተን ዘይፍታሕ እንተዳ ኮይኑ ዋላ እውን ኤርትራ ሰናይ ፈቃድ ኮይኑ ናይ ኤርትራ ምእንቲ ሰላም ክትብል በትውዕል ናይ ኣልጀርስ እውን ስለትግደድ ኤርትራ ሰራዊቶም እንተስሒቦም እቲ ቅድመ ኩነት ዘቕርቦ ናይ ተቃወምቲ ሓይልታት ኢትዮጵያ እንተዳ ወንዚፎሞ ከምቲ ውዕል ናይ ኣልጀርስ መሰረት ሰራዊቶም እንተዳ ስሒቦም ምምልካት ዶብ እንተዳ ተፈጺሙ ኤርትራ ኣብቲ ሳልሳይ ውዕል ዝኣሰረቶም ምስ ስርዓት ወያነ ናብ ዘተ ትመጽእ ናብ ኖርማላይዜሽን ትመጽእ ዝብል እዚ ዘተዚ بقندو نسوم دكارخول دلو اززتزي ኤርትራን ኢትዮጵያን ድሕሪ ምምልካት ዶብ ናብ ኖርማላይዜሽን ዘምጽእ ዳኣምበር እዚ ዘተዚ ወይ እዚ ናይ ሰላም ዘተዚ ነቲ ኣብ ኢትዮጵያ ዘሎ ፖለቲካዊ ህዝባውን ዓመጽ ግን
كزحلو ወይ ከጥፎ አይክልኒ ከዳخሞ ይክልኒ ስለዚህ እቲ መዋጥር ንብሎ ንሲ ማለት እዩ ዋላ ስርዓት ወያነ ንባድመን ተገደፈ ሕጂ ምስ ኤርትራውን ዋላ በተዛማዲን በተውዕል መሰረት ኣብ ዘተን ተመጸ ኣብ ኢትዮጵያ ዘሎ ፖለቲካው ቅልውላው ከህድኦ አይክልኒ ከህድኦ እንተዘይክኢሉኻ ዕድመ ስልጣን ናይ ወያነ ክናዋሕ አይክልኒ ስለዚህ በዛ አይነት ኮንሰፕት እንተዳሪናዮ ወያነ አመዋጥር አሎ ማለት እዩ ባድመ ሒዙ ሽግሩ ክፈትሕ አይክእልን እዩ ባድመ ገዲፉን ሽግሩ ክፈትሕ አይክእልን እዩ ስለዚህ ባድመ ገዲፉ ሽግሩ ክፈትሕ እንተዳ ደይክኢሉ ባድመ ሒዙን ጸገሙ ክፈትሕ እንተዳ ዘይክኢሉ እቲ ኻላይ አማራጽ ዝኸውን አውሽቲ ኢትዮጵያ ዘሎ መተንፈስ ንምርካብ ሓባራዊ ሃገራዊ ዕርቂ ይጽውዕ ይዶል ሕጂ እዚ ሕጂ እቶም ቱሊስ የዛረብ ማለት ኩለን ሃገራት ድገብረኦ ነገር ዘን ሰለስተ ነጥብታት መልኩዕ ይቃየር ኸውን እምበር ኣብ ተፈላለየ ሃገራት ዝተመከሩሉ ናይ ሽግር ናይ ግርጭታት ኣፈታትሓ ሜላታት እዩ ሕጂ ሓደ ካብኡ እቲ ዝዓበየ ኢሹ ናይ ወያነ ጉዳይ ኤርትራ እዩ እዛ ፀበባ ኮይናቶም ዘላ ናይ ኤርትራ ጉዳይ በዘን ክልተ ዝረኣኽዎን ረቋሒታት ክፍታሕ ኣይክእልን እዩ ንምንታይ ይድፍታሕ ስለምንታይ ይድፍታሕ በኸመይ ኣገባብ ክፍታሕ ምክንያቱ ባድመ እንተገዲፎማሲ ኣብ ኢትዮጵያ ዘሎ ሽግር ይፍታሕ ዶ ኦፍ ኮርስ ባድመ እዚ ኢትዮጵያ ዘሎ ሽግር ባድመ ነራ እንተትኸውን ታጸገም ስለምንታይ ወያነ ብሽም ባድመ ምስ ኤርትራ ኩናት ብምውልዑ ዝተበገሰ ተቃውሞ ነሩ እንተዝኸውን ኣብ ኢትዮጵያ ዘሎ እቲ ኢትዮጵያ ዘሎ ምንቅስቃስ ናይ ህዝቢ ናብ ንቡር ምተመለሰ ነሩ ግን ሽግር ንሱ ይኮነን እኳዳ ህዝቢ ኢትዮጵያ በተሓደ ወገን ወያነ ተጋጊው ምስ ኤርትራ ኣብ ኩናት ከኣቱ ምርጭ ይኑ ህዝቢ ኢትዮጵያ ድሌቲ ይኑ ህዝቢ ኢትዮጵያ ስለምንታይ ሓይል ሚዛን ክማሳቀል ስለዝኽእል ክማቃቀል ስለዝኽእል ዝያዳ ድማቶም ተቃውምቲ ሓይልታት ናይ ኢትዮጵያ ዘጥቅዕሉ መድረኽ ክሰፍሕ ስለዝኽእል ከምኡን ህዝባዊ ዓመፅ እንዳዛየደ መፂው ኣብቲ ዝድለ ነጥቢ ክወቅዕ ስለዝኽእል ንህዝቢ ኢትዮጵያ ከም ዓቢ ሎተሪ እዚ ወያነ ምስ ኤርትራ እንተዳ ኩናት ወልዑ ወያነ ምስ ኤርትራ ኩናት ተዳ ወልዑ ንህዝቢ ኢትዮጵያ ከም ዝዓበ ሎተሪ ምክንያቱ ነትንቀሳቂሶ ዘሎ ህዝባዊ ዓመፅ ዝያዳ ኣብ ሽቱ ኸውቃሉ ስለዝኽእል ስለዚህ እዚ ሽግር እዚ ናበይ ይኽኸይድ ኣብ መጨረሻ እንታይ ኢዳ ኣመኽወልድ እዚ ክንሪኦ ዝግባአና ነገር ከዓብ ነገር ኣሎ እሞ ጉዳይ ኤርትራ ብክልተ ነጥብ ርኢና እቲ ሓደ ብናይ ሰላም ዘተ ይኹን ዋላ ብፃዊዒት ይኹን ብዘይገለቕ መኾነት ወያነ እንተገድፎ ክፍትሓሉ እንተዳ ደይክኢሉ ሓደ እቲ ግዜ ኣሎ ማለት እዩ ሎሚ እዛ ሕጂ ዘለናላ መድረኽን ግዜን ከምዘን ሕጂ ቀሚጥናየን ደልና ሰለስተ ናይ መፍትሒ ሜካኒዝም ንብለን ኣብቲ ናይ ሎም 15 ዓመት ነይሩ እንተትኸውን ምናልባት መሰርሐ ነይሩ ጉዳይ እዚ ግን ግዜ በሊዑ ምስ ኮደ ኩነታት መድረኽ ናይ ተኸባቡን ምስ ተቐየረ ህዝቢ ኢትዮጵያውን ብግቡእ ጸላኢኡ መን ምዃኑ መሰለለየ ሎሚ እዚ ሽግር እዚ ከም ሽግር መፍትሒ ክውሰድ ኣይከኣልኒ ሓደ እቲ ዝዓበየ ነገር እዩ ስለዚ ትማራፂ ናይ ወያነ እንታይ ዳ ናበይኦም ክኸዱ ሕጂ ማለት በቲ ህዝባዊ ዓመፅ ይቅፅል ኣሎ በቲ ናይ ኤርትራ ጉዳይ ተፈትሐን ኢልና ኣለና ኣብ ክልተ መዋጥር ኣትዮም ኣለዉ ሳልሳይ ሓበራዊ ፍታሕ ወይ ሓበራዊ ዕርቂ ፃውዒት ገይሮም ኣብቲ ጠረጴዛ መድረኽ ናይ ዕርቂ ፀዊዖም ብዓበይቲ ዓዲ ገለመለል ኢትዮጵያ ዝገብርዎ ሲስተም ኣለዎም ወያነ ኩሉ ግዜ ምስቶም ዓበይቲ ናይ ፖለቲካ እስራት ክጋጨው ከለዉ ወይ ናይ ፖለቲከኛታት ዝገብርዎ ሲስተም ኣሎ ሓበራዊ ሃገራዊ ዕርቂ እንተዝፅውዑስ ይፍታሕ ዶ ኣብ ከምዚ ዓይነት ፕሪኮንዲሽን ቅድም ሓደ ከምቲ ናይ ደርጊ እዋን ዝረኣናዮ ማለት እዩ ንኣብነት ኣብኡ ዘርኤና ኣብቲ ታሪክ ናይ ኢትዮጵያ ዘርኤና ናይቲ ማለት ታሪክ ኣሎ ንኣብነት ደርጊ ን15 ዓመት ዝኣክል ኣብ ልዕሊ ህዝቢ ኤርትራን ዝግበር ዝነበረ ምንቅስቃስ ተቃውሞ ናይ ኢትዮጵያን ብፈኸራ ን15 ዓመት መዓልታዊ ኩናት ኣዊጁ ኣብ ልዕሊ ተቃውምትን ናይ ነፃነት ተቃለስቲ ናይ ኤርትራን ኩናት እዩ ዝእውጅ ነይሩ ኣብ መጨረሻ ስርዓት ደርጊ ስርዓት 15 ዓመት ነቲ ዝመርሖ ዝነበረ ኩናት ክዕወተሉ ከም ዘይክእል ምስ ኣረጋገፀ ዝያዳ ሰውራ ኤርትራ ድማ ናብ ዝሓየለ መድረኽ ኤርትራ ነፃ ንምውፃእ ሻባሸወሉ መድረኽ ምስ በፅሐ ደርጊ ናይ ሰላም ፃውዒት ገይሩ ዝክሩ እንድሕር ተረኣኹምኩም ናይ ናይሮቢ ናይ ኣትላንታ ዝግበር ዝነበረ ውዕል ማለት እዩ ኣይምን ዘተ ናይ ለንደን ነይሩ ድሒሩ ዝመፀ ቅድሚውን ናይ ካልኦት ዘን ፀዋዕኾን ናይ ኣትላንታን ናይ ናይሮቢን ነይሩ ስለምንታይ ደርጊ ፀዊዕዎ ተልና እዛ ሕጂ ወያነ በፂሕዋ ዘሎ መዋጥር መድረኽ ብተመሳሳሊ ኣብ ግዜ ደርጊውን ተፈፀመ ታሪክ ስለዚ ታሪክ ይደግም ኣሎ ዝበልኩ ብኾም እየ
درجي نتخسعره يزبل حيل خسعر سلذي قال نتي بجهران عالم اويجو خطفومي تملكتو له يلو باواجين بتلفزيون براديو نغيرو زمرحو شاتشاي سلاحتا ورار يكون كالوت ورارات ابن علي اترا قوه سلذي قال اما مጨረሻ سرعه درج تداخيمو طراي زيكونه سلطانو ناب حدغا مساته اذا ناي سلام اواجي امصيون تناي سلام اواج ግን اوشت ኢትዮጵያ ዝነበራ ሽግር ክፈትሓይ ከዓላን ምናልባት በቀንዱ ወያነ ምስቲ ኣብ ትግራይ ዝነበረ ምንቅስቃስ ናይ ወያነን ምስቲ ኤርትራ ዝግበር ዝነበረ ናይ ነጻነት ኩናትን ምስኡ ደም ኣሜሪካን ተዳሪኸ ኢትዮጵያ ኣብ ትእዋንቲ ስርዓት ደርጊ ኣብ ውድቀት ኣብ ዘምርሓሉ ዝነበረ በተሓደ አንጻር ከ ተቃውምቲ ሓይልታት ኣቅሞም መሐይሎም ናብቲ ዝለዓለ ናይ ዓወት ምዕራፍ ዝኸድሉ እዋን ስለ ዝነበረ እቲ ናይ ሓይሊ ሚዛን ተቀይሩስ تقدم 15 عام زنبره بدقف سوفيت حبرتن كالوتن زغبر زنبره حزات افتسأن الاوان ويانا ايمن سرعه درقي اطرح غلغل بينو بسترف الاوان امخ غبر ابزيك للو درجه مسبصح تصوعو ناي سلام تصوعي سلازخونه اتوم ابت اوانتي نت ناي سلام تصوعيت حراي لهم ابتزته زمصو بوغن ارترا حزباو غنبار حرنت ارترا بوغن تግራይውን حزباو ويان حرنت تግራይ زلعاله عقمي چبيطوم يمنابت زتمتيوم تاي مالتي زلعله بايتا ناي مغبار عقمم حيلو سمبرات ناي مغداف عقمم حيلو ابتو وانتي زوم كلته ودبا زياتهم مس درغ كوف كبلو خلو نسوم قدمه خونت كقمطو انت زي كوينوم درغي قدمه خونت ابزي قمطلو درجه امات صحمونيرو ስለዚህ በስተመሳሳሊ እንተ ታሪክ ሪናሲ አብዙ ዋንዚ نحنا نويانه قدمه خونت كقربلو ابزي كل درجه ابصحنا يلنا جماني قدمه كنا زقرب اب كمزا عينت كنتات اب زفطر كمزا عينت بوليتيكاو شجر اب زفطر الوان اتحيل زوص حيل كل غزي قدمه كنا زقرب بتزامد مالته نعمت لك خمتانا يدرغ تنتنكوا حجي سرعه ويانه قدمه كنت كقرب خلدوني ارترا ازي غيركم اذن تغيركم كمزخ غبر يخبل ايكلني سلامتاي قدمه كنت حجي خقرب زخل اتا ابت خبابي عبلا لحيلي ويتني حيل ميزان عبلي لحيزو دلو زخن كلنا دما اتفلالي دبلوماسياون بوليتيكاون كالن عامتات وني زلو من اترا قدمه كنت كقربوا لي يقولونيم سلامتاي ام زي يقربوا خغبرو زخلوا له عقم سلازي بلوم تراي انتاي مالتي حجي بتي تغرينيا صاو حتى سعيروم يوم بتسعر حيلها اما كنت كقرب ايكني لك خمتانا يدرغ ناي غزي غداي انت زي كوينو حدا عمت مسترفو دغورو ناي سلام صاوعيت عنقرو مستحازه يدرغ ناي سلام صاوعيت غيرون بر ناي بحقت ناي سلام صاوعيت دليون وي اماكيلون ايكونن جن ام مጨረሻውን ደርግ ዕድመን منوح مزوم كلت برس عاطيقوم زقالوس نور حيتات نابزتنس بفلا الارترا زنبره منقصاص ناب زحيل مصي مقوصار ناي كبابي قاي رارمس مصد ودبات مست بيلا وطابا هو مستحرقان سلازلو تخونتات الرئيس سلازلو بزح حساباتون بزح تنتانتات سلازهو زلو بفلا ابزهلو كونتات ابزهلو كونتات عتيبكا زغام يبلو حد سبيشال بروجرامز خازبتك هارموس سدلي كم زحتون ملسني قادلي خامش حتون ملسن زلو مجا يا انوي تنسلستن مع نعاي كوينن ترى يعني بتناتي حساب ويبتخدو صنح كوريو خلخو حجي ابتي ومبرنا ويان خوفي لك حسب كله مالتي كم نايتي ناي ويان رئيس يقير حسب كله ጉዳይ ኤርትራ ዓባቢ ማለት ኢሹ ንዖም ዘይተፈትሐ ሽግሮም ማለት እዩ ደጋጊምና ሁሉ ጊዜ ዛሪምና ኢና ኤርትራ ጉዳይ እንተ ዝፈትሕዎ ነይሮም ኢትዮጵያዊ ፖለቲካዊ ጉዳይ ንዖም እንታይ ማይኮነን ይፈታሕ እሱቲ ፕራዮሪቲ ናቶም አይኮነን ማለት እዩ ፕራዮሪቲ ዋላ በኻላይ ሳልሳይ ደረጃው ናይ ሰርዕዎን እዮም ትናይ ውሽጣዊ ጉዳይ ናይ ኢትዮጵያ ናታቶም ትዛዓበ ይፍታሕ ገይሮም ዝወስድዎ ኣብ ኤርትራ ዘለዎም ጉዳይ ክውዳዮም ዝደልይዎ ሕጂ ክልተ ምርጫ ኣሎ ማለት እዩ ተቀዳማይ ሓንቲ ምርጫ ያኔራቶም ሓንቲ ዕድል ያኔራቶም ሰኻ ብኩናት በኻልእ ንኤርትራ ምስዓር ነይሩ እዚ ትዛዓበ ናቶም ዝወሰድዎ ስጉምቲ ግን ኣይተኻለን ሕጂ ግን ክልተ ኣልተርናቲቭ ሒዞም መፅለው ክንዕረቕ ትብሉን ወሲኾም ኣለዉ ማለት እዩ ኣገባብ ናይ ዕርቂ ብኸመይ ክኸድዎ ኩሉ ግዜ እስኻ ዕርቂ ሓቲትካ እቲ ዝዕረቕ ዘሎ ኣካሉን ፈቃደኛ ክኸውን ክኽእል ኣለዎ ሓደ ኣካል ማለት እዩ እቲ ብወገን መንግስቲ ኤርትራ ወይ ህዝቢ ኤርትራ ዝበሃል ማለት እዩ
ግን ነዛ ወሲኾማ ዘለው ተዓርቅ ትበሃል ጉዳይ ነታ ቀዳመይ ተገብረዋ ዘይከኣሉ ነገር መፈወሲ ይመስልዎም ዘሎ ግን ሆውንዲ ከውን ንሱ አስፊሕና ወንሪና ባዓልናውን ንዛረቦ ዘረባ ይኩሉ ግዜ ማለት እዩ እዚ እንተ ዘይተኻኢሉ ዝና ኤርትራ ጉዳይ ግን ምናልባት ወያነስ ምስተበጽሕዎ ዘሎ ፖለቲካውን ወታደራውን ኩሉ ኾታ ክሳራታት ውሽጢ ኢትዮጵያ ኣብ ሓበራዊ ፍታሕ ናይ ኢትዮጵያስ ይጽውዕ ዶ ይኸውን ማለት ኦሬዲ ድሕሪ ሕጂ ብከምዚ ዓይነት ፖለቲካዊ ኩነታት ወይ ምድንጋራት አዋጃት ምፍርራህ ተሃዲድ ሰባት ምእሳር መቅታል ገለ ክፍታሕ ከም ዘይክል ተረዲዎም ኣሎ ጃ ሻምናይ መዓልቱ እንታሻይ መዓልቱ ንጽባሕ ዝሓዘ ውሳነ ክበጽ ኮስድሉ ዘይከኣሉ ዓብ ሕቶ ቅድሚኦም ኣሎ ካራኸሩ ለው ባእሱ ለው እቲ ዓብ ፍታሕ ምናልባት ኮሙስ የምፁ ደኾኑ ንዓይ ኣነ ብናተይ ድብሎ ነገር ኣሎ ግን የምፁ ደኾኑ እዚ እንድሕር ደይ ገይሮም ዘን ክልተ ቀዳማይን ካልኣይን ፍታሕ ማለት እዩ ቀዳመይቲ እታ ጉዳይ ኤርትራ ብክልተ ነገር እንተደኣ ክፈትሕዋ ደይክኢሎም ኣብ ካልኣይ መድረኽ መፂኦም ከዓ ሓበራዊ ፍታሕ ሃገራዊ ዕርቂ ወይ ሃገራዊ መድረኽ ፀዊዖም እንተደኣ ደይፈቲሖሞ تا تتصبيم سالسيتي تاناي طفعت وساني امالتي تاناي طفعت وساني نبلا زلوم حيلن عقمن اتاخخيبم نتي بإثيوبيا زمص تقاوموتات كنهارموينا وي كنسعرينا والاو انت دي سعرنا بخمس درجه نت حزبن نتوم حيلتات اندادخمنا نقصل نخلينا زولدي يولد مغنياتو دحريناسي حنفشفش كاتلو امبر حدا تشتو ناي تግራይ ስለدي توقعه كالاينا ኤርትራ ጉዳይ ስለدي ተፈትሐ በዛ አገባብ ከአብ ኢትዮጵያ ንዓና ተኪዝ መጽ ካል ሳልሳዊ ካላው ኃይል ክመጽ አይንፈቅድኒ ናይሎም ታሳልሰይቲ ናይ ጥፋት ውሳኔ ድመጽ ይምጻና ምባል إذن سلسته ينطبي أمارات الكلمة ዘለዋ ማለት ነው ኣብ ተቀዳመይቲ ናይ ኤርትራ ጉዝበልኮ አባት ተጸንቀቀት ያትመስል ሕጂ ኣብትናቶም ሸነኽ ኮይንካ ክትሓስብ ምናልባት ከም ሓሳብ ከቅርቦ ይኽእሉ ኾኑ ተቀዳመይቲ እታ በኃይሊ ንኤርትራ መንብርካ ክትብል ኦሬዲ ተወዲኣስ ተሳዒሮምላ ስለድኾኑ ካልኣይቲ ነባራዊ ኩነታት ናይ ኢትዮጵያ ድማ ኣብ ልዕሊ ኤርትራ ዝኾነ ይኹን ወተሃደራዊ ይኹን ካልእ ስጉምትታት ምግባር ወይ ፈተነ ኩናት መውላዕ ገለ ዝኣመሰሉ ናይ ምግባር ዓቕሞም ከዓ ድኹም ጥራይ ደይኮነ ክገብሩን ስለ ደይክእሉ እዚ ኣብ ዕፁ ኣፍ ደገ ወሲድወሎ ማለት እዩ ተኻልኣይ ምናልባት ብናይ ዕርቂ ጉዳይ ከዓ ካብ መንግስትና ዝተዋሃበ ኣብ ተፈላለየ ግዜ መግለጽታት ኣሎ ገጽ መንግስቲ ኤርትራ ወይ ፖሊሲ መንግስቲ ኤርትራ ማለት እዩ መንግስቲ ኤርትራ ውሳኔ ውዕል ናይ አልጀሪያ ናይ አልጀርስ መሰረት ይዶብ ገዲፎም ይውፁ መሬትና ይረክቡና ድሕሪኡ በትውዕል መሰረት ናብ ኖርማላይዜሽን በትውዕል መሰረት ንኸይዲና ይዝብል ሰው እዚያስ ክገብሩ አይኽእሉ ዶ ስርዓት ወያነ ሰዓት እዚ ካልኣይ በዚ አገባብ ተዳሪእና እቲ ኖርማላይዜሽን ዝበሃል ዋላው ናብ ዝተመጸ መንግስቲ ኤርትራ መሬት አረኪቡ ምሕዳርና ተኺልናኡ ሉዓላዊ ግዛኣትና ምሰረጋገጽና እቲ ሕጋዊ ኩሉ ምስተፈጸመ ናይ ደው ጉዳይ ዋላውን እቲ ናይ ሓደት ናይ ግዜ ጉዳይ ኣሎ ዋላ ናይ ግዜ ጉዳይ ዕድል ተረኸሙን ኣብ ኖርማላይዜሽን መጽኦም ነቲ ኣብ ኢትዮጵያ ዘሎ ፖለቲካዊ ጸገማት ከም ፍታሕ ይኸውን ዶ ክፈትሓሎም ይኽእል ዶ ማለሲ ቀንዲ ኢሹ ዲ ናይ ባድመ ጉዳይ ወይ ምስ ኤርትራ ዘለዎ ምስሓብ ወያነ ኣብ ትውሽጢ ኢትዮጵያ ዘሎ ጸገምከ ብዓቢ ይፈትሓሎም ይኽእል ዶ እዚ እዚኣ ብዓባይ ክንሪኣ ንኽእል ነገር ኣላ ምክንያቱ ናይ ኤርትራ ጉዳይ ኣብቲ ናይ ኢትዮጵያ ክንሪኦ የብልና ዲልና ስለምንታይ ኢና ኸም ንብል ምክንያቱ ስርዓት ወያነስ ንኢትዮጵያ ይመርሕ ኣሎ ከም መንግስቲ ሃገር ይመሓደር ኣሎ ሕማቕ ይኹን ጽቡቕ ግን ኤርትራ ምስ ኢትዮጵያ ኣጋጢምዋ ዘሎ ጸገም ኩሉ ግዜ ብልምዲ ንዛረቦ ዘረባ ኣሎ ኤርትራ ምስ ኢትዮጵያ ናይ ዶብ ጸገም ኣለዋ ሕጂ ካብዚ ፍልይ ዝበለ ኣረኣያ ግን ኩሉ ግዜ ኣነ እንታይ ኣይደሰጉም ኤርትራ ምስ ኢትዮጵያ ዘይኮነ ናይ ዶብ ጸገም ዘለዋስ ኤርትራ ምስ መሪሕነት ወያነ እዩ ዘለዋ ናይ ዶብ ጸገም ካልእ ፖለቲካዊ ዶባዊ ሽግራት ካልኦት ስለዚ ምናልባት ወያነ ጽባሕ ንጎ ሰራዊት ሲሒቦ ምሕዳርና እንተተመለሰ ከምቲ ውዕል ናይ አልጀርስ መሰረትሲ መንግስትና بدرجة توعل متى كله مستود حجاوي زبها النجارات أبزته مسويانو خفت بلس أبي توقع زلنا أي بوليتيكا شجر مفتوح خونه دوي عد ما خلنا وحلو يقلون سرعة وياني
جا ابزسكي زخونه complicated زخونه حسابات يقل بوغن انت يدبل انا اذا نايباد ما ايشو سي ابتي اثيوبيا زلو ناي بوليتيكا شغل كم فتح كونه يكني بعزا امن ولا كم بقنع منقدون نسي تاي مالتي زحجي بزح السبات ኢትዮጵያን ኤርትራን ተዋጢጸናሉ ዘለው ናይ ደብ ጉዳይ ይብል ግን ሜቢ ቲ ስለምንታይም ኮም ድብሉን አነ ይርድኒ ዋላ ገለገለ ኤርትራውያኑን ተሰምዒ ካኹም ይقبሉ ደኾን መንግስቲ ወያነ ስርዓት ወያነ ኢትዮጵያ ከም መንግስቲ የማሐድር ስለዘሎስ ነቲ ፖለቲካው ባህላ ሁሉ ደም ኮም ድብሉስ ወይስ ብግቡእ ስለደይ ተረዱ ወይ ይገርመኒ ሓደ ግዜ ዋላ ካብ ናህና ኮም ዓይነት መግለጽ ተሰምዒ ካ نعي كم درداني تنايدوب غريتشت مس إثيوبيا يكونن وي مس حزب إثيوبيا يكونن تنايدوب غريتشت تفطره مس ناي ويانو ጉዳይ بقندون تنايدوب غريتشت تقند ምክንያት አይኮነን ከም ትخل ጊዜ ንብሎ ማለት ካሊ ሚስጥር ካሊ ችግር ካሊ ችግር ንብሎها ሚስጥር አይኮነን ስርዓት ወያነ አትኸባብ ሒዞ ዝመፀና ዕንደራ አጀንዳ አመንጎዚ ተፈጠረ ጸገም እዚ ከምዚ ኢሉን ኮሎ ስርዓት ወያነ ዝአትይዎ ዘሎ ሕጂ ናይ ዓቅል ጽበት ናይ ፖለቲካ ውሳኔ ክወስን ይኽእል ስለምንታይ ሓደ ባድመ ንኤርትራ እንድሕር መሊስዋ ብኢትዮጵያውያን ከም ሕቶ ዝመጽ ነገር የለን ኣነ ብልዕልሚት ካሚት ዝኣምነሉ ጉዳይ ምክንያቱ ኢትዮጵያውያን ናይ ባድመ ጉዳይ ፋብሪኬት ዝያነት ህዝቢ ስለዚህ ባድመ ኩናት ይሃሉ አይሃሉ ብዘይገድስ ስርዓት ወያነ ካብቲ ሒዞ ዘሎ ስልጣን ክእል ኣለዎ ዝብል مرغصن امنتن الله تهزبي ولاቶም ተቃውምቲ ኃይልታት ናይ ኢትዮጵያ ማለት ነው በተሓደ ወገን ውን ናይ ባድመ ጉዳይ ዋላውን ትኩናት ሕጂ ዋላውን ከም ኩናት ጠርባሽ ኩናት ዲዩ ሰፊሕ ኩናት ዲዩ ስርዓት ወያነ ዕድል ኢሉን ተኸፈተ ብዝያዳ ነቲ ኣብ ኢትዮጵያ ዘሎ ፖለቲካው ቆልውላው ኮጓሃሮ ስለምንታይ ዓቅሙን ሰራዊቱን ወያነ ኣብዶም ናይ ኤርትራ መስኣኻኸበት ማእኸል ዘሎ ምንቅስቃስ እንዳዕበ ይኸይዱ መስርዓት ወያነ ኣብ ሓደጋ ኸውድቆን ተዘይኮይኑ እዚ ናይ ባድመ ጉዳይ ምስ ኤርትራ ግርጭት ስለዝኣተወ ወይ ናብ ኩናት ስለዝኣተወ ንዕድመ መናውሒ ክጠቅመውን ኣይክእልን ስርዓት ወያነ ምክንያቱ ብወገን ህዝቢ ኢትዮጵያ ድጋፍ ስለዘይብሉት ናይ ባድመ ሕቶ ማለት እዩ ሓደ ግዜ ከምዛ ዓይነት ስርዓታት ንስልጣን ከናውሑ ክብሉ ምስ ጎረባብቶም ከምዚ ናህና ናይ ትግራይን ተፈጠረ ጸገም ማለት እዩ ኩናት ይወልዕሞ ኩናት ነቲ ኩናት ከም ማሕድርዎ ነቲ ችግር ኣብ ዕርቅን ኣብ ዘተን ኣብ ዕፁ ማዕጾ ከመህልስዎ ከመላልስዎ ንነውሕ ግዜ ዝኸይድ ናይ ዘተ ናይ ምትህልላህ ፕሮግራም ይገብሩ ዕድመ እግረ መገደሙን የናው ሕዚ ሓደ ሲስተም መሳርሕ ናይ ከምዛ ዓይነት ተግባር ዝፍጽሙ መራሕቲ ሃገራት ግን እዚስ የዋጽ ዶ ሕጂ ስርዓት ዋላ በተሐቅ ሁሉ ግዜ ንዕድመ ምንዋሕ ጥቀሙሉ እዮም ንብል ኢና ነው ንዕድመ ምንዋሕ ጥቀሙ ክብሉ ስርዓት ወያነ ምስ ኤርትራ ኩናት ኮፍቲ ይኽእሉ ዝብሉ ተንተንትሎ ሓደ ዋላ ብወገን ኢትዮጵያ ይኹን ኤርትራውያን ከኺዶም ይኽእል ዶ ምስቲ ዘሎ ነባራው ኩነታት ተሪኢናዮ ማለት እዩ ምክንያቱ ህዝቢ ኢትዮጵያ ኣብ ገምገም ይዘሎ እታ ናይ መጨረሻ ፊስካ እንተ ተነፊሓ ሞ ኢትዮጵያ ኣይሚን ወያነ ናብ ሰፊሕ ውግእ ናብ ኤርትራ እንተዝኣቱሲ ሓደ እቲ ናይ ሓይሊ ሚዛን ኣብ ውሽጢ ኢትዮጵያ ዘሎ ስርዓት ወያነ ዝዕንድረሉ ዘሎ ተቃውሞ ናይ ህዝቢ ጭፍልቆል ዘሎ ሓይሊ ጸጥታ ይኹን ሓይሊ ምክልኻል ብምሉእ ኣዋዲ ኣብቲ ምስ ኤርትራ ዝገብሮ ኩናት እንተዳ ኣምፂዎ ስርዓት ወያነ ናይ ሓይልታት ወይ ናይ ጸጥታ ሓይልታት ባዶሽ ከጋጥሞ ስለዝኾነ ትውሽጢ ኢትዮጵያ ዘሎ ማዕበላው ምንቅስቃስ ናይ ህዝቢ ኻኒ ዝያዳ ንሂሩን ካብ ቁጥጥር ወፃኣ ኮይኑን ንስርዓት ወያነ ካብ ትሒዞ ዘሎ ስልጣን ናብ ሓደጋ ከውድቆ ስለዝኽእል ይፍትኖ ደኸውን ኣብዚ እስክዘተ ንግበራ ኣማኒኤል ኣለኻ ሓደውን ኢዱ ደልዕል ኣሎ طبعا اول يا زلا اول نعدي اول يا خجمر مثلا ايرنا زلا تعزه كالن مالته سو مس كمز عينت كونتات اذا سرعه زون اب كمزي مواطر وديق له اب كمز عينه شجر وديق له نشامناي معلتو ام مقله زخيد دلو زته فتحت ساينو له انا زرخبكو حضريتا حدا بتا ارثوذكساويت بتكريستيان اثيوبيا كفتن استحسب ነገር አለው እሱን ተደይኮይኑ ኻ በፈተውቲ يعرو ሀገራት ናይ يعرو ሀገራት ኣብደገ ዝርከባ ማለት ናይ ወፃ ሀገራት يعرو ኤርትራ በን ጸቅጥ ክግበረላን ኤርትራ
ስለምንታይ ትጻውጥ ዝግበረላ ኢትዮጵያ ንኸይትባታተን ኢትዮጵያ ሓደጋ ነይትወድቕ ህዝብና ንሕድሕዱ ታሽሙ ከይከውን እቲ ብወገን ኤርትራ ዝድገፍ ዘሎ ተቃውሞ ሓይሊ ዝለዓለ ዓሞ ሒዙ ኣብ መንጎ ኢትዮጵያ ናይ ጸጥታ ምፍራስ ከይመጽእ ጸጥታ ክግበረላ ንኤርትራ ኣብ ዘተ ክትመጽእ ኤርትራ ነቶም ተቃውምቲ ሓይልታት ኣብ ልዕሊ እዚ ስርዓት እዚ እሶም ሕጂ ኩሉ ግዜ ዞም ተቃውምቲ ሓይልታት እዚኣቶም ብረድ ጠቆም ዘይዓጠቁን ኣብ ልዕሊ ህዝቢ ኢትዮጵያ ይኮኑን እቲ እሶም ዘካይድዎ ዘለዎም ምንቅስቃስ ኣብ ልዕሊ ስርዓት ወያነ እዩ ስለዚ ምናልባት ስርዓት ወያነ ከም ሽፋን ንህዝቢ ኢትዮጵያ ዕግርግር ከይመጽእ ገለ ቀንዲ ዕግርግር ፈጻሚ እሱ ክንሱ ማለት እዩ ስለዚ እዚ ከም ምክንያት ድወስዶ ንሱ ግን የዋጽእ ዲዚ ማለት ይኸይድ ይኾሙ እዚአን ኩለን እዚአን ናይ መጻብቦ ፍታሕ አልቦ ፖለቲካው ነጥብታትን ኣብታ ሳልሰይቲ ዘቀመጥኳ أنا بوجني كحس كله سرعة ويانا أبزم كل أبياتن مواصع زي بالله بوليتيكا حتتاتين عبيتها جراو بوليتيكا حتى نيرترا قداي بخمسة أجباب فتحهم تدكيلو ويقول نيرترا سعيرو نسز دليل بوبيتا بس مران ترى أديجيرو أتي نتجراي كحلموت أنها حلمتاتون كفت سمون تدكيلو بتحدوجن أوشت إثيوبيا بس يحزلون ناي بوليتيكا رسني دم تزخف درجة بتحس لزلو نزخا واقع خفللو ويانا يدالو سلزلو ولو عينو تشفينو ويانا أبي إثيوبيا عينو عميتو ويانا أبي إثيوبيا هجراو عرق انت تصوعه نهجراوي عرقي كتصوعو زخل بوليتيكاو رقحيتات أبي إثيوبيا هاقواف سلزي قدفه تاي مالتي هاقواف كنبل هاقواف مالت نعملت بخلت دنات أتروانه ولا أبتي سبقنا نايتهم مرحتنا إثيوبيا أب درجن سرعة ويانا كنات أتروه الله في personality at least توم نايدرج سب السلطان أبتوشتي إثيوبيا زنبرة included إيرترا مالتيو زنبرة political أجم قبل الحزب زجبروه جبن كم زلوا وخينو مريحنة درجي أبكدمي إثيوبياويان بحدنة إثيوبيا أبحثو ملك زعاتو سرعات هاي نبرن ذا سنتنس دي أخدق معي سرعات درجي بعين إثيوبياويان أبحثنة إثيوبيا أبحثو ملك زعاتو يكونن سرعات درجي قالت بسبب إنها كورابشن نبلو زي ويانا خكايدو تسأنهن 20 شعاتن عمل ذا أكل نفس وقف مريحنتنا ويانا بليونر زغون اللاغر أب مريحنت سرعة درجي كابتي كورنيل منغوستا هاي لماريام جمير كاكسابت تحت تصفحين هاي درجة أبالا زنبرو بكورابشن دخصة سبعين برن ولو انتم تحازو تتحيزهم أب قاليت بيت ما أسرت مساعتو فكرة سلاسي وقدرس بولو في السهادستا بولو كالوت كلهم تمسا بسلطان هاي درجي حاد خابهم كندزي مليون ديكونس كندزي شحبر سريقو تبهايلو تمسكيرو نعيسر عامت وين عيسران عموشن عامت تفرديلن دارقا كلهم تفتحوا حجاج سابا لوغن لتخصص يلن بقرابشن مالتي ابتستقبرقن تخصيصهم يوم بهي وصل بقاله بتدم فساس بوليتيكا وقرشتات عب إثيوبيا زنبرك شبر واتي ابتين إثيوبيا زملكت كسسات مالتي لازم بدرجة من نتسار كتريهم كلها سرعات ويانه نقع يقدفن أب إثيوبيا حضراوي إثيوبيا included سرعة ويانا دساتوفونا مسجاجر منجستن خجبر هاقواف يقدفن القادة سرعة ويانا كابسولو تمنقسو تسوزة تأتاتو بوليتيكاوي فلسفنا بإثيوبيا نابو حفتو وحيفو كالي إثيوبيا ناب حدا تأمر زخل بوليتيكاوي أتحساسوا خمسة خمسة لو يتزبيت زنتاي مالتيو سور نقل زغونا لو تب إثيوبيا خجبر اللو أبكم ذا عينت التحساسوا ذلو حزبن أبكم ذا عينت مواطن زاتو سرعتن بقت علي نسو دساتوفو مسجاجر منجست خصو عايكيرني سلامتاي كابتن نسو زغبرو فصمو خفاء سلدبزح نفس وكفس ناي مريحنت ناي ويانا خا بخبيت جبن سلدحتتا بإثيوبيا كورابشن كم زلو غينو كورابشن تزنا اسجبني
ካብኡን ኣብ ልዕሊ ዘርኢ ኢትዮጵያን ነንሕድሕድ ንምጥፋእ ዝገበርዎ ገበናት ኣዝዩ ዓበይቲ ገበናት ኣለው እዚኣቶም ኣጠቃሊልካ ክትሪኦም ከለኻ ወያኔ ኣብ ኢትዮጵያ ንትጋጢምዎ ዘሎ ፀገም መፍትሒ ክኾነ ኢሉ ሓበራዊ ሃገራዊ ዕርቂ ክፅውዕ ዘኽእሎ ናይ ሞራል ብቕዓት ወይ ዕድል ወይ ኣፍ ደገ የለን ዋላ እውን እንተፀውዐ ኣብዚ ናይ መጨረሻ ናይ ሞት ሰዓት ግብረ መልሲ ዝህብ ኣብ ውሽጢ ይኹን ኣብ ደገ ዝርከብ ተቃዋሚ ሓይሊ የለን ስለምንታይ በቲ ሓደ ወገን ተቃዋሚ ሓይሊ ምስቲ ኢትዮጵያ ህዝባዊ ምንቅስቃስ ኮኦርዲኔት ገይሩ ንስርዓት ወያነ ኣብ መጨረሻ ኣብ ማሕንቆ እትዎ ስለ ዘሎ ኣብዚ እዋን ስርዓት ወያነ ከዓ እንዳተዳኸመ ጥራይ ደይኮነ ናይ ምግባር ዓቕሙ ናብ ዜሮ እንዳወረደ ይመጽእ ስለ ዘሎ ኣብ ከምዚ ዓይነት ኩነታት ዝወደቀ ስርዓት ድማ ናብ ዘተ ክትዕደም ስለ ዘይግባእ እዞም ተቃወምቲ ሓይልታት ናይ ኢትዮጵያ ትምህርቲ ደረጃኦምን ከምቲ ዓንተወይ ዝበልኮ ስብእናኦምን ፐርሶናሊቲናቶምን ተዓቕሞምን ኣብ ልዑል ደረጃ ስለ ዝርከብቲ ናይ ምግባር ዓቕሞም ነዚ ጠለብ ስርዓት ወያነ ዝፅውዖ ምናልባት ኢልና ዝፅውዖ ሃገራዊ ፃውዒት بقربونات أونتا وملا شهود إلى يعني أمني فمس كمزي سرعة ويانا تسال شيء تحريان لام بقر كنت عنتو يزبلكوا تسال شيء تحريان نبلغاني بقر نعترا قداي كفتحو خابديك على 10 عامت كيدو 10 عامت كيدو تراي ديكونه نتسو زحلمو زنغراينا مفتار صوصواي نبلو ولا حلمنا ويانا كفتصم سلازي كاله سرعه ويانا ذو كل جبنات قبل علي حزبي ايرتران حزبي اثيوبيان فصيمو محكلو خونو زخيل نقع سلازي غدفه كاله اتبقال عينت انه سي ايرترا زاتو حقاو معلبس تغبرلو بشم بادم زولعو كيناتون ولا ونعو تكبرون تمصه فتح خونو سلازي كل بتخالاي نطب زلعلكو قاني حوراوي هاجراو صاويت نسو دستاتفلو غاغر سرعات اب ኢትዮጵያ ከግበር በቲ ህዝቢ ኢትዮጵያ ዝጠለቦ መሰረት ህዝቢ ኢትዮጵያ ከገልግል ዝኽእል ሓድሽ ሕገ መንግስቲ ተረቂቁ ብኡ መሰረት ክመሓደር ዝኽእል ሓደ ናይ ሰላም ናይ መሰጋገሪ ናይ ዕርቂ መንግስቲ ከቃውም ኣለዎ ብኸምኡ ጻውዒት እንተገበርኩን ፍታሕ ክኾኖ ስለዘይክእል ካብ ዘይኮኖ ታሳልሰይቲ ምርጫ ታዝወለደት ትውለድ نهدما بوليتيكا يخبر تا نهدما بوليتيكا نبلا دما حدا كنتي اب قربا غزي زرعنايو انستومن دقومن دغيو صوم አለው اتوم زي قالو غاني بتوم كلته عنتوي صوعخو جروب مالتي اب ኢትዮጵያ ተፈጢሮም ዘሎ ክልተ ጁንታ ካብቲ ዝገርመኩም ቲ ሜጀር ጀነራል ሳሙራይንስ ዝምራሕ ጁንታ ናይ ወያነ ነቶም ببعدينن بأوبيديون بخالوتن بأبالنت نايهودك زفلوتو مينستراتن جنراتن سبسلطاناتن جنرالاتن بزحكوا جنرالات اينورون بصابعت القطر قلت ثلاثه نيرومم زياتهم هابتهم كينقاسقسو دقوم ندغه يوصو انستوم دغه يوصو باسبورت ممنطال بصيحلو كومون كاله خيترفتن تغارو امحارو تمرعمن زنورو بدرجه سبسلطان امحارو تمري عمر نبرون عمنت كم اباي صحاي زعينتها بعلت بيتو بسرقي جبن تخصيصات اسيرالا مسكم زعينت كونتات اتسرعت اب كلت تخفيلو ترايدي كونه تغاماميعو تحاده خاب تحادون كاب تحاده እንዳተጣማመተ እንዳተحلاللو ዝخدلو ሰዓት ስለዝኾነ እቲ ናይ መጨረሻ ናይ ጥፋት ውሳኔ እታ ሳልሰይቲ ነጥብ ደኾን ትኸውን ዝብል حساب الله سلازي ابزي ريتو قبلينا كلتا سلسته اسفحنا نعوخ نرينا مالتي ثانك يو كا فيسبوك دما يو ويلكم ثانك يو وتابا اوكي اي ثينك ودي قال قدمي يمكن انا حتى قربت تقربت صنحها كم اي ثينك ازي سوفيستيكيتد دقونه كمزي تريكي عين كري اكاونت صنيح قال لا تصاحد እንዳበልካ ትገልጾ صنيحካ كم من باش كم حتى كاليت ممكن كبدينا خلت ينجر كاخت ملسه اتنم كتقربو صنحها من باش كتقرمنو انت خليقه الراداي كبت سقات بو صنحها مغلص زنبع خيبل منتا زته يقبرالو تغداينا ايرتا فتحو حجي
ከም ዝቐመጥካያ እቲ ዘተ ምስ ኤርትራ ዘለዎ ወያነ ዘለዎ ንነዊሕ ዓመታት ከይፀንሐ ግጭት ምስ ኤርትራ ናይ ፖሊሲ ግጭት ናይ ኣረኣያ ግጭት ከም ሓደ ፕሪዮሪቲ ወሲዱ ይዛተየሉ Astin mai tamako sate ko wiro ko raruai wasin mai tamako Astin man akamo Astin man akamo sirai tu agalmo raruai wasin mai tamako أستين من دعاري سفل الكوبري داري داروات وأستين ما يتوقفو أستين من عنصبا أستين من عنصبا سرايا يتركبا داروات وأستين ما يتوقفو أستين من ما ترى شفيني من أمرا الألوان أستين ما يسمعكو أستين من ما يلابا أستين من ما يلابا صديقي تعلبا الألوان أستين ما يسمعكو من ماي بركة أستين من ماي بركة كتوب تولد فنك الألوان وأستين ماي تمأكو أستين من ماي سيتي أستين من ماي سيتي شماتي حزب بنتي الألوان أستين ما يتمعفو أستين من ما يقاشات فداك السب الشاشات الألوان أستين ما يتمعفو أستين ما يتمعفو ستيكو ويرو بيكو الألوان أستين ما يتمعفو أستين ما يتمعفو ستيكو ويرو بيكو الألوان أستين ما يتمعفو أستين ما
Alright, اسمع له I think اللهم مثلا حجي سوري دوم جينا جميرنا لنا ولا خلت ساعات 3 ساعات تجبرنا أخولي سو رخنا بالندلي سو فروق نعها سينكلو مثال سايكفال كنجبرنا يأكل زبل ويناف وتقبعونا بزين كل تسلستو سمون طفيو نيرو بعلو حبركم قشو نيرو سلازي فروق مايك نعها لحد نوتبط أوا تشاو كابا أنا اللي خنا يسمعوني خما بستريم كقيدة تينك مايك فري هذا فروق اوكي ريني سمع له هذا اسك هذا نحن بنصر سمع له اوكي ወደ ታባን ለኻብሽ ወደ ታባን ለሕተዳዲ ቼክ እንገብር ሻኽ ሰት ይኸብ ስለ ጸንሐ ወደ ታባ ይትከሓፋ ብላ ምን ተኸሪካ ኤኒዌይ ኣለኹ ግን ፍሮግ ኣለኹ እቲ ፕሮግራምና ያክል ዝበልናሲ ነዊሕ እንዲ ዝኸይድ ንሱ ሓደ በቲ መገሻ ተቋሪጹ ነይሩ ካልኣይ ሎሚ ወድሲ መንብብ ስለ ዝነበረ ፊክሽን I don't know ወዲ ኢለስ ደቂሰ ቁሩብ ጊዜ ኸይዱ ሕጂ ግን ፉሊ ፕሮግራም ዝሓስኮን ሎም መዓልቲ ነይሩ ማለሲ በፂሕና ዘለና መድረኽ ማለት ፅቡቅ ፀገም የለን ወጣባ ንዓኻ ከም ደስ ዝበለካ ከም ጥዕመካ ምስቲ ኩሉ ነገር ካውን ነው ባዕልኻ ትግዜ ኣነስ ከምዚ ናይ ፓነል ውይይት ክንገብር ውይይት ክንገብር ሶሪ ማለት ኣማኔል ኣሎ ካልኦቱን ኣለኹም ግን እንታይ ድብል መስለካ ባዕላ ስኻውን ኣለኻ ካልኦቱን ኣለኹም ሕጅስ ኣብቲ እንታይ ዝበሃል እዚ ፊልም ርእዩ ምስ ባዕልካስ እንታይ እያ ትብል ፅሕፏ መጨረሻ قدم نهند في المهرة خلنا زي إند سبل نيران مثلاً هجي نعود رجع نخيف سلزلنا أنت مرات خنا عمت نخل مالت مسرعة ويانا مالت زي انت مرات خلو خل انت كجبر خل أبزن زمت زرلو جزية مالت هجي شامنا معلتهم أما قالوا جوا خوف فيلم قالوا أي تسمعون لتسمعوا على مغنيات كاتعاب قداي زنا إرترا قداي أويهم حجي بعاب أجندة حيزم زكاة عدلو مالتي حجي انتاي تخولو اللون ويانا مالس وريدنا يلنا تهزو بتحي وزرلونا مجرشا وساني رينا يلنا أب كل أوروميان كل محاران زرلو أغالاتنا يهودق وي بعدين كمون OPDO تبهيلهم دتصوعو تمزعابيو أني أمناي ويانا دايما إزاز عينت كنتاتي خود الله حد قابو أباد الله تمالي ومناسي ريزاين حتيتلو السلسلة متاعي ريزاين حتيتو حجي بزحات سئلهم زين قالوا بزحت انتنا هو قن أنا ونعي سمعوني قن تيفاكت السو ذهبو ريزاين قبر أبقوني هزب أوروموي دوك بالدليو مالتي سلنتايكم غيرو كنتنتنو نخلينا تزرزر كناتو مالتي حجي عمس كلنيا من قد له سرعة ويانا انتاي كجورو تخلو لهم حجي انتاي كجورو زخلو تبلار استيحيزات حنتي تا عبايناتهم يشو تانا إرداء لنا قدا إرترا كاليتي أب إثيوبيا حوراوي فتح مالسي حضارة وفتح مش كلهم حيلتاتنا إثيوبيا maybe سالسيتي تاناي طفات
نبلا مالتي أنا اتفقت وسانة بذلنا يوس نفتن زعينته نزل ثلاثة دي ناس فينا نترينا إن كم يمسلكم إيرنا الله إيرنا جمر يا مسلم خلته أنا ونكبت حتى تعلن لما عندي نقول حوانات أبز حلف خلطة سمون كم استاد قنيه له أو تنكف هابيلك حتى كان كفتني دحر إيرنا تزيل لك أماني إلنا إيرنا ديبي أنت تزيل لك لكن أماني إلنا عليه فيزا يا سلامات جزانا كلكم انت وسيل كاودس ابح جيتا صبو بروجرام لحال الكار الله حتى وانا ويتسلد نسغا بخونه دي مالتي حجيتي ناي بعد ما حطو لومي كون انت فتيو قدمي تفتيو كلمه 10 عامات مالتي زباو جنبار تاع منسير تاع مالتكا اول جيفو دقودو نغاري بلو نفتمت كالتطويلو هو نونو جو كبله افتمت كالتطويلو اسكاتمو داتا حقالس حجي او يكوننا زي 10 ماكسيموم زي 6 عامات حجيتي كم مسلنا انا همان منغسي إرترا ناي بعد ما حطو قم قبول غيرو ناي ويانه هلاوي دقالس نيرو ويانه كيتقفل ابطفا بالسلام اوكي سلام كم دير لي تقلص نيرو حجي نعو بخمي يرغسو اتي منغسي إرترا بچحرو له مدرخ ابز بوتا زبل مالتي جيت كسرح له سراح ادمع قوين مالتي حجي وياهنا نبعد ما قديفهم قديفنا لنا زقلمنا دبها الزربا دواتو قوين سمعنا ابجيرو ساعات يجي سقابتي اخر كتصون حين ورا من حلبا مات نير قوينو لين حجي اخر قوين انه اخر قوين ها خمس قبرين خمس قبرين حلكاتي قص لحاب دحريت قديف كاد مصحر الساحه حجي ويانا خمزي لهم نايل كات ما سخنوا له نغرينا حجيتي دولو قناتات حجي ويانا الجيسو مزز بيتوبيا كله غزي تقصاها ودي طابا مش ويانا قريف قاعد ما حزب تግራይ دبحال መንግስት ስጋብ ደለ ለጊዜ ወያነ دبحال መንግስት እንቆል ቂልስ ደረሎ حجي how do you solve it with Ethiopia with መንግስት ትዝመጽ መንግስቲ ከመይካት ተዛራረብ حجي እሱ ተዓቅል ጽበት حجሳቶም ካብ ህዝብ ኢትዮጵያ አልጊሶም ኣብ ህዝብ ትግራይ ተዓቂቦም ህዝብ ትግራይ ከባጋጉሱ ምናልባት ሓስቡ ቆኑ ግን ከህዝብ ትግራይ ዋጾዲ امورسيتاتيو بقاس اصل لحجي حجي ابكم خوين سمعن حجي مسرح جن حجي دازم مادر ويانا حساب امتيو ويدما عرق امتيو قلمتيو انا خم ماني المنجست إرترا دمو مو خوين سمعن اب ريسا لعل ريسا من قصاص مالتي حجي ويانا جاستس دان مع اسيا تا جبعه مريتهم قسيلنا نريا مالتي ابكم يدرع ممون مايك فري ثانك يو Okay. I don't think I cannot حسابات زلنا ناي كان السوعلا حنتي اجي كلنا ولا فيسبوك نكتاتل سبات ابزروم زلنا بتاعم كونسنتريت كنكونلو زغبانا نطبلو اوان زلنا مدرخ مالتي ناي مخته اوان صنيحنا هنا حجي اب ناي بوانقا ناي بوليتيكا هاجر إرترا كاب ناي مكلخال نام متقع تسغاغيرا خنبل كلنا بزح حسابات كمزي كينات كتوجي إرترا عام سلازلو اغل زعينتو زوسدو قرب دخم زبلت حساسبا خوين سلس معنا خاو انت تعلنا حيش تي زودلو بوليتيكا خنريو خنكلالنا مالتي ابزي وشت شمونت معلتي زلنا وشتاو حبريتا سرعات ويانه ام مقله غوباي زيكونه نايتي توموسن تاكلا زبحلو مريحنت ناي ويانه نربعته معلتي بصوعو اخبا نشامناي معلتي يقصلالو مخنيات ناي دما ناي إرترا غداي تراي تلاعيلو كال نالبات اب غلغله زني عايغا فورم زصحفو وي ناي كال زصحفو نباجت بزملكت غلمله زصحفو ነገር አለው እዛ ሐሰት መሆኑ ክትዳናገሩ ይብልኩም ወያነ ሸሞንተ معلتي መልስ ተሳነሉ ጉዳይ ኤርትራ ተዋጢሪ ይርከባሉ አመቀለ ማለት ሓደ ዝተዓበ ነገር እዩ እዚ ጽጽ ሓበሬታ ኣለና ንከታተሎ ካለና ግን ሓደ ነገር ኣውሽት ኢትዮጵያ እንዳዓበየ ዝመፀ ነገር ኣሎ
زنتاي مالتي تي دومينيت ناي مغبار عقم ناي سرعه ويانا نتي هودك زبحال جنبار يلو زبعالو دفطرو ودب تي دومينيت ناي مغبار عقمو دارغا انداد خمت راي كل ابزي مغبار درجه بصيحلو حدا خابوتم كم تعنتو يزبلكو بوغن بعدين اب العلم حراخ قبر صنح قفعتات يكون ويانا بقطه طالقان داتو اب كلي من محدار امحرا سبب سلطان مأسار مطفاء هلواتهم مطفاء كابيتات كم دلاي كان داشنشن كامريت نسودان مهب بقندو تي مريت نسودان ذهبوا مخنيات ويانا نميت عامت نمنجل السودان ذهبوا بليز مالتي ذهبوا مريت حدا افدقن مركب نتات صباح نقول فتروا يلوم زحسوا تግራይ مداوب من السودان مركب تبهيلو اذا تحاسبه يجي يردوا نغري ስለዚህ ምስራዓ ምስትም محدار ናይ ምሓራ ወይ ምስቲ ብሄራ አማራ ዲሞክራሲያዊ ንቅናቄ ድርጅት ድበሃል ድፈጠሮ ጸገም ኣሎ ኣብዚ እዋን እዚ እዚ ሕጂ ጎሊሑ ዘይተራኣየሎ ትማሊ 24 ሰዓት ዘይመልእ ንበረኸ ሰሞን ካብቲ ን8 ዓመት ሒዝዎ ዝጸንሐ ናይ ብሄራዊ ባንክ ናይ ቦርድ አካቢነት ወይ ከዓ ናይ ቦርድ አካቢ ተባሂሉ ብስልጣኑ ክመርሖ ዝጸንሐ ዓብ ትካል ካብኡ አባሪሮም ኣለው اتوم اوشت اديس ابا زلو بجنرال بليفتنانت جنرال سامورا يونس زمرحو ناي ويان جونتا نتي عبيتي ناي قند ناي تهاجر ناي قطبا ناي بوليتيكا ناي صتا غداي ناي محدار غداي تقاصيرهم لو ايفن تي برايم مينستر كيترفه ابتحتي تي ليفتنانت جنرال حلوا يزركم مالتي زي تي لوجيك زلو وشت اديس ابا مالتي تي چنفرناتو لتقندي مزور زبهال ناي سرعه ويانتي بوليتيكاو بيت صحفه دما امقله بغداي ارترا يزاربالو مالتي حجي تي دايلما ذاتهم ነገር አሉ ሓደ አብና ኤርትራ ጉዳይ ከውዱ ወዘይ ካሉ ዕዮ ገዛ ነሩ ዝዕዮ ገዛ እንዳተንከባለለ 17 ዓመት ወሲዲ እጅንታይ ማለቲ ቱ ሌት ይብዝ ሰዓት እዚ ምስቲ ኤርትራ በጽሐቶ ደረጃ ምዕባረ ከባቢያዊ ሕዝነት ድገበረቶ ድፈጠረቶ ዋት ኤቨር ተኩልና ንፈልጦ ናይ ሃገርና ሚስጥር مسكمو مس إترا أبستنا وحى كينات كأتو يخلو اليوم زبل عاب حتلو كواتس الناديخه هجيك كواتس الناس لنتا إيدي واتس كينات كتولع خلقاسي سيدا مامروم نقر اللوخا عادتي هزباو دقافي العلو خلو زل على البريت على طوار قلت قزوة تخون بحاجست متصب لقحت متصب وين كزين كات أنا حكا طوار امتخاب على هذا كينات كتقبر تخون قل تقندي نحنتي هاجر وين حدا سرعات عبي دقف زغونوت هزباو دقاف زبهال كينات كقبر كله بزي قال هزباو دقاف ولا ذا أمريكا تبهال هاجر هزباو دقاف ناي أمريكاويان تزين ورا أب عراق وريرا مسادام حسين كاب سلطان ما عليتهم ولو ان ابكال هاجرات تقبروا زبال أفغانستان كينات ولعا بزي دقاف هزب أمريكاويان وتهدرات زي عدهم كيدون كعوتي كلهم ازي ردي اب تاريخ عالمون بتدقاقامي جيزي ابتواس ابتفلالي جيزي ابز قبر كينات ناي تفلالي علاماتن هاجراتن رينايين ازي حدش نقر ايكونن مالتي صوت هزباو دقاف زبهال كندرو احي كندتي انبوت زبهال نحنتي كينات كتقبر تدالو هاجر مجمريا غوسغاس يا تقبر مجمريا هزبي ابل علت ساويجاتو زلا كينات تريزن تمخنيات هزب انتاي ريتلو نعملت اب غزيه بعدم سرعه ويانا بالعلي ارترا كينات كوج كله ابتو وانتي اوشت ايثيوبيا نيرنا سرعه ويانا ولا بريديو تلفزيون ايثيوبيا قال انت لفلفه وريراتنا ارترا انت بلا ግን ካድራት ወያነ ፈቆዶ ቁሸትን ገጠራት ዓድታትን እንዳኸዱ ኤርትራ መልሳይና ንዓሰብ ክንመልሳይና ዝብል ጎስጓስ ይዝግበር ዝነ ስለዚህ አንፃር ኤርትራውያንን መንግስቲ ኤርትራን ስምዒታት ዝነበሮም ንነውሕ ክጉስጎሱ ጸንሑ ኣብ ድሑራት ተሓሳስባት ጸንሑ ብፍላይ ስራሕ ዘይብሎም መንእስያት ኢትዮጵያውያን ጋር بذيك العالم تي بعد ما زول عتو كينات ويانا نخدقفو بقى ما إيتا شحاتيهم نام مسألة أنا معسكرات أتيهم إزي عبي هزباو دقافي النيرون ويانا أبتو وانت مالتي دحر ويانا خيتق على تي مستر كم ذول لو خينو جن إرتراخ موراري تراه هزبي إثيوبيا خانو إرتراخ قلصع قرصوم سنعفن مسحوم مسمران درارون كابات ويسحل كجبرو تعاطيهم من متيمتهم هزبي اب تግራይ ዝነበሩ ይኹን ኣብ ደምሓራ ዝነበሩ ይኹን ኣብ ኦሮሞ ዝነበሩ ይኹን whatever ኣብ ኩሉ ኩርና ዓጫፋትና ኢትዮጵያ በቲ ዝነበረ ፕሮፓጋንዳ ተደናጊሮም መጽኦም እዮም እዚ ህዝባዊ ድጋፍ ንብሎ ማለት እዩ እዚ ሕጂ ግን መልክዑ ከመይ ኣሎ ብዚ እዋን እዚ ማለት እዩ ሓደ ተዓቅምታት ሰራዊትና ኢትዮጵያ በቀሊሉ ዝግምገም ዓቅምታት እዩ
ولا تحيل أير زبهال تسأتا شنخ زبهال لومي تسأتا ويانسي تزاريبكم صحيفكم يلون محران أورومو نخالوت بهرات كأسرين العقم منبر بدرجة منقستي عقمتاتو أوها هيدو قبل علي إتراكم كالق تمساسا بقربيت دركب هاجرات وتدراوي قلصمو زرئلو اوان زبقعي يزمسل اب كمزو كنتات سرعات ويانا زواطر الاوان يبصيح زلو معناته ስለዚህ تعباي حتى خويناتهم زلا ጉዳይ ኤርትራ ማለት አይተወደ ሰላም ኤርትራ ንገብሮ ይحيش ወይ ጻውዒት ክንገብርዶ አዋሽ ከነምጽዶቲ ኣብ ኤርትራ ንክተሎን ነበርና ፖሊስ ክንቂር ዝበሃል ብዙሕ ናይ ምምስማስ መግለጽታት ክንሰምዕ ነርና ኢና ካብተና ሕመራ برايم مينستر تزاربو جمير كخصاب حج مالته ازس يواصديو حدا نعم يواصدي ايواصنيو كمينا نريون عنا بخمي معنا يواصنا دي يواصنا كال ارستي ግን نعم يواصومي ምክንያቱ ትናይ ሰላም ጻውዒትኒ ኤርትራ ጉዳይ ባድመ ክንህበኩም ሰራዊት ክንፈትሕ እዝጋስ ኢልካ ብዘይ ተማላላ ዝኸውን ነገር ኣይኮነን ምክንያቱ ኤርትራ እንተ